ሕራይ ኣሕዋት፣ መጀመርታ ከምቲ ኩሉ ግዜ ንብሎ እንኳዕ ብሰላም መጻኹም። ኩልኹም ሎማዓንቲ ዝኣተኹም ሓደሽቲ እውን ኣለኹም። ንኩልኹም ብሽም ናይዛ መደብ ኣዳለውቲ፣ ፈሻ ተሳተፍቲ፣ ንኩልኹም እንኳዕ ደሓን መጻኹም ክንብለኩም ንፈቱ። ከምቲ ኩሉ ግዜ ንብሎ ኣብዚ መደብ እዚ፣ ኣብዚ ኤሪ ዙም ኢልና ከፊትናዮ ዘለና መደብ፣ ምናልባት ነቶም ድሒርኩም ዝኣተኹም ወይ ከዓ ሎማዓንቲ ዝኣተኹም ድሕረ ባይታ ኣጀማምራ ናይዛ መደብ ክንሕብረኩም። ኣጋጣሚ ኣብቲ ናይ ኮሮና ግዜ ዝነበረሉ ግዜ ኩሉ ሰብ ኣብ ገዛ ይውዕል ስለ ዝነበረ፣ ኣብ ክንዲ እቲ ሰብሲ ኣብ ክንዲ ስቕ ኢሉ ዝጠቅምን ዘይጠቅምን ቆይቂ ዘረባ፣ ሃናፂ ዘይኮነ ሓሳባት ክሰምዕ ካብ ዝውዕልሲ፣ ምናልባት ኣብቲ ስደት ዘጋጥሙና ብድሆታት ንምፍታሕ ክሕግዙና ዝኽእሉ ሓሳባት ንሓድሕድና እንተተለዋወጥናሲ ፅቡቕ ነይሩ ኢልና ኢና ጀሚርናያ ማለት እዩ። ኣጋጣሚ ኮይኑ ፌቡ ነይራ፣ ናትናኤል፣ ካልኦት ከዓ ነይሮም ምሳና ማለት እዩ። ጀሚርናያ ውሑዳት ሰባት ኣርባዕተ ሓሙሽተ ኮይንና ጀሚርናያ። ፅቡቕ ኣጋጣሚ ከዓ ሕጂ እንዳ ዓበየት እንዳ ዓበየት ትኸይድ ኣላ። ብጣዕሚ ዘሐጉሰካ ነገር እዩ ማለት እዩ። እቲ ዓላማ ናይዛ መደብ ከምቲ ኣቐዲመ ዝጠቐስክዎ ዝኾነ ይኹን ፖለቲካዊ ይኹን ሃይማኖታዊ ይኹን ምጥርናፍ ይኹን ኣርእስቲ ይኹን የብላን። እቲ ዓላማኣ ሓንትን ንፅርትን እያ። ኣብዚ ዓዲ ምስ ኣተና ንሕና ከም ኤርትራውያን ወይ ከዓ ከም ስደተኛታት ብሓፈሻ ዘጋጥሙና ብድሆታት ከመይ ጌርና ክንሰግሮም ንኽእል፣ ንሓድሕድና ከመይ ጌርና ክንመሃሃር ንኽእል። ሕማቕ ሓሳባት ዝበሃል የለን። ካብ ሓደ ሓደ ሓሳብ ክመፅእ ስለ ዝኽእል ንሓድሕድና ተመክሮ ንለዋወጠሉ። እቲ ሓደ መምህር፣ እቲ ሓደ ተምሃራይ ዘይኮነስ ሓሳብ ንሓሓሳብ ንወሃበሉ። ካብ መንጎና ሓደ ክኢላ እንተ ደኣ ሃልዩ ኮይኑ ወይ ከዓ ተመክሮ ዘለዎ ወይ ከዓ ኣብ ስደት ነዊሕ ዝገበረ ወይ ከዓ ዓቕሚ ዘለዎ ወይ እውን ምስቲ ዝራኸብ ኣርእስታት ዝተኣሳሰር ስራሕ ዝሰርሕ እንድሕር ኮይኑ፣ ከም ፌበን ንኣብነት ሕጂ ብዙሕ እዋን ፌበን እያ ትሕግዘና። ንዕኡ ኣብዚ ንምምፃእ ኢና ንሰርሕ ማለት እዩ ኩሉ ግዜ። ስለዚ ሕጂ እውን ደጊምና ክንብሎ ንደሊ፣ ዝኾነ ይኹን ኣርእስቲ ኣብ ናብራና የሸግረና እዩ፣ ኣብ ጉዕዞ ናይዚ ስደት ዓንቃፊ እዩ ትብልዎ ኣርእስቲ ኣልዒልና ኣብዚ ክንዘራረብ ድልዋት ኢና ማለት እዩ። ደጊመ እንኳዕ ብሰላም መጻኹም ነቶም ሓደሽቲ። ቀጻልነትና ከዓኒ ንዝያዳ ዕቤት፣ ንዝያዳ መጻኢና ጽቡቕ ንክኸውን፣ ጸገማትና ንክንፈትሕ ክሕግዘና ስለ ዝኽእል፣ ደጊመ ንፌበን ሓፍትና ምናልባት ኩሉ ግዜ እየ ዘመስግና። እቲ ምምስጋን እኹል እንድሕር ኮይኑ፣ ተዘይኮይኑ እውን ልዕሊኡ እውን ዝግባእ እንድሕር ኮይኑ ምበልኩ። ግን እቲ ምስጋና ብሽም ኩልኹም የመስግና። ብዙሕ ስራሕ እዩ ዘለዋ፣ ብዙሕ ጻዕቂ ስራሕ ኣለዋ። ግን ኣብ ነፍሲ ወከፍ ደቂቕ ኣብ ዝሓተትናያ እዋን ብነጻ ብድሌታ፣ ትፈልጡ ኢኹም፣ ኣብዚ ዓዲ ሲ ሓንቲ ሰዓት ክሳብ ክንደይ ዋጋ ኣለዋ፣ ሓደ ሰዓት ሰሪሑ ሰብ ክንደይ ዋጋ ኣለዎ ንፈልጦ ኢና ኩላትና። ግን ንሳ ኩሉ ግዜ ሬዲ ኮይና ስለ ትገብረልና ነዚ ነገር እዚ ብጣዕሚ እየ ዘመስግና። ሎማዓንቲ ከዓኒ ንኣመጋግባ ዝምልከት ኣርእስቲ ሒዛትልና መፂኣ ኣላ። እዚ ኣርእስቲ እዚ ኣገዳሲ ዝኾነሉ ቀንዲ ምኽንያት ኣብ ዓድና ከምቲ ንፈልጦ ኩላትና መብዛሕትኡ ንበልዖ እቲ ጥረታት ይኹን እቲ ስገም ይኹን እቲ ጣፍ ንባዕሉ ኣይረን ኣለዎ፣ መሸላ፣ ዳጉሻ፣ ዛንገዳ እንዳበልና እንዳሓዋወስና፣ ዓተር፣ ዓይኒ ዓተር ገለ ብዙሕ ካብ ጥረታት ክንረኽቦ ዝግብኣና ነገራት። እዚ ዓዲ ከዓ መብዛሕትኡ እቲ መግብታት ከዓ መብዛሕትኡ ወይ ዕሹግ ወይ ከዓ ኬሚካላት ዝበዝሖ እዩ እሞ ኣየኖት እዮም እቶም ጥዕና ዝህቡ? ንሕና ከዓ ኣይንፈልጦምን ኢና ብዙሕ ግዜ። እሞ እንታይ እዩ ዘገድሰና ንኩላትና ኢልና እያ ፌቡ ሓፍትና ነዚ ኣርእስቲ ሒዛትልና መፅያ ዘላ። ፌቤ ደጊመ የመስግነኪ። ፅቡቕ ምጅማር ግበረልና። እተን ማይክሮፎንና ስጋብ ፌበን ትውድእ ኩላትና ንዕፀዎ። ድሓር ኣብ መወዳእታ ከዓ ፌቡ እቲ መደባ ኣቕሪባ ምስ ወደአት ከዓ ሕቶታት እንድሕር ኣለና ክንሓታ ንኽእል ኢና። ፅቡቕ ምሸት ይግበረልና። ኣብ ዘዘለናዮ ንኩላትና ፅቡቕ ምሸት ይግበረልና። Together we are strong። እንድሕር ብሓንሳብ ኮይና ብዙሕ ነገር ክንገብር ኢና። ሰላም ምሸት። ኦኬ፣ thank you ኣብሰራ፣ ብጣዕሚ የመስግነኪ። Ich mache das sehr gerne። እንታይ ዝበሃል፣ እንዳፈተኹ እየ ዝገብሮ። And ተገዳስነት ምህላዎም እቶም ሰባት ከዓ ብጣዕሚ የሐጉሰካ። So ናይ ሎሚ፣ እንኳዕ ደሓን መጻኹም ኣብዚ ናይ ሎሚ ፕሮግራም። ናይ ሎሚ ኣመጋግባን ጥዕናን፣ እቲ ግሩፕ ስለ ዝሓተተ ከምኡ ኢለ ኣዳልየዮ ኣለኹ። መጀመርታ ክብለኩም ዝደሊ ኣነ ኤክስፐርት ናይ ምግብና ኣይኮንኩን። እቲ ግን ኣብ ክስታይ ተወኪሰ ኣብቲ ሚኒስትሪ ጥዕና ናይ ስዊዘርላንድ ዝብሎ ድዩ ብናተይ ተመክሮ ድዩ በቲ ብካልእ ምስርሐይ ዝተተሓሓዘ ሓደ ሓደ ግዜ ኣብ ፋሚሊ ምኽሪ ንህብ ኢና፣ ናይ ኣመጋግባ፣ ሶ ሪሰርች ንገብር፣ እንታይ ይሓይሽ፣ ከመይ ክንሕግዞ ንኽእል ነቲ ፋሚሊ፣ ነቲ ቆልዓ፣ ከምኡ ኢልና ስለ ሪሰርች ንገብር፣ ብከምኡታት ዘምጻኽዎ እምበር ሞያይ ወይ ተማሂረዮ ኣይኮንኩን። ስለዚ ኩሉ ክፈልጦ ኣይክእልን እየ። እቲ መደብ ናተይ ከዓኒ ሕጂ ኢንፑት እሞ ክህበኩም፣ ድሓር፣ ሕጂ ኣብ ሰዓትና ንጅምር ስለ ዘለና፣ ሆፕፉሊ ድሓር እኹል ግዜ ክህልወና ዘተ ንክንገብር፣ ሕቶታት ዋላ ነንሕድሕድና ምኽሪ ንክንወሃሃብ፣ እቲ ብጣዕሚ ኣገዳሲ እዩ። እዚ ፕላትፎርም ንዕኡ ክንጥቀመሉ ኣለና። ሶ ኣመጋግባን ጥዕናን ክበሃል ከሎ፣ Gott, nicht wieder. ኦኬ። ይረኣይ ኣሎ ምሽ? ያ። ሶ፣ ኦኬ። ክልሰ ሓሳብ ካብ ቴዎሪ ማለት እዩ ምሽ? ኣብ ክሳይ ርእዮ። ሕጂ ዝተፈላለየ ክልሰ ሓሳብ እዩ ዘሎ። ዝተፈላለየ ኣረኣእያ፣ ዝተፈላለየ ሓሳባት ብዛዕባ ጥዕና። ኣብ ኢንተርኔት ዋላ እንድሕር ኣቲኹም ትፈልጥዎ ትኾኑ፣ ኤርኔሩንግ ወይ ምግብና ኢልና እንድሕር ኣቲና ሲ፣ ዝተፈላለየ ርእቶታት ኢና ንርኢ። ገሊኦም ከምዚ ዓይነት መግቢ ሰብ ክበልዕ ኣለዎ። ገሊኦም ኣለዉ ድስቲ ካብ ገዛኻ ክተጥፍኦ ኣለካ ዝብሉኻ፣ ጥረ ጥራይ ክትበልዕ ኣለካ። እንተ ደኣ መግቢ በሲሉስ ጽቡቕ ኣይኮነን ማለት ናቱ ቫይታሚን ገለ ጠፍእ ዝብሉኻ። ገሊኦም ከ ኣለዉ ንኣብነት ናይ ህንዲ ሜዲሲን ውዑይ ጥራይ ክትበልዕ ኣለካ፣ ዋላ ንግሆ ዝሑል ነገር ክትበልዕ ውዑይ ክትበልዕ ኣለካ ብሉኻ። ገሊኦም ኣለዉ ምሸት ክትበልዕ ኣይብልካን ዝብሉኻ፣ ገሊኦም ኣለዉ ቁርሲ ክትበልዕ ኣይብልካን ዝብሉኻ። ሶ በብዓይነቱ ኣሎ። ሶ እዚ ናይ ሎሚ ኣነ እዚኡ ልክዕ እዚኡ ጌጋ ክብል ዘይኮንኩሲ፣ ብሓፈሽኡ እቲ ስነ ሓሳብ ወይ ክልሰ ሓሳብ ቀጻሊ ስለ ዝለዋወጥ፣ እቲ ብሓፈሽኡ ዝበሃል ንኩላትና፣ ኣብ ኩሉ ማለት እዩ፣ ኣብ ኩሉ ሚኒስትሪ ጥዕና ይኹን፣ ኣብ ሕክምና ይኹን፣ ኣብ ጥዕና ናይ ሰብ ማለት እዩ፣ ሓሳባት ክህቡ ከሎ ዝህብዎ ምኽርታት እየ፣ ኣብኡ እየ ተመርኪሰ ሎሚ እቲ ኢንፑት ክህብ። እቲ ካብ ኩሉ ክብሎ ዝደሊ፣ ካብ ኩሉ እቲ መሰረት ናይዚ ሎሚ ዝህቦ ኢንፑት እንታይ እዩ? ተመጣጣኒ መግቢ እዩ ዝበሃል። ካብ ኩሉ ክነኩረሉ ዘለና ተመጣጣኒ መግቢ። እዚ ዋላ እቲኦም ንግሆ ብላዕ፣ ምሸት ብላዕ፣ ጥረ ብላዕ ገለ ዝብሉኻ፣ ኣብ ኩሉ ዝሰማምዕሉ ግን ተመጣጣኒ ክኸውን ኣለዎ እቲ መግቢ። ማለት ካብ ኩሉ ክኸውን ኣለዎ። ሓደ ዓይነት መግቢ ጥራይ ክኸውን የብሉን። እዚ ኩሉ ዝሰማምዕሉ እዩ። ሶ ኣብ ገሌኹም ትፈልጥዎ ትኾኑ ኦልሬዲ፣ ኣብ ናይ ሚኒስትሪ ጥዕና ስዊዘርላንድ ድሕር ኣቲና፣ ከም መምሃሪ ንህዝቢ ማለት እዩ ኣሎ ፒራሚድ ናይ ምግብና። ሕጂ ኣብኡ እቲ መሰረታዊ ትምህርቲ እንታይ እዩ ወይ እቲ ለበዋ፣ ካብ ታሕቲ ጀሚርካ ስጋብ ላዕሊ። እቲ ታሕቲ እቲ ዝበዝሐ ክንወስዶ ዘለና፣ እቲ ላዕሊ ከዓ እቲ ዝወሓደን ጥራይ ሓደ ሓደ ግዜ ጥራይ ክንወስዶ ዘለና መግቢ ማለት እዩ። ሶ እቲ ዝበዝሐ ኣብ ታሕቲ እንታይ ንርኢ ኣለና? ፈሳሲ ነገር ማለት ዝስተ። ኦኬ፣ ዝስተ ክንብል ከለና እቲ ዝበለፀ ማይ እዩ። ግን ሻሂ ክኸውን ይኽእል፣ ኮፊ፣ በብዓይነቱ ሻሂ ክኸውን ይኽእል፣ ቁርብተይ ጁስ ምስ ማይ ክኸውን ይኽእል። ግን እቲ ኣገዳሲ ዝኾነ ሽኮር ዘይብሉ። ሶ ፈሳሲ ክንብል ከለና መስተይሲ፣ ዝስተ ክንብል ከለና ኮካ ወይ ፋንታ ወይ ኣይስ ቲ ገለ ማለት ኣይኮነን፣ ወይ ስፕራይት ወይ ገለ ማለት ኣይኮነን። ቡን ከማን ተተኻኢሉ ብዘይ ሽኮር ማለት እዩ። ኣብዚ ግን መሰረታዊስ እቲ ካብ ኩሉ ዘድልየና፣ ካብ ኩሉ ዝበዝሐ ክንወስድ ዘለና ፈሳሲ እዩ። ድሓር ደድሕሪኡ እንታይ ይመፅእ? ንሕና ቀደም ኩሉ ኣሕምልቲ፣ ፍሩታ፣ ገሚዘ ዝበሃል ቬጀታብል። ሕጂ ካብ እቲ ዝበዝሐ ክንወስዶ ዘለና እሱ እዩ። ኦኬ፣ እዚ ከዓ ፅሟቕ ትርእይዎ ኣለኹም። ብዝተኻእለ መጠን ከዓ ፅሟቕ እንድሕር ገርና፣ ድሓር ዋላ ከም ፀዋኤ ከም ኣርእስቲ ባዕልና ፀሞቕናዮ እንተኮይኑ ዝበለፀ እዩ። ምክንያቱ እቲ ኣብ ፅሟቕ ንገዝኦ ኣብ እንዳ ድኳን መብዛሕትኡ ግዜ ሽኮር ስለ ዝሕውስሉ ሰው ንጥዕና ፅቡቅ ኣይኮነን ወይ ውሕድ ጥራይ ክንወስድ ኣለና። ድሕሪኡ እዚ ከም ካልኣይ ከም ሳልሳይ ከዓኒ ካርቦሃይድሬት ዝበሃል ብትግርኛ እታ ቃል ኣይፈልጣን እየ። ካርቦሃይድሬት ግን I don't know ቃል ተሎ ንካርቦሃይድሬት ብትግርኛ ትፈልጥዎ? I don't know ኣሎ ድዩ? ካርቦሃይድሬት ኢና ዋላ ንሕና ተማሂርና እዩ፣ ምሽ መምህር ክፍሉ? እዎ፣ ካርቦሃይድሬት እዩ። ኦኬ፣ ካርቦሃይድሬት ማለት ከዓኒ ከም ሕጂ ናትና እንጀራ ማለት እዩ። መብዛሕትኡ እንጀራ እዩ። ቅጫ፣ ግን ፓስታ፣ ሩዝ፣ ባኒ፣ ድንሽ፣ ያ ከምኡታት ናቱ ፋሚሊ ማለት እዩ ካርቦሃይድሬት ኩሉ። ሕጂ ካርቦሃይድሬት ካብቲ ቬጀተብል ንወስዶ ክውሕድ ኣለዎ። ኦኬ፣ ድሕሪኡ ከዓኒ ፕሮቴይን መፅእ። ፕሮቲን ከዓኒ ከም ስጋ፣ እንቃቕሖ፣ ፀባ፣ ዓሳ፣ ዋላ ኣብኡ ከማን ከም ሊንዛ፣ ዓደስ፣ እዚ ዓደስ፣ ዓደስ፣ እወ። ኪኽረርብሰ፣ ዓተር፣ እሱታት ሕጂ ዓተርን ዓደስን ሓደ ሓደ ግዜ ምስ ካርቦሃይድሬት ይሕሰብ እዩ፣ ግን ጋሕ ብዙሕ ፕሮቴይን ከዓ ኣለዎ። So እሱ ማለት እዩ ፕሮቴይን። ጥረምረ። ድሓር ቅብኣት ነገር፣ ስቡሕ ነገር ከም ጠስሚ፣ ፉል፣ ገለመለ፣ ዘይቲ፣ እሱ ድሓር ካብ ኩሉ እዚ ሕጂ እንዳወሓደ ከይድ ማለት እዩ። ካብ ኩሉ ዝወሓደ ከዓኒ ሽኮራዊ ነገር ማለት እዩ፣ ከም ኮካ፣ ቾኮሌት፣ ቺፕስ፣ ከምኡታት። ኖርማሊ እዚ ዓይነት ኣመጋግባ እንድሕር ተኸታቲልና ብሓፈሽኡ ጥዕናና ንሕሉ ኣለና ማለት እዩ። ኦኬ፣ መብዛሕትኡ ግዜ ግን ኣይንገብሮን ኢና። So ጥዕና ምግብናስ መብዛሕትኡ እዚ ክኸውን ኣለዎ። ከምዚ ንሪኦ ዘለና ኣሕምልቲ እንተተኻኢሉ ከዓ ፍሬሽ ዝኾነ ኣሕምልቲ። So ኣብ ዕዳጋ ኬድካ ክትገዝኦ ይሓይሽ። እንተ ደኣ ኣብ ጥቓና ማርክት ኣሎ። ሕጂ ኣነ ኣብዚ ዝቕመጦ ኣብ ከተማ ክልተ ግዜ ኣብ ሰሙን ሰሉስን ዓርብን ማርክት ኣሎ። ኣብኡ ፕሮግራም ጌርካ ኣብኡ ኬድካ ክትገዝኦ ይሓይሽ። ኣነ ከማን ኩሉ ግዜ ኣየርክበሉን እየ፣ ሓቂ ዘረባ፣ ብዙሕ ግዜ ሚግሮ ኮፕ ኸይድ። እንተተኻኢሉ ግን ኣብኡ ኸይድና ፍሬሽ እንድሕር ገዚእናዮ፣ ሽዑ ፍሬሽ እንድሕር ከሺናዮ እቲ ዝበለፀ እዩ። ካብ ሕጂ ኣብ ሚግሮ ወይ ኮፕ ኬድና ሙሉእ ሰሙን ኣብኡ ተዓሺጉ ዝፀንሐ ኣብ ፕላስቲክ ገለ ካብ ንገዝእ ማለት እዩ እንተተኻኢሉ። ኦኬ፣ ግን እቲ ኣገዳሲ ክህሉ ኣለዎ ኣብቲ መግብና። ሕጂ ንቆልዑ ከዓኒ ንሕና እንድሕር ንበልዖ ኮይና ንሕና ከዓ ክነልምዶም ኣለና። እቲ ንሕና ንበልዖ እሳቶም ከዓ ክለምድዎ ቀስ ብቐስ ማለት እዩ። መብዛሕትኡ ግዜ ቆልዑ ኣሕምልቲ ገለ ኣይለምዱን እዮም፣ ግን ካብ ብንእሽትኦም እንድሕር ኣልሚድካዮም ይሓይሽ፣ እንዳለመድዎ እዮም ዝመፁ። ኦኬ፣ so ሕጂ እቲ ቢያቲ እንታይ ክመስል ኣለዎ እዩ ዝበሃል? ኣብዚ እቲ ካርቦሃይድሬት ትሪኦ ኣለኹም፣ ሩዝ ወይ ፓስታ ወይ ድንሽ ወይ ባኒ፣ ኣባና ሕጂ ንኣብነት ወይ እንጀራ ማለት እዩ። ኣብዚ ይኸውን ሓደ ዋን ፓርት፣ ሓደ ክፋል። እቲ ካልእ ከዓ ክንድኡ ከዓኒ ካብኡ ከማን እንተዘይበዚሑ ቬጀተብል፣ ኣሕምልቲ፣ ካሮቲ፣ እዚ መለንዛነ ረኣይ ኣሎ፣ ብሮኮሊ፣ ሽፒናት፣ ሓምሊ፣ ቆስጣ፣ ዱባ፣ ከምኡታት ማለት እዩ። ድሓር ምስ ፕሮቴይን ንሕውሶ ማለት እዩ። ስጋ ንዘይበልዕ ሰብ ንኣብነት ሕጂ ዓደስ ክኸውን ይኽእል፣ ዓተር ክኸውን ይኽእል፣ ቶፉ ዝበሃል ኣሎ። ከምኡታት ጌርካ ክትትክኦ ትኽእል ኢኻ። ንስጋ ኖርማል ዝበልዕ ሰብ ከዓኒ ስጋ፣ ዓሳ፣ እንቃቕሖ፣ so እሱ ክኸውን ኣለዎ። ወይ ከዓ እዚ ቢያቲ ትርእይዎ ኣለኹም። ኣብዚ ኣሎ ኣሕምልቲ፣ ፓስታ and ፕሮቴይን። ሕጂ ብዙሕ ግዜ ግን ንሕና እንታይ ኢና ንገብር? እቲ ዝበዝሐ እቲ ካርቦሃይድሬት እዩ፣ ምሽ? መብዛሕትኡ ግዜ። So እንተ ደኣ ፓስታ በሊዕና፣ ፓስታ ስጎ ጌርና ንበልዕ፣ ቁሩብ ተይ ከዓ ሓምሊ ምስኡ ንበልዕ። ኦደር? ሕጂ ግን ኣንጻር ክኸውን ኣለዎ። እቲ ኣሕምልቲ ዝበዝሐ፣ ቁሩብ ፓስታ፣ እቲ ስጎ ከዓኒ ምስቲ ፓስታ ማለት እዩ። እንተ ደኣ ስጋ ዘለዎ ስጎ ኮይኑ ሕጂ ፕሮቴይን ኣለና ማለት እዩ፣ ስጋ ስለ ዘለዎ። እቲ ዝበዝሐ ግን ያ። And ፓስታ ከዓ ንኣብነት ሕጂ ወይ ሩዝ ገለ ንገብር እንድሕር ኮይና፣ ኩሉ ግዜ ምስ ስጋ ክንገብሮ የብልናን። ሓደ ሓደ ግዜ ዋላ ምስ ኣሕምልቲ ጌርና ክንገብሮ ንኽእል ኢና፣ ምእንቲ ኣሕምልቲ ክንወስድ። ምክንያቱ ብስነ ፍልጠት ወይ ሚኒስትሪ ጥዕና እንታይ እዩ ዝብል፣ ኣብ መዓልቲ ሲ ሓሙሽተ ፖርሲዮን፣ እንታይ ዝበሃል ፖርሲዮን፣ ሓባ ዓይነት ድዩ፣ ሓሙሽተ ግዜስ ኣሕምልቲ ክትበልዕ ኣለካ እዩ ዝብል። So ሓሙሽተ ግዜ፣ I don't know፣ ትበልዑ ንስኻትኩም ሓሙሽተ ዓይነት ኣሕምልቲ ኣብ መዓልቲ? ቁሩብ ከቢድ እዩ ምሽ? ሓደ ወይ ክልተ ንበልዕ ንኸውን ወደር። So ሰለስተ ኣሕምልቲ ክልተ ፍሩታ እንድሕር ጌርና ከማን ፅቡቅ፣ ወይ ኣርባዕተ ኣሕምልቲ ሓደ ፍሩታ ጥራይ። ኣርባዕተ ፍሩታ ሓደ ኣሕምልቲ ክኸውን የብሉን፣ ምክንያቱ ፍሩታ ከዓኒ ብዙሕ ሽኮር ስለ ዘለዎ። ኣነ በሊዐ ምሽ ዶ ፌቡ? ንስኺ ዋላ ሓንቲ ኣይትበልዕን ኢኺ፣ እዚ ንዓኺ እዩ ዝምልከት። So ናይ ብሓቂ፣ ምክንያቱ ዝገርመኩም እቲ ጥዕናና ሲ ከምኡ ኣይመስለናን እምበር ኣመጋግባ ዓቢ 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 ተራ እዩ ዘለዎ፣ ክእመን ዘይክእል። ሓደ ሓደ ግዜ ኣሎ ብኣመጋግባ ጥራይ ሲ ሕማምካ ክትሕውዮ ትኽእል። ከም ንኣብነት ቅርጥማት፣ ሮይማ ወይ ኣለዉ ከማን ስጋብ ሽኮር ዝሓመሙ ብኣመጋግብኦም ከሕውዮ ዝኽእሉ። ስለዚ ዓቢ ተራ ኣለዎ ኣብ ነብስና ኣመጋግባና። So እቲ ካልእ ከዓኒ ከምዚ ፉል ነገር ተመሳሳሊ ኢለዮ፣ ምክንያቱ ንሰ እንታይ ይበሃል ኣይፈልጦን እየ ኣብ ብትግርኛ። ማንደል፣ እዚ ካሽው ኑስ ገለ ኣሎ ምሽ ዝሸጥዎ፣ ዋላ ሕውስዋስ ዝሸጥዎ። እዚ ማንደል፣ እዚ ኣልመንድ ንፈልጦ ኢና ምሽ? ኣልመንድ፣ እዚ ካሽው ኑስ ወይ ፉል ኣሎ ብዓድና ንኣብነት። I don't know፣ ኣብ ዓድና ሕጂ ንኣብነት ጋባ ገለ ምሃለወ። ከምኡታት ከማን ክንወስድ ኣለና። ብጣዕሚ ብጣዕሚ ኣድላይ ዝኾነ ኦይል ኣለዎ ኣብ ውሽጡ፣ ወይ ቫይታሚንስ፣ ፕሮቴይን ዘለዎ ኣሎ። ስለዚ እሱ ከማን ክንርስዖ የብልናን። ብዙሕ ኣይኮነን ንወስዶ፣ ምክንያቱ ብዙሕ ካሎሪ ኣለዎ፣ ብዙሕ ቅብኣት እዩ ዘለዎ። ግን እቲ ቅብኣት ኣብኡ ዘሎ ጥዕና ዘለዎ ቅብኣት እዩ። So ኣድላይ እዩ ንነብስና። እንዳን እቲ ንርስዖ ሓደ ሓደ ግዜ ከዓኒ ፍረታት እዩ። ሕጂ ኣብዚ ስእሊ ኣትየ ኣለኹ ናይ ዱባ ፍረ ንኣብነት፣ ወይ ናይ ድዒ ሶነንብሉመን ሱፍ ይበሃል ብትግርኛ፣ ኣብ ክስታይ ኤረዮ እዚ ዕምባባ ብጫ። ያ፣ ፅቡቅ ኣሎ። ናቱ ፍረ ከማን። ሕጂ እዚ ፍረታት ከዓኒ ካልእ ፍረታት ከማን ኣሎ። እዚ ከም ኣብነት የምፅዮ። እዚ ፍረታት ከዓ ንኣብነት ሰላጣ ክንገብር ከለና ኣብኡ እንድሕር ሓዊስናዮ፣ ወይ ፓስታ ጌርና ቁሩብቲ ኣብ ልዕሊኡ እንድሕር ጌርናዮ፣ እቲ ዘለዎ እቲ ሚነራል ኣብኡ ዘሎ ንዓና ብጣዕሚ ዝጠቕመና እዩ። እቲ ቅብኣት፣ እቲ ቫይታሚን ንወስዶ ምስኡ። So ምእንቲ እቲ ምግብና ሕውስዋስ ክኸውን፣ ሓደ ዓይነት ንኸይከውን ማለት እዩ። ጥረታት እዩ ሕጂ ዝፌብየ፣ ጥረታት እዩ። ጥረታት ምሽ? ያ። ኦኬ፣ ጥረታት and ፍረ፣ ጥረታት ትበሃል ብኩሉ ማለት እዩ። ያ፣ ፍረታት ማለት ብትግርኛ እዚኦም በዓል ባናና፣ ኣራንሺ ገለ እዮም እቶም ፍረታት ዝበሃሉ። እዚኦም ከዓ ጥረታት ትበሃሉ። ግን ናይ ዱባ ፍረ ምሽ ይበሃል እዩ? ያ፣ እወ፣ ፍረ ዱባ፣ እዚ ፍረ ሱፍ ገለ እንድዩ፣ ግን ጥረታት ኦኬ፣ ግን ክትፅውዖ ከለካ ጥረታት ትብሎ። ኦኬ። ያ፣ ምስ እዞም በዓል ዓተር፣ ዓይኒ ዓተር ገለ ምሽ ጥረታት ኢና ንብሎም። ያ፣ እዚኦም ከዓ ምስኡ ይሕሰብ እዚ ማለት እዩ። ኦኬ። ኣንፈኽ እንታይ እዩ፣ ሓደ ሓደ ግዜ እንታይ ኣነ ዘጓንፈኒ፣ I don't know፣ ሓደ ዓይነት፣ ክልተ፣ ሰለስተ፣ ኣርባዕተ ዓይነት ምግቢ ንፈትዎ ተሎ ብዙሕ ግዜ ኣብኡ ነድህብ፣ ኖ? ግን ክንሕውስ ኣለና እሱ ማለት እዩ። We have to be open፣ ክንፍትን ክንጅምር ኣለና። ምክንያቱ ንጥዕናና ብጣዕሚ ኣገዳሲ እዩ። ወይ ስምስም ንኣብነት ሕጂ ብዙሕ ብዙሕ ሚነራል ኣሎ ዘድልየና፣ ኣይረን ኣለዎ፣ ቫይታሚናት ኣለዎ፣ ንርስዖ ኢና ሓደ ሓደ ግዜ። ኦደር ከምኡታት ነገርሲ ክንሕውስ ንፈትን ንጥዕናና ኢልና። ኦኬ። እንዳን እቲ ካልእ፣ ኦኬ፣ ካልእ ክብሎ ዝደሊ፣ ድሓር ብዛዕባ ቫይታሚን ክዛረብ እንዴ፣ እዚ ኣልመንድ ሕጂ ትሪእዎ ዘለኹም ኣብዚ፣ እዚ ኣልመንድ ምስ ብዙሕ ኣይረን ኣለዎ። ሕጂ ብዙሕ ግዜ ደቂ ኣንስትዮ ኣይረን ይጎድለና እዩ። ኣይረን ውሰዳ ገለ ብሉና ሓኻይም። ሶ 10 ኣይረን ኣብ መዓልቲ ወይ ሓሙሽተ ወይ ከምኡታት ኣብ መዓልቲ መዓልታዊ እንድሕር ወሲድናዮ ከማን ነቲ ናትና ኣይረን ክሕግዘና ክእል እዩ፣ ኣይረን ንክነጥሪ ማለት እዩ፣ ወይ ኣይረንና ንክስተኻኸል። ኦኬ፣ ምስ ክስታይ ምናዳ እንድሕር ወሲድናዮ፣ ምስ ዳተል፣ ተምሪ፣ ምስ ተምሪ ወሲድናዮ፣ ተምሪ ብዙሕ ብዙሕ ኣይረን ኣለዎ ተምሪ ንኣብነት። ሕጂ ነተን ኣይረን ዝጎድለና ብከምኡ ክንፍትን ንኽእል ኢና። ኦኬ፣ ግን ድሓር ክንዛረበሉ ንኽእል ኢና። ዳን እቲ ኣብ ኣመጋግባ ከዓ ብጣዕሚ ብጣዕሚ ኣገዳሲ ዝኾነ፣ I'm sure ትፈልጥዎ ኣሎ፣ ካባኹም ትፈልጥዎ ኣለኹም። ኣብ ነብስና ስቶፍዌክስል፣ እቲ ሜታቦሊዝም፣ ገለ ነገር ክንበልዕ ከለና እቲ ንበልዖ ኣሲድ ክኸውን ይኽእል፣ ኣልካላይን ክኸውን ይኽእል። ሶይረ ባዘ ይበሃል ብዶይች። ብፍሬንች ከማን ፅሒፈ ኣለኹ፣ ኣሲድ ባዚክ፣ ብጥልያን ከዓ ኣቺዶ ባዘ ይበሃል። ኣብ መንጎ ከዓ ኒውትራል ኣሎ ዝበሃል። ሕጂ ምግብታት ኣሎ ኣሲድ ዝበሃል፣ ምግብታት ከዓ ባዘ ዝበሃል። ሕጂ ባዘ ወይ ኣልካላይን ዝበሃል መብዛሕትኡ ክስታይ እዩ፣ ኣሕምልቲ እዩ። ኩሉ እዚ ገሚስ ቬጀተብል ወይ ፍሩታ፣ መብዛሕትኡ ፍሩታ ኣልካላይን እዩ። ኣሲድ ዝበሃል ከዓ እንታይ ይመስለኩም? ኣሲድ እንታይ ይመስለኩም? መን ክምልሶ ክኽእል እዚ? እንታይ ኣሲድ ካብቲ መግብታት ሕጂ ክንሪኦ ዝፀናሕና? እንታይ ኢልኩም ትግምቱ? እንታይ ኣሲድ ወይ ምስ ኣሲድ ግሩፕ ዝሕሰብ? ሲትሮነ። ንኣብነት ያ፣ ሲትሮነ ኢስ ኣሲድ፣ ኣብ ነብስና ግን ባዚሽ እዩ ስቶፍዌክስል ዝገብር። ኣብ ባዝ ይልወጥ ያ። ለሚን? እወ፣ ሲትሮነ ኢላ ለሚን፣ እወ። ግን ካብ፣ ያ፣ እንታይ ኣሎ ካልእ ከ? ንኣብነት ሕጂ ንኣብነት ቅብኣት ዝበዝሖ ምናልባት I think ድሓር ከምዚ ናብ፣ I don't know፣ ምናልባት ጋስትራይት ስለ ዘለና ክኸውን ይኽእል ይኸውን፣ ግን ኣሲድ ይቕየር ከምዚ ዳሕራይ ማለት እዩ፣ ቁሩብ ምትፀንሕ። እወ፣ ክኸውን ይኽእል እዩ፣ ያ። ግን እቲ ኣሲድ ዝቕየር ጥራይ ዘይኮነሲ ብነብሱ እቲ ናቱ ትሕዝቶ ኣሲድ ዝኾነ፣ ካርቦን ዘለዎ ድዩ? ኣወን ኣሉታዊ ጥራይ ማለት ኣይኮነን። It's just ናቱ ባህርያት እቲ መግቢ። ሓሞት? ሓሞት እንታይ እዩ? ሶሪ፣ ኣይተሓዙለይ። ሓሞት። ኣብ ውሽጢ ነብስኻ ዝርከብ እዩ ስለ ደሓን ካብቲ መግብታት ኣይኮነን። ያ፣ ኣብቲ ውሽጥኻ ስዕ ዝርከብ ኮይኑ ሚልክ ፕሮዳክት፣ ናይ ፃባ ትሕዝቶ። ናይ ጸባ ፕሮዳክት፣ ያ፣ ብራቫ። ሕጂ ናይ ጸባ ኩሉ፣ ብዘይካ ራም፣ ራም እንድሕር ኮይኑ፣ ራም እዚ ሳነ፣ እንታይ ይበሃል ራም? እሱ ኣሲድ ኣይኮነን። እንተዘየሎ ግን ጸባ፣ ፎርማጆ፣ ካብ ጸባ ዝመጽእ ነገር ኣሲድ እዩ ንኣብነት። ያ፣ ግናው። ካልእ ከ እንታይ ትግምቱ? ኦኬ፣ ኣሲድ ነገር ኩሉ ምስ ሓሪጭ ዝተተሓሓዘ፣ ምናዳ ጻዕዳ ሓሪጭ እንድሕር ኮይኑ፣ ፊኖ፣ መብዛሕትኡ ሓሪጭ ኣሲድ እዩ። ስጋ ኣሲድ እዩ፣ ዓሳ ኣሲድ እዩ፣ እንቃዕሆ ኣሲድ እዩ። ዳርጋ ኩሉ ኣሕምልቲ ዘይኮነ ነገር ኣሲድ እዩ። ግን ንኣብነት ሕጂ ድንሽ ኣሲድ ኣይኮነን። ድንሽ ብጣዕሚ ኣልካላይን እዩ። ኦኬ፣ ሶ ንምንታይ እየ ሓቲተኩም እዚኣ? ከምኡ ኢልና ኣይንሓስብን ኢና። ሕጂ እንታይ እዩ ዝበሃል? እቲ መግብና መብዛሕትኡ ኣልካላይን ክኸውን ኣለዎ፣ እዚ ውሑድ ከዓኒ ኣሲድ ክኸውን ኣለዎ። ንሕና ግን እንታይ ኢና ንገብር? መብዛሕትኡ ኣሲድ እዩ። ንኣብነት ፓስታ ወይ ስጋ ገለ ክንበልዕ እንተኮይንና፣ ስጋ ፓስታ ጌርና ንበልዕ፣ ንእሽተይ ከዓኒ ኣሕምልቲ ንውስኸሉ። ስለዚ እቲ ነብስና እንታይ ክኸውን? ባላንስ የለን። እቲ ኣሲድ ይበዝሕ፣ ኣልካላይን ይውሕድ። ሶ ሕጂ ነብስና፣ ዝገርመኩም ብጣዕሚ ተፈጥሮና ብጣዕሚ ዘገርም እዩ። ነብስና ባላንስ ባዕሉ ክገብሮ ክእል እዩ። እንተበዚሑ፣ እንተበዚሑ፣ እንተበዚሑ ግን ባላንስ ክገብሮ ኣይክእልን እዩ ምስ ግዜ። ሕጂ እንታይ ይኸውን? ኣሲድ እንድሕር ዝበዝሖ መግቢ ኣብዚ ነብስና ኣሲድ እንድሕር በዚሑ ወይ ኣብ ደምና ከም ነገራት ሕማማት ክመፁና ክእሉ፣ ናይ ገለንክ፣ ናይ ዕፅምቲ ወይ ከምዚ ንብሎ ዝፀናሕና ቀሓር ድዩ ገለ። መብዛሕትኡ ሕማም እንታይ ይበሃል? ኖ፣ መብዛሕትኡ ሕማም ኣይኮነን። ኣካልናሲ ኣብ ኣሲድ ዝኾነ ኣካል እዩ መብዛሕትኡ ሕማም ክዓቢ ዝኽእል ይበሃል ብስነ ፍልጠት። ኦኬ፣ ሶ ነብስና እንተ ደኣኒ ባላንስ ክንገብሮ ክኢልና ካብቲ መግብና እቲ ኣሲድ መግብታት እንተ ደኣኒ በሊዕና፣ ክንበልዕ ኣለና፣ የድልየና እዩ፣ ግን ካብኡ ዝወሓደ እዚ ኣልካላይን ዝበዝሐ ጌርና ባላንስ ጌርና እንድሕር በሊዕና ግን ንኣካላትና ንደምና ኣሲድ ከም ዘይኸውን ንገብሮ ኣለና ማለት እዩ። ስለዚ ኣመጋግባና ክንጥንቀቐሉ ኣለና። እቲ ኒውትራል ዝበሃል ኣሎ፣ ሓደ ሓደ ክልተ ነገራት ኣሎ ኒውትራል ዝበሃል፣ ኣበር መብዛሕትኡ ክስታይ ዝተመደበ እዩ። ኣልካላይን ድዩ ወይ ኣሲድ ዝተኸፈለ እዩ ኣብ ክልተ እቲ መግብታት ማለት እዩ። ኦኬ፣ ዘሎ ድሓር ክትሓቱ ትኽእሉ ኢኹም። እንታን ካብ ኩሉ ከዓኒ ምስቲ ቬጀተብል ገለ ዝበልናዮ ማይ ምስታይ። ማይ ብጣዕሚ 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 ኣገዳሲ እዩ። እንተወሓደ 2 ሊትሮ ኣብ መዓልቲ እዩ ዝበሃል። ኩሉ ግዜ ዝኾነ ክስታይ ሒዝና ክንከይድ ኣለና፣ ዋላ ቦርሳና መስተይ ይወድር ሒዝና ክንከይድ ኣለና፣ ወይ ኣብ ገዛ እንተኮይንና ንቕርቦ፣ ሓንቲ ጥርሙዝ ንቕርብ። እዚኣ ስጋብ ሰፋዱስ ሰተያ ኣለኹ ወይ ስጋብ ሰዓት 4 ሰተያ ኣለኹ ኢልና ባዕልና ክንውስን ኣለና። ተዘየሎ እንተ ደኣ ዘይለመድናዮ ምስ ፀማእና ጥራይ ኢና ንሰቲ። ግን ነብስና ማይ የድልዮ እዩ ብጣዕሚ። እንተ ደኣ ዘይለመድናዮ ሕጂ ንጀምር ማይ ክንሰቲ። ክስታይ ማይ ኩሉ ከፅርየልና ይኽእል፣ ነብስና ንኸይነቅፅ ይሕግዘና፣ ዝበላዕናዮ ምግቢ ከማን ንስቶፍዌክስል ይሕግዘና። ብዙሕ ተራ እዩ ዘለዎ ማይ። So ንቆልዑ ዝምልከት ከዓኒ እንተ ደኣ እንዳ ድኳን ከድኩም ብዙሕ ነገራት እዩ ዘሎ ንቆልዑ። ወደር ንቆልዑ ብዙሕ ነገራት ይሸጡ። ብዙሕ ግዜ ከዓኒ እዚ ቫይታሚን ኣለዎ፣ እዚ ፀባ ኣለዎ፣ እዚ ጥዕና ኣለዎ ኢሎም ይፅሕፍዎ እዮም። ኦኬ፣ ኣብኡ ክመፅየ ግን ክታ መጀመርታ ክብላ ዝደለኹ ተመጣጣኒ ምግቢ ንቆልዑ ካብ ንእሽቶም ኣትሒዝና ክነልምዶም ኣለና። So ንኣሽቱ ስለ ዝኾኑ ንሕና ቬጀተብል እንዳበላዕና ንሕና ዒራ ይፈትዎን እዮም ወይ ንዕኦም ጥራይ ምግቢ ኢልና ክንሰርሐሎም የብልናን። ንሕና ንበልዖ ምግቢ ኣትሊስት እንተወሓደ ክጥዕምዎ እሞ ጥዒምካ ሽዑ እንተዘይፈቲኻዮ ትገድፎ ኢልናስ ክነልምዶም ክንክእል ኣለና። ሕጂ ሓደ ሓደ ግዜ I don't know ድሓር ምናልባት ክትነግራና ትኽእላ ትኾና እቲአን ሕጂ ንኣሽቱ ቆልዑ ዘለውኽን። ኣነ ሕጂ እንታይ ይገብር፣ ቆልዑ የብለይን፣ ግን ደቂ ሓፍተይ ገለ ክመፃ ከለዋ ኩሉ ግዜ ቬጀተብል ኣሎ። ሕጂ ኣብ ንእሽተይ ክስታይ እዚ ጉርከን፣ እዚ ዙኪኒ ዝመስል ምሻ ኣሎ ኣብ ሰላጣ ዝኣቱ፣ እሱ ቆሪፀ፣ ካሮት ቆሪፀ ኣብኡ ይገብሮ። ሽዑ እሳተን እቲ ዝፈትውኦ ኣልዒለን ይበልዓ ማለት እዩ። እንተወሓደስ እሱ በሊዐን ኣለዋ። ድሓር ኣብቲ ቢያቲ ዘሎ ከዓ ኦፍኮርስ ዘይፈትዎ ነገር ኣሎ። ዘይፈትዎ ብላዕ ክትብሎ ኣይኮንካን ነቲ ቆልዓ፣ ግን እንተ ደኣ ትቀያይር ኮንካ ሓደ ክልተ ነገር ዝፈትዎስ ክረክብ እዩ ናይ ግድን። ስለዚ እስኻ ኣብነት ክትኮኖ ኣለካ። ካብ ኩሉ ከዓ ንቆልዑ ጥራይ ዘይኮነ ዋላ ንኩላትና ንዓና ካባይ ጀሚርካ ሽኮራዊ ነገር ምውሓድ ማለት እዩ። እቲ ፒራሚድ ኣይንረስዓዮ። እቲ ሽኮራዊ ነገር ኣብ ላዕሊ እዩ ነይሩ፣ እቲ ዝወሓደ ክኸውን ኣለዎ። ስለዚ ሽኮራዊ ነገር ምውሓድ። ሽኮራዊ ክብል ከለኹ ግን ከምዚ ቸኮላታ፣ ኬክ ጥራይ ማለት ኣይኮንኩን። ብዙሕ ግዜ ዝዕዘቦ ዋላ ፅማቕ እዩ። ፅማቕ ናይ ፍርታ ንገዝኦ፣ ቫይታሚን ኣለዎ፣ ዘይፍርታ እዩ ኢሎም ቆልዑ ሓደ ሓደ ግዜ ሱቕ ኢሎም ዝሰትውዎ እዮም። ግን ከምቲ ዝበልኩኹም እቲ ፅማቕ ኣብ ደገ ንገዝኦ ናይ ብሓቂ ሽኮር፣ ብዙሕ ሽኮር ኣለዎ መብዛሕትኡ። ኩሉ ኣይኮነን ግን መብዛሕትኡ ብዙሕ ሽኮር ኣለዎ። ነቶም ቆልዑ ንነብሶም ፅቡቅ ኣይኮነን፣ ንስኖም ብጣዕሚ ሕማቅ። ድሓር ኢኻ ዝርድኣካ። ሶ ካብ ፅማቕ ምሃብ ንቆልዑ ማይ ዝበለፀ። እንተ ደኣ ፅማቕ ዋላ ናይ ኣፕል ገለ ክትቦም ደሊኻ ከዓኒ ንእሽተይ ሂብካ ዋላ ማይ ትውስኸሉ። ኡንድ ሻሂ ከዓ ኣሎ፣ ናይ ቆልዑ ሻሂ። እዚ ሻሂ ፀሊም ንሕና ንሰትዮ ማለት ዘይኮንኩሲ ኣሎ ናይ ፍሩታታት ሻሂ፣ ትፈልጦ ኢኹም I'm sure። እሱ ከዓኒ ኣዝሒልካ ኣብ ሳመር ምናዳ ኣዝሒልካ ዋላ ቁሩብተይ መዓር ዲኻ ተእትወሉ ገለ ንጣዕሚ ኢልካ እሱ ክትህቦም ሓይሽ ካብ ፅማቕ ምስታይ። ፀባ ከዓ፣ ፀባ ምግቢ እዩ። ፀባ ፈሳሲ ዝስተ ከም ማይ ኣይኮነን። ፀባ ምግቢ ስለ ዝኾነ ኣብኡ ከዓኒ ዓቐን ክንገብረሉ ኣለና። ነቲ ፀባ ቀፃሊ ፀባ ምሃብ፣ ፀባ የድሊ እዩ ይበሃል፣ ግን ናይ ፀባ ከዓ ዝገርመኩም ፀባ ዓቐን ዘለዎ ክኸውን ኣለዎ፣ ንንኣሽቱ ይኹን ንዓበይቲ። ምክንያቱ ፀባ ንዓፅምትኻ ፅቡቅ እዩ ይበሃል፣ ሓቂ እዩ። ግን ፀባ እንድሕር በዚሑ ከዓኒ ንዓፅምኻ እቲ ኣንፃር እዩ ዝገብሮ፣ ኣብ ክንዲ ዝሕግዞ ይጎድኦ ማለት እዩ። ሓደ ሪሰርች ዝገበርዎ ኣብቲ ብዙሕ ፀባ ዝስተየሉ ሃገራት እዚ ኦስቲዮፖሮዚስ ዝበሃል፣ እዚ ዓፅምትኻ ከምዚ ነዃል ነዃል ዝኸውን ኦስቲዮፖሮዚስ ዝበሃል፣ እሱ ሲ ዝበዝሐ ከም ዘሎ ተዓዚቦም ማለት እዩ ኣብቲ መፅናዕቲ ዝገበርዎ። So that's interesting። ፀባ ፅቡቅ ይበሃል፣ ተበዚሑ ከዓኒ ይጎድኣካ እዩ። ስለዚ ኣብኡ ከማን ክንጥንቀቕ ኣለና። ሕጂ ኣብዚ ክስታይ ክሓልፍ፣ ሽኮር። ሽኮር ካባይ ጀሚርካ ንፈቱ ኢና። I mean ያ ጥዑም እዩ፣ መብዛሕትና ሽኮር ንፈቱ ኢና። ግን ኣብ ብዙሕ ምግብታት ንገዝኦ ዘይንፈልጦ ሽኮር ኣሎ። And ሽኮር and ፃዕዳ ፊኖ ከዓ ክብል ደሊ፣ እንተ ክኢልና እዚ ሆል ግሬን ወይ ፎልኮርን ዝበሃል ገና ከይተፃረየ ምስ ቅራፉ ምስ ኩሉ ቫይታሚኑ ዘሎ ሓሪጭ ወይ እኽሊ እንድሕር ተጠቂምና ዝበለፀ እዩ። ይፈልጥ እየ ፊኖ ጥዑም እዩ። ካባይ ጀሚርካ ሕምባሻ ገለ ንፈቱ ኢና፣ ግን ካብኡ ኣውሒድና እቲ ካልእ ክንጥቀም ዝበለፀ እዩ ንጥዕናና። ፊኖ ጥዕና የብሉን። ፊኖ ጥዑም ጥራይ እዩ፣ ግን ጥዕና የብሉን፣ ይነፍሓና፣ ኢንፌክሽን ንክንገብር፣ እንቱንዱንግን ኢንፌክሽን ወይ ረክሲ ነብስና ንክገብር እንታይ እዩ ዝበሃል፣ ይድግፍ ዳርጋ። ኖ፣ ጠቃሚ ኣይኮነን ፊኖ። ያ፣ ሶ ንኣብነት ሕጂ ዮጉርት ዘይንሓስቦ፣ ሕጂ ዮጉርት ምሽ ጥዕና ኣለዎ ኢልና ንገዝኦ፣ እዚ ሕጂ ርግኦ ዓይነት ወዘ ፍሩታ ገለ ዘለዎ። ሕጂ ኣብዚኣ ንኣብነት ሽዱሽተ ክስታይ ሽኮር ኣለዎ። እዚ ቭርፈል ሽዱሽተ ሽኮር ኣለዎ። ዘይንሓስቦ፣ ኖ፣ ክንድኡ ሽኮር ኣለዎ ኢልና ሲ ኣይንሓስብን ኢና። ታፊኖ ሕጂ ፌብየ ንሕና ሲ ኣብ ብዙሕ ነገር ዋላ ቀይርና ተተባሂልና፣ ንኣብነት ቅጫ ፍትፍት ተጌርና ታፊኖ ኢና ንገብር፣ ገዓት ጌርና ተተባሂልና ታፊኖ ኢና ንገብር፣ እንጀራ እንድሕር ጌርና ተተባሂልና ታፊኖ እያ ትመፅእ፣ ሕምባሻ ጌርና ተኮይንና ታፊኖ እያ ትመፅእ። ሕጂ ዋላ ብብዙሕ መኣዝን ሲ ኣብኣ ኢና ዘለና ንሕና ማለት እዩ። ያ፣ ብዙሕ ሰብ ያ ጥዑም እዩ፣ ለሚድካዮ ከዓ ስለ ዝኾንካ። ግን ክንፈልጦ ዘለና ፊኖ ፃዕዳ ሓሪጭ ኣብ ነብስና ኣብ ሽኮር እዩ ዝልወጥ። Das ist klar። ሕጂ ዳያቤትስ ሽኮር ዘለዎም ሰባት እንታይ ይብልዎም? ቀዳማይ ዝብልዎም እንታይ እዩ? ሽኮር ኣውሕድ and ሓርጭ፣ ፃዕዳ ሓርጭ ከዓ ኣውሕድ እዮም ዝብልዎም። ወደር ፓስታ እንድሕር ኮይና ንእሽተይ ፓስታ ጌርካ ሞር ቬጀተብል ብላዕ እዮም ዝብልዎም። ምክንያቱ እዚ ኣብ ነብስና እቲ ሜታቦሊዝም ስቶፍዌክስል ክኸውን ከሎ ናብ ሽኮር እዩ ዝልወጥ። ሕጂ ኣበይና ንረኽቦ ማለት ኢና? ነዚ ፎልኮርን ዝበሃል ዘይተፃረየ ትብልሲ ብኸመይ ትፈልጦ? ተፃሒፉ ኣሎ ፎልኮርን ዝብል፣ ድሓር ከርእየኩም እየ። ኦኬ፣ ሽኮር ሕጂ እዚ ንኣብነት ሕጂ እዚ ንቆልዑ ኢልካ ትገዝኦ ዮጉርት ኣሎ ንኣሽቱ። ጥዑም እዩ ብጣዕሚ፣ ቆልዑ ብጣዕሚ እዮም ዝፈትዎ። ኣብኡ ከማን ረእይዎ ክንደይ ሽኮር ከም ዘለዎ። ንኣብነት ኣብዚኣ ሲ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸሞንተ፣ ሸሞንተ ቭርፈል እንታይ ዝበሃል፣ ቭርፈል እንታይ ይበሃል ብትግርኛ? ቭርፈል። ኣነ ይፈልጦን እየ። ግዳዶ፣ ያ። ሽዱሽተ፣ ሸሞንተ። ሓባ። አ? ያ፣ ሸሞንተ ሓባ ክንብሎ ሓባ፣ ንኽእል። Genau። ያ። እዚ ከዓ ብዙሕ ግዜ ዝሪኦ ቆልዑ ዝሰትይዎ ካፕሪሶን ዝበሃል። I'm sure ትፈልጥዎ ኢኹም። ረእይዎ ክንደይ ሽኮር ከም ዘለዎ። ሕጂ ንደቅኹም ሲ፣ ኣምፂኹም እንካ ክንድዚ ሽኮር ርግፀኛ ኢኹም ዘይትህብዎም፣ ኖ? ጥዕና ከም ዘይብሉ ትፈልጡ ኢኹም። ግን እቲኦም ኢንዳስትሪ፣ እቲኦም ዝሰርሕዎ፣ ንደቅኹም ኣይሓስቡሎምን እዮም። እሶም ንገንዘቦም እዮም ዝሓስቡ። So ቆልዑ ከዓኒ ይፈትውዎ። ሽኮር ከዓኒ ክንፈልጥ ዘለና፣ ወልፊ ከትሕዘና ይኽእል እዩ። ናይ ሽኮር ወልፊ ኣሎ፣ ናይ ሽኮር ወልፊ ዘለዎ ሰብ። እንተ ደኣ በሊዕካ መመሊስካ ብላዕ ዘብለካ። So ንቆልዑ ምናዳ ረኣይዎ። እዚ ፍሩታ ኣለዎ፣ ገለ ኢልካ ትሓስብ፣ ግን ሽኮር፣ ብዙሕ ሽኮር ኣለዎ። And ኣብዚ ከዓ ትርእይዎ ኣለኹም ክንደይ ሽኮር ከም ዘለዎ። እዚ ዕሹግ ነገር ንገዝኦ፣ ኮርንፍሌክስ ጥዑይ፣ ጽቡቕ ንቆልዑ ኢልካ ኮርንፍሌክስ ትህቦም፣ ግን ረእይዎ ክንደይ ሽኮር ከም ዘለዎ ኣብ ውሽጡ። ዋላ ኬቸፕ፣ ሕጂ ብዙሕ ቆልዑ ኬቸፕ ፈትዉ እዮም። ኬቸፕ ሽኮር እዩ መሊእዎ። ኣሎ ሓደ ሓደ ኬቸፕ ዝወሓደ ሽኮር ዘለዎ። So፣ ያ። ፈጺምካ ክተልግሶ ማለት ኣይኮነን፣ ግን እንተ ደኣ ፈሊጥካስ ቁሩብ ክተውሕዶ ትኽእል ማለት እዩ። እቲ ዋላ ሕጂ ፒትሳ ምሽ፣ ኣብ ፒትሳ ሽኮር ኣሎ ኢልካ ኣይትሓስብን ኢኻ። ግን እዚኣ ፒትሳ ሕጂ እዚኣ ዕሽግቲ ትገዝኣ ኣብ ፎርኖ ተእትዋ መዓት ሽኮር ኣለዋ። ኣብቲ ስጎ ሽኮር የእትውሉ፣ ኣብ ምንታይ ከም ዘእትውሉ ኣይፈልጥን፣ ግን ሽኮር ኣለዎ ብዙሕ። So፣ እዚ ሕጂ ካብ ሽኮር ክንጥንቀቕ ኣለና ኩላትና። ሕጂ ሽኮር እንድሕር ክነልግሶ ደሊና ወይ ክነውሕዶ ደሊና፣ ሓደ ሓደ ነገራት ኣሎ ከም ሽኮር ኮይኑ ግን ቁሩብተይ ካብ ሽኮር ዝሓሸ ማለት እዩ። ተምሪ ሽኮራዊ እዩ። ዝኾነ ነገር ሕጂ ከምዚ፣ ኣሎ ሓደ ነገር፣ ሓደ ሓደ ነገራት ክትሰርሖ ትኽእል፣ ነቲ ተምሪ ጥሒንካ እንተ ደኣ ኣቲኻሉ ምስቲ ሓርጭ፣ so ቁሩብ ናይ ሽኮር፣ ቁሩብ ኣይኮነን፣ ናይ ሽኮር ክስታይ ክህቦ ክእል፣ ይህቦ እዩ። ወይ ኣሎ ከምዚ ኮኮስ ብሉተን ሲሩፕ ዝበሃል ኣሎ፣ ኣጋቨ ሓደ ተኽሊ እዩ፣ ናይ፣ I think South America፣ ናቱ ጽሟቕ ኣሎ፣ ካብ ሽኮር ይሓይሽ። ክሲሊት ዝበሃል ኣሎ፣ ቢርከን ዝበሃል ገረብ እዩ። ካብኡ ኣውፂኦም ሽኮር ይገብሩ። ሕጂ እቲ ጣዕሙ ከም ሽኮር እዩ፣ ግን 40 ካብ 100 ካብ ሽኮር ይውሕድ እቲ ናቱ ሽኮር ትሕዝቶ። So ቁሩብ ይውሕደልና ኣሎ ማለት እዩ። ስቴቪያ ዝበሃል ቆፅሊ ኣሎ፣ ናቱ ሽኮር ትረክብ ኢኻ። እሱ ዳርጋ ሽኮር ቁሩብ ይጥዕም እዩ፣ ግን ሽኮር የብሉን ማለት እዩ። ከምዚ ነቲ ኢንሱሊን ናትና ኣብ ነብስና ዘሎ ኣየልዕሎን እዩ። ሕጂ እቲ ፀገም እንታይ እዩ? ሽኮር ክንበልዕ ከለና፣ ኢንሱሊን ናትና ስለ ዝልዕል ኣብ ነብስና ኢንሱሊን፣ ሽኮር ከይበዝሕ ኢሉ እቲ ኢንሱሊን ሆርሞን እዩ ይከላኸለልና። ሕጂ እንዳበዝሐ፣ እንዳበዝሐ እንድሕር ከይዱ ግን ምናልባት ካባይ ንላዕሊ ትፈልጥዎ ከማን ትህልዉ ትኾኑ፣ ኣብ ቤት ትምህርቲ ዝተምሃርኩሞ፣ ኣብ ሕክምና ገለ ድሓር ምናልባት ክትገልጹልና ትኽእሉ ኢኹም። እቲ ነብስና ይደክም እዩ። እንተ ደኣ ትሮፖ፣ ትሮፖ መመሊስና፣ መመሊስና ውዒልና እሞ ነቲ ክከላኸል ኢሉ ደምና ሽኮር ከይበዝሖ ክከላኸል ኢሉ ነብስና ይሰርሕ፣ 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 ሽዑ ክደክም ይኽእል። እቲ ሰል ነቲ ኢንሱሊን፣ ነቲ ንኸይኣቱ ኢሉ ምስ ዓጸዎ ስጋብ ዳያቤተስ ዝበጽሖም ሰባት ኣለዉ። ሕጂ ብሓፈሹ እንታይ ክብል ደልየ፣ ሽኮር ጥዕና የብሉን። ኣንፈኽ፣ ክነውሕዶ ክንክእል ኣለና። ንሽኮር ዝትክእ ነገራት ከዓ ክንረክብ ንኽእል ኢና፣ እንተ ደኣ ሓቲትና ማለት እዩ። እቲ ዝበልኩኹም ሓርጭ ከዓኒ ሆል ግሬን ፎልኮርን ተጻሒፉ ኣሎ። ፎልኮርን፣ ኣብዚ ፎልኮርን ሜል። እዚ ዲንከል ሓደ ዓይነት እኽሊ እዩ፣ ግን ቫይትሰን ክኸውን ይኽእል፣ ስርናይ ኣብ ክንዲ ፊኖ ሽዑ ጸሊም ይኸውን። እዚ ናይ ብሓቂ፣ ፅቡቅ ነይሩ። ንኣብነት ባኒ ገለ ክንሰርሕ ተኮይንና በዚ ወይ ንሕውሶ ቁሩብ ተይፊኖ ካብዚ ዝበዝሐ ከዓ ጌርና ንገብሮ ማለት እዩ። ስጋብ ንለምዶ። ገሊኦም ኣለዉ ሙሉእ ብሙሉእ ብፎልኮን ጥራይ ዝሰርሑ ፊኖ ዘይሕውሱ ኣለዉ። ሕጂ ምናልባት ስጋብ ትለምዶ ግዜ ይወስደልካ ክኸውን፣ ምክንያቱ ጣዕሙ ከም ፊኖ ኣይኮነን። ኦኬ፣ ግን ኣነ ዝብል ብወገነይ ኣብ ዓድና ከምዚ ኣብ ስራሕ ክትብሎ ዝፀንሐት ቅድም፣ ብጣዕሚ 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 ጥዕና ዘለዎ እኽልታት ኣለና ኣብ ዓድና፣ ከም ጣፍ፣ መሸላ፣ ስገም። ሶ እሱ ክንርስዖ የብልናን። እሱ ከማን ክንጥቀመሉ ይሓይሽ ኣብዚ ካብ ፊኖ፣ ካብ እንዳ ድኳን ሚግሮ ዲና ገለ ፊኖ ገዚእና እዚ ጌርና ክንጥቀመሉ ይሓይሽ። ወይ ሮገን ዝበሃል ኣሎ፣ ካብ ፊኖ ገለ ዝሓይሽ ሮገን ይበሃል። ፀሊም እዩ፣ ጣዕሙ ክትለምዶ ኣለካ፣ ግን ጥዕና እሱ ኣለዎ ካብ ፊኖ። ወይ ከዓኒ ኣሎ ሓርጭ ከሎስ ንሓርጭ ዝመስል እምበር ሓርጭ ዘይኮነ፣ ግሉተን ዘይብሉ፣ እዚ ዝምጠጥ ነገር ምሽ ኣሎ ኣብ ሓርጭ ግሉተን ኣለዉ። ከማን ኣለርጂ ዘለዎም ክበልዕዎ ዘይፍቀደሎም ፈፂሞም፣ ቺልያኪ ዘለዎም። ሕጂ እዚታት ትጥቀሙ፣ እዚ ቡኽቫይትሰን ወይ ሰራቼኖ ይበሃል። ከምኡታት ግን ኣሎ፣ ኣማራንት ዝበሃል ኣሎ፣ ኣብዚ ፅሒፈ ኣለኹ። ቡኽቫይትሰን፣ ኪኖዋ ካብ ሳውዝ ኣሜሪካ፣ ኣብ ሳውዝ ኣሜሪካ ዝበቁል እኽሊ እዩ። ኣማራንት እዚታት ሕጂ ከም ፊኖ ኣይኮነን፣ ግሉተን የብሉን። ንጥዕናና ንክሓቅቕ ኣብ ነፍስና ብጣዕሚ ዝሕግዘና እዩ። ግና እንተተኻኢሉ ግሉተን ዘይብሉ ያ፣ ግን ኩሉ ከዓ ጥዑም ኣይኮነን ወይ ክትለምዶ ኣለካ። So that's it። ንኣብነት እዚ ሕጂ ኣነ ፓንኬክ ብጣዕሚ እየ ዝፈቱ፣ ግን ፊኖ ገለ ፅቡቅ ስለ ዘይኮነ በዚ ሳራ እዚ ቡኽቫይትሰን ዝገበርኮ ፓንኬክ እዩ። ጣዕሙ ከም ፊኖ ኣይኮነን፣ ግን ፀሊም እዩ und ጥዑም እዩ። So ክትለምዶ ጥራይ እዩ ዘለካ። ሕጂ እዚ ፊኖ ወይ ሽኮር ንግደፎ ክብል ከለኹ ወይ ንውሕዶ ክብል ከለኹ ሲ ጣዕሚ ናይ መግቢ ኣይሃልወና ወይ ኢንጆይ ኣይንግበር መግቢ ማለት ኣይኮንኩን። ቀስ ቀስ ኢልናስ ክንለምዶ ንኽእል ኢና ማለት እየ። ኦኬ፣ ሶ ኣብቲ ናይ ኣመጋግባ ድሓር ዘተ ክንገብር ንኽእል ኢና፣ ብዙሕ ኣሎ ክንብሎ ንኽእል። ሕጂ ምስ መግቢ ዝተተሓሓዘ ከዓኒ ቫይታሚን እዩ። ሕጂ ቫይታሚን ክንፈልጦ ዘለና ክልተ ዓይነት ቫይታሚን እዩ ዘሎ። ቫይታሚን ብፋት ዝሓቅቕ ኣሎ፣ ናይ ግድን ፋት ወይ ቅብኣት ዘድልዮ ኣሎ ቫይታሚን። ሕጂ ቫይታሚን A፣ D፣ E፣ K፣ A፣ D፣ E፣ K፣ ቫይታሚን እዚአን ኣርባዕተ ቪታሚን ብፋት እየን፣ ፋት ክንበልዕ ኣለና ምስኡ ምእንቲ ኣብ ነፍስና ክወስዶ ክቕበሎ። እቲ ካልእ ከዓ ማይ፣ ብማይ ዝሓቅቕ ማለት እዩ። እዚ ክንፈልጦ ኣለና። ብሓፈሽኡ ግን ቫይታሚን እንታይ እዩ? ከምዚ ሕጂ ክብሎ ዝፀናሕኩ ኩላትና ተመጣጣኒ ምግቢ እንድሕር ንበልዕ ኮይና ካብዚ ኩሉ ዝበልክዎ ቬጅቴብል፣ ጥረምረ፣ ፉል፣ ፍሩታ፣ ጥዕና ዘለዎ እኽሊ፣ ፊኖ ዘይኮነ ካልእ እንድሕር በሊዕና፣ ፎልኮርን፣ እዚ ሆል ዊት ዝብልዎ ወይ ሆል ግሬን ዝብልዎ እንድሕር በሊዕና፣ ሽኮር እንድሕር ኣውሒድና እቲ ቫይታሚን ክንረኽቦ ኢና። ምናዳ ፍሬሽ እንድሕር ኮይኑ ባዕልና እንድሕር ከሺና ንበልዕ ኮይና ክንረኽቦ ኢና። ስለዚ ብዙሕ ብዛዕባ ቫይታሚን ሽዑ ክንሻቐል የብልናን። ኖርማሊ ቫይታሚን እንታይ እዩ? ባዕልና ነብስና ከጥርዮ ዘይክእል ሽቶፍ እዩ፣ ነገር እዩ። ካብ መግቢ ንረኽቦ ነገራት እዩ ቫይታሚን። ሕጂ ኣትክልቲ ቫይታሚን ምውሳድ ኣየድልዮም እዩ፣ ምክንያቱ ባዕሎም ኣትክልቲ ፕላንትስን ባዕሉ እዩ ዘጥርዮ። ኦኬ፣ ሕጂ ካብኡ ንሕና ከዓ ወሲድና ቫይታሚን ንረክብ ማለት እዩ። ብኡ እዩ እንተ ደኣ ምግቢ ዘይንበልዕ ኮይና ወይ ተመጣጣኒ ምግቢ ዘይንበልዕ ኮይና ቫይታሚን ክውሕደና ክእል። ሶ እንተ ደኣኒ ግን ንጠራጠር ኮይና ቫይታሚን ሲ I don't know፣ ሓደ ሓደ ግዜ ደክም እየ ወይ ገለ ንብል ኮይና ንክንፈልጥ እንታይ ዓይነት ቫይታሚን ይጎድለና ኣሎ ናይ ደም መርመራ ምግባር እቲ ዝበለፀ እዩ። ሓኪም ናይ ደም መርመራ ገብረና ንነግሮ እንታይ ቫይታሚን ጎዲሉ ንኸይከውን ክፈልጥ ደልየ ንብሎ። ሽዑ እንተ ደኣ ኢሉና እቲ ዘድልየና ቫይታሚን ንወስድ እምበር ዝኾነ ከድና እዚ ፅቡቅ እዩ ቫይታሚን ክወስድ፣ እዚ ፅቡቅ ቫይታሚን ክወስድ ኢልና ክንወስድ የብልናን። ዋላ እዚ ሙልቲቪታሚን ዝብልዎ ፅቡቅ እዩ፣ ኢትስ ኦኬ፣ ግን እንታይ ከም ዝጎደልና ኣይፈለጥናን ዘለና። ቫይታሚን ምብዛሕ ከዓ ንርእሱ ፅቡቅ ኣይኮነን። ምክንያቱ ነቲ ነብስና ስትሮፖ ንህቦ ኣለና ማለት እዩ። መብዛሕትኡ ቫይታሚን ከዓኒ መሊሱ እዩ ዝኸይድ፣ ምስ ማይ፣ ምስ ሽንቲ፣ ምስ ገለ ክኸይድ እዩ። So we have to know፣ ክንፈልጥ ኣለና እንታይ ይጎድለና። እታ ሓንቲ ኣነ ክብል ዝኽእል ናይ ግድን ንብዙሕ ሰብ ክጎድሎ ዝኽእል ቫይታሚን ዲ ክኸውን ይኽእል። ምክንያቱ ኣብዚ ንቕመጠሉ ከባቢ ኣብ ስዊዘርላንድ ምናዳ ኣብዚ ናይ ዊንተር ኣዋርሕ ኦክቶበር፣ ኖቨምበር፣ ዲሰምበር፣ ገለ ጃንዋሪ፣ ፌብሩዋሪ ፀሓይ ብዙሕ የለን። ሕጂ ቫይታሚን ዲ ብፀሓይ ስለ ዝኾነ ንረኽቦ እሱ ክወሕደና ክእል እዩ። So ኣነ እንታይ ይብል፣ እንተ ደኣ ሓደ ሓደ ግዜ ድኻም ስምዓና ኮይኑ ወይ ገለ ቫይታሚን ዲ ክኸውን ይኽእል እዩ። ቫይታሚን ዲ ብጣዕሚ ኣገዳሲ እዩ ንዓና። ካብቶም ኣገደስቲ ዝኾኑ ቫይታሚን እዩ። So ቫይታሚን ዲ ምበልኩ ኣነ ክንወስድ ንኽእል ኢና። ቫይታሚን ዲ ኩሉ ግዜ ምስ ቫይታሚን K2 K2 እዩ ዝውሰድ። ክልቲኡ ብሓንሳብ ክኸውን ኣለዎ ምእንቲ ነብስና ክወስዶ። ከምኡ ይበሃል። I don't know። ሽዑ ካልእ ዝጎለና ነገራት ክህሉ ይኽእል። ከምቲ ቅድም ዝበልኮ ኣይረን ሕጂ ምናልባት ክጎድለና ብመግቢ እንተ ደኣ ክንትክኦ ዘይንኽእል ኮይንና፣ ንኣብነት ሕጂ እዚ ድሎት ኣብ ዓድና ዝግበር ምሽ ኣሎ። So ላበራ እዚ ኩሊት ድዩ ዝበሃል? I don't know። ላበራ ሕጂ ንኣብነት ብጣዕሚ ሃይ ኣይረን ኣለዎ በሃል። ስጋ ኣይረን ኣለዎ፣ ግን ከዓ ዓደስ ኣይረን ኣለዎ። ሕጂ ብመግቢ እንተ ደኣ እኹል ዘይብልና ኮይና ነብስና ዘይቅበሎ ኮይኑ ኣይረን ክንወስድ ንኽእል ኢና ንኣብነት። ግን ሓኪም ክህበና ፅቡቕ ነይሩ። ኣይረን ድሕር ንወስድ ነርና ኣለና ኩላትና፣ ተን ኣይረን ትወስዳ መብዛሕትና ደቂ ኣንስትዮ ኢና፣ ቫይታሚን ሲ ክህልዎ ኣለዎ። ቫይታሚን ሲ እንድሕር ኣሎ እዩ ኣይረን ነብስና ዝቕበሎ። So ኣነ ሕጂ ኣይረን ክወስድ ስለ ዘለኒ ቫይታሚን ሲ ኣለኒ ዝስተ፣ ምስቲ ኣይረን ክስታይ ገይረ ይወስዶ ምእንቲ ነብሰይ ክቕበሎ። ግን ብዙሕ ሚነራል እዩ ዘሎ፣ ማግኔዝዩም ኣሎ፣ ቫይታሚን B12 ከዓኒ ንስጋ ዘይበልዕ ሰብ፣ ከም ኣነ ሕጂ ስጋ ይበልዕኒ፣ ናይ ግድን ቫይታሚን B12 ክወስድ ኣለኒ። ምክንያቱ ቫይታሚን B12 እንታይ ይበሃል? ካብ እንስሳ ፕሮዳክት ኢኻ ትረኽቦ ይበሃል። ወይ ካብ ስጋ ወይ ከዓ ካብ ናይ እንስሳ ፕሮዳክት ከም ፀባ፣ ከም እንቃቑሖ ኢኻ ትረኽቦ ይበሃል። ኣነ እሱታት ስለ ዘይበልዕ ቫይታሚን B12 ይወስድ ማለት እዩ። ብጣዕሚ ኣገዳሲ ስለ ዝኾነ ንነርቭ፣ ብዘይ ቫይታሚን B12 እንድሕር ውሒዱካ ምስ ግዜ ፀገማት ክመፀካ ክእል እዩ። So ግን እዚ ኩሉ ፅሒፈዮ ዘለኹ እዚ ሚነራልየን እዩ። እንታይ ከም ዝበሃል ኣይፈልጦን እየ። ሚነራልየን ይበሃል፣ ቫይታሚን ኣይኮነን። ከም ኣይረን፣ ቫይታሚን ሲ፣ ቫይታሚን ሲ ቪታሚን እዩ። ዚንክ ዝበሃል ኣሎ፣ ፖታስዩም፣ ፖታስዩም ንኣብነት ብዙሕ ኣብ ባናና ርከብ፣ ካልሲዩም፣ እዚታት ሲ ሓኪም ክነግረና ኣለዎ እንተ ደኣ ዝጎድነላ ኣሎ ምእንቲ ክንትክኦ። እንዳ ድኳን ዝሽየጥ ቫይታሚን ኣሎ፣ ክንገዝኦ ንኽእል ኢና፣ ጎዳኢ ኣይኮነን። ጥራይ እንታይ እዩ፣ ኣብኡ እቲ ዶዚሮም እንታይ ይበሃል? ዶዚሮም እቲ ምሽ ዝኾነ መድሃኒት ክስታይ ኣለዎ፣ 500 ግራም ገለ ዓቐን ድዩ? እወ። እወ፣ እቲ ዓቐኑ ትሑት እዩ ኖርማሊ ኣብ እንዳ ድኳን ትገዝኦ እንድሕር ኮይንካ። So ኣብ ፋርማሲ እንድሕር ኮይኑ ቁሩብ ይበዝሕ ይኸውን። ግን እንተ ደኣኒ ማራ ውሒዱካ ኮይኑ ሓኪም ዝእዝዘልካ ምስ ሬሰፕት ኢኻ ክትወስዶ ዘለካ ብጣዕሚ ዝበዝሓካ እንተኮይኑ። ስለዚ ዝጎድእ ኣይኮነን፣ ኣብ እንዳ ድኳን ገዚእካዮ፣ ዝጎድእ ነገር ክሸጡልካ ይክእሉን እዮም። ግን ብሓፈሽኡ ቫይታሚን ምብዛሕ ፅቡቅ ኣይኮነን። ፈሊጥካ እንታይ ይጎድለካ ኣሎ፣ ንምንታይ ትወስዶ ከም ዘለካ ዕላማ ጌርካ ክትወስዶ ኣለካ ዝብል በቲ ኣነ ዝተምሃርኮ በቲ ኣነ ዝፈልጦ። እንተ ደኣ ተመጣጣኒ መግቢ ንበልዕ ኮይንና ከዓኒ መብዛሕትኡ ቫይታሚን ክንረኽቦ ኢና። ሶ ኣብ መወዳእታ ክብላ ዝደሊ ኦሜጋ 3 ዝበሃል ኣሎ፣ ካብ ቅብኣት ነገራት ክንረኽቦ ንኽእል እዩ። ሕጂ ንኣብነት ላይን ኦይል፣ እዚ ናይ እንጣጢዕ ኦይል ብጣዕሚ ኦሜጋ 3 ኣለዎ። ሕጂ ኦሜጋ 3 ናብ ነብስና ብጣዕሚ ኣድላይ እዩ፣ ንኣዕፅምትና፣ ንእዚ ያ ገለንከ እንታይ ይበሃል? ዓሳ ኸ እቲ ዝበለፀ ናይ ኦሜጋ ድራይ ኣይኮነን? ኤግዛክትሊ። ዓሳ፣ እዚ ላክስ፣ ዓሳ ብጣዕሚ ብዙሕ ኦሜጋ 3 ኣለዎ። ወይ ዝብል ብመግቢ ክንረኽቦ ንኽእል ኢና። ኣነ ሕጂ ዓሳ ዘይበልዕ ንኣብነት ላይን ኦይል ሓንቲ ማንካ ኣብቲ ሰላጣ ወይ ኣብቲ ቬጀተብል እንድሕር ኣእትየሉ ወይ ክልተ ማንካ ሶ ይረክብ ኣለኹ ማለት እዩ። ኦሜጋ 3 ከዓኒ ብጣዕሚ ብጣዕሚ ኣገዳሲ እዩ። ብዙሕ ግዜ ኣብ ዓሳ ትረኽቦ ወይ ቁሩብ ምናልባት ኣቮካዶ ክበስንት፣ ግን ካብ ኦይሊ ነገር ዝመፅእ ኦሜጋ 3 ገናው። ሕጂ ሲ ኣብ መወዳእቱ እንታይ ክብል ደልየ፣ ብዝተኸኣለ መጠን ዝኩሉ እንድሕር ንሓስበሉ ኮይንና፣ እንተ ደኣ ሓደ ዓይነት መግቢ ኩሉ ግዜ ዘይንበልዕ ኮይንና፣ እቲ ዘድልየና ነገራት ክንወስድ ኢና። ንጥዕናና ከዓኒ ኦልሬዲስ ፍርቂ ወይ ካብ ፍርቂ ንላዕሊስ ኦልሬዲስ ነማልእ ኣለና ማለት እዩ። ሶ እዚ እዩ ነይሩ እቲ ክስታይ ናተይ ኢንፑት። ሶ ወዲአ ኣለኹ ኣብዚ። ኦኬ፣ ኣዚና ነመስግነክ ፌቤ፣ የቐኒልና። ማለት ብዙሕ ኣገዳሲ ኣርእስቲ እዩ ተላዒሉ። ካባይ ጀሚርካ ኣነ በዛ ነብሰይ ማለት እዩ፣ ካብዚ ሎም ዘቕረብክዮ ብዙሕ ነገር ተማሂረ ኣለኹ። ምክንያቱ ኣነ ሓንቲ ካብቶም ብዙሕ ኣሕምልቲ ወይ ፍሩታ ብዙሕ ዘይወስዱ ሰባት እየ። ማይ ንባዕሉ ሰለስተ መዓልቲ ተገይረ ከይፀማእኩ ሰለስተ መዓልቲ ዋላ እየ ከይሰተኹ ሱቕ ዝብል፣ which is Oh no. ያ፣ ተዘይፀሚኤ ኣይሰትን እየ። ሕጂ ዋላ ኣብ ኣስመራ ከለኹ ከማን ሓኪም ከምኡ ኢሉ ነይሩ፣ ሽዱሽተ ኩባያ ንመዓልቲ ሲ ብውሕዱ ክሰቲ ኣለኪ፣ ተዘይኮይኑ ሓደገኛ ይብለን ነይሩ። ማይ ንፍዕቲ ይኮንኩን። ስለዚ ማይ ክንሰቲ ከም ዘለና ሓደ ዓብዪ ነገር እዩ። ኣነ ብዙሕ ግዜ ዝሪኦ እዞም ፃዓዱ ሕጂ እንድሕር ሪኢኻያ ኣብ ዝኾነ ናይ ፃዓዱ ተዓዲምካ እንድሕር ከይድካ ኩሉ ዓይነት ነገር ኣላቶም ኣብኣ። ማለት ንእሽተይ ሓምሊ ኣላቶም፣ ስጋ ንእሽተይ ኣላቶም፣ ዓሳ ኣላቶም፣ ወይ ዋይን ንእሽተይ ሰትዩ ንኣልኮል፣ ወይ ንእሽተይ ደሰርት ከዓ ከምዚ ሽኮራዊ ዓይነት ቅርቡ ገለ። ሕጂ እታ ቢያትኦም ኩሉ ዝተፈላለየ እዮም ዝገብርዋ። ንሕና ከዓ መብዛሕትኡ ግዜ ተሪኢኻዮ ከዓ ሓደ ዓቢ ድስቲ ጌርና ንሰርሕ፣ እዚ ዝግኒ ሰሪሕናያ ንቕኒ፣ እንዳውዓና እንዳጎሳዕና ብልዒ ንቕኒ። መብዛሕትኡ ግዜ ከምኡ ፀገም ኣለና። ንሓደ ዓርኩ ወሲድዎ ሲ እስኳ ብሊኡ ነይሩ ተወዲ፣ ሕጂ ፋታ ብሊዕዎ ምላእ ኣቢሉ ሸሓኒ ፋታ ግሒጡ ግሒጡ ምላእ ኣቢልዋ ዝወዲ። እዚ መግብኹም ብጣዕሚ የፅግብ እዩ፣ ከብደይ መሊኡ ኣሎ፣ ግን ቫይታሚን ህልዎ ዶ ኸውን ገለ ኢልዎ። ሕጂ ካብዚ ብዙሕ ነገር ተማሂርና ክንከውን ተስፋ ገብር። ሕቶታት፣ ኦኬ፣ ቴንክ ዩ ፌቤ፣ ንኩሉ ክሪኦ ምንቲ እንኳዕ ከፈትክዮ። ሕቶታት ክህልወኩም ይኽእል እዩ። ስለዚ ኩላትና ክንሓታ ንኽእል ኢና ንፌቡ። ከም መበገሲ ናተይ ሕቶ ምናልባት እዚ ሜክዶናልድ ገለ ብዙሕ ግዜ ሰብ ክበልዕ ከሎ ጥዕና የብሉን ከምዚ ይበሃል እዩ እሞ ምናልባት ምስኡ ዝተኣሳሰር ከምዚ ብዙሕ ግዜ በርገር ትበልዕ ተኮይንካ ወይ ብዙሕ ግዜ ሜክዶናልድ ትበልዕ ተኮይንካ ክሳብ ክንደይ እዩ ሃሳይ ክብል እሞ ድሕሪኡ ከዓ ነቶም ተሳተፍትና ከዓ ሕቶታት ኣለዎም ክንሰምዕ። የቐኒልና፣ ደጊመ ብልቢ የመስግነኪ። Bitte, bitte. ኦኬ፣ ኩላትና ዘተ ክንገብር ተስፋ ገብር ሕጂ ዋላ፣ ምክንያቱ ነንሕድሕድና ምኽሪ ክንወሃሃብ ኣለና። ከምቲ ዝበልኩ ኣነ ኤክስፐርት ኣይኮንኩን፣ ብናተይ ተመክሮ ጥራይ እየ ነጊረኩም። በቲ ኣነ ዝተምሃርክዎ፣ በቲ ኣነ ዝገብሮ ዝነገርኩኹም እዩ። ናይ ማክዶናልድ ነታ ጌጋ ሰብ ክትሓት ዘለኽ፣ ምክንያቱ ማክዶናልድ ኣነ እግረይ ከማን ኣየእትወሉን። ሶሪ። ኣይ ኖው ጥዑም ምዃኑ፣ ቆልዑ ከም ዝፈትውዎ፣ ግን ዋላ ኣቲኻ ክትሪኦ ከለኻ እቲ ዘይቲ፣ እቲ ድንሽ ዝገብርዎ ገለ ጥዕና ዘለዎ ኣይመስለንን። ሓደ ሓደ ግዜ ከድካ ኢንጆይ ክትገብሮ ኢትስ ናይስ፣ ግን ያ። ብዙሕ ዝድግፎ ኣይኮንኩን። ግን ካልኦት እሞ ንዓኹም ዕድል ክንህብ ምናልባት ምስዚ ፌቡ ዝበለቶ እውን ተወሳኺ ምስ ምስራሕ መግቢ ዝተኣሳሰር ካልእ ተወሳኺ ሓሳባት ዘለዎ ሰብ እውን ክህሉ ይኽእል። ምናልባት እውን ናይ ኣመጋግባ ዝተማህረ ሰብ ክኸውን ይኽእል። ከምኡታት እንድሕር ኣሊኹም ኮንኩም እውን ሓሳብ ክትህቡና ትኽእሉ ኢኹም። ብቐንዱ ከዓ ርእቶ ሕቶ እንድሕር ኣልዩ ንፌበን ከዓ ዕድል ክንህብ ንኽእል ኢና። ኦኬ፣ ሰላም ይስማዕ ዘለኹ ሓትት? መርሓባ፣ ትስማዕ ኣለኻ፣ ትስማዕ ኣለኻ። እንኳዕ ሰላም መጻኹም፣ ከዓ ዝመጻኹም ኩላትኩም። ኣሜን ኣሜን። ገርየ ይበሃል፣ ካብ ከባቢ ልጓነ እየ። ብጣዕሚ የቐኒና። ቁሩብ እኳ ደንጉየ ኣትየ፣ ብጣዕሚ ግን ብጣዕሚ ብጣዕሚ ኣገዳስን ኢምፖርታንትን ንዓና ብጣዕሚ ፌቡ ብጣዕሚ ኢና ነመስግነኪ። ብጣዕሚ በቃ ብዙሕ ነገራት ተማሂርናን ብዙሕ ነገራት ፈሊጥናን። ሕጂ ኣነ ክሓትን ደልየ ዘለኹስ ኣብ ለሚን ጠቂጥኪ ገለ ገለ ኣብ ግዜ ቅድሚ ሕጂ ከምዚ ናትኪ ወይ ናብ ዩቱብ ገለ ዝረኣኹዋ ለሚንሲ ሰለስተ ፍረ ኣብ መዓልቲ ክትጥቀሙስ ትኽእሉ ኢኹም ዝብል ኣሎ። ሰለስተ ሓባ፣ ንግሆ ሓንቲ፣ ፋዱስ ሓንቲ፣ ምሸት ሓንቲ። ለሚን ወይ ኣብ ማይ በፅቢፅኩም ምስ ማይ ሲ ትብል ነይራ። ሕጂ ኣብቲ ናህና ሕብረተሰብ ከዓ ለሚን ብጣዕሚ ሕማቕ እዩ ንስቶማኮኻ፣ ጋስትራይት፣ እንደገና እውን ንደምካ ሓደገኛ እዩ ገለገለ ዝብል ባህልታት ኣሎ። ሕጂ እዚኣ ከመያ እንደገና ሽጉርቲ፣ ፃዕዳ ሽጉርቲ እውን ብተደጋጋሚ ክትወስድዎ ገለ ዝብል ኣብ ሓደ ከምኡ ዓይነት እውን ሪአ ነይረ። እሞ እዚአን ክልቲአን ሲ ንክንወስዶስ እንታይ ሳዕቤን ኣለዎ? የቐኒየለይ። ለሚን ኣነ ከምቲ ዝፈልጦ ሳዕቤን የብሉን። ለሚን ደምካ ከማን የፅርየልካ እዩ። ኣሚን ሓደ ግዜ ነይሩ ሓደ ናይ ባህርያዊ ሓኪም ቀደም እዩ 20 ገለን ዓመት ትገብር ከምዚ ነብስና ንክንፅሪ ዝኾነ ፕሮግራም ሂቡና ነይሩ። መዓልታዊ ለሚን ካብ ፍርቂ ለሚን ጀሚርና ስጋብ 10 ገለመለ ለሚን ንግሆ ንሰቲ ነርና ማለት እዩ። ለሚን ንነብስና ኣይጎድኦን እዩ፣ ግን ካብ ሰብ ናብ ሰብ እፈላለ ስለ ዝኾነ ነብሱ ክፈልጥ ኣለዎ። ሰለስተ ለሚን ኣብ መዓልቲ በሊዕካ ኣነ ከምቲ ዝፈልጦ ወላ ሓንቲ ኣሎ ከማን ከምዚ ኣብ ሳመር ማይ ገይረ ክልተ ለሚን ገለ መለ ቁሩብ ቁርፅ ኣቢለ ምስ ቆርበቱ ብዮ እንድሕር ኮይኑ ምስ ቆርበቱ ቁሩብ ቁርፅ ኣቢለ ኣብ ማይ ኣእትየ ሙሉእ መዓልቲ ክሰትዮ ይውዕል እየ። ዝብል ኣይኮነን። ለሚን እንታይ መስለካ ሽዑ እወ ንስቶማኮ ዘለዎ ሽዑ ከብሎ ይኽእል እዩ፣ ክሕሞ ይኽእል እዩ። ግን ናይ ለሚን ኢንትረስቲንግ እንታይ እዩ፣ ኣሲድ ከሎ ኣብ ነብስና ምስ ኣተወ እቲ መታቦሊዝም ክግበር ከሎ ኣብ ኣልካላይን እዩ ዝልወጥ። እዚ ለሚን ሳወር ከማን ኣይኮነን እዩ ዝበሃል፣ ጥራይ ኣብ ጣዕሙ እዩ። እዚ ብወገነይ ኣነ ሰለስተ ለሚን ኣብ መዓልቲ ወሲድካ ኮይኑ ኣይስምዓንን። ፃዕዳ ሽጉርቲ ክልቲኡ ወገን ኣለዎ። ፃዕዳ ሽጉርቲ ከም ኣንቲባዮቲክ ክኸውን ይኽእል እዩ። ፃዕዳ ሽጉርቲ ብጣዕሚ ጠቃሚ እዩ። ግን ፃዕዳ ሽጉርቲ ከዓኒ ክስታይ ከምቲ ኣነ ዝፈልጦ እቲ ብሉድ ትሩክ እንታይ ዝበሃል እቲ ፀቕጢ ደም ከትሕቶ ይኽእል እዩ። ስለዚ ማራ ታሕቲ ዘለዎ ሰብ እንድሕር ኮይኑ ፃዕዳ ሽጉርቲ ከብዝሕ የብሉን ይበሃል ማለት እዩ። ሕጂ ቲፍ ባሶ ምስ ተወሳኺ ርስዕያ ሶሪ ኣብ ምስ ዲያቤቲክ ኮይኑስ ናይ ዲያቤቲክ መድሃኒት ዝወስድ ሰብ ድሕሪ ኮይኑ ክልቲኡ ሲ ሓደገኛ እዩ፣ ክልቲኡ ክትወስዶ ገለ ዝብል ከዓ ኣሎ። እዚአን ከመይ እየን? ዲያቤቲክ ኮይኑ እንድሕሪ ኣብነት ከኒና ገለ ዝወስድ ኮይኑ ሓደ ሰብ ሕጂ ፃዕዳ ሽጉርቲ ክጥቀም ለሚን እንታይ ክስተይ ኣለዎ ምስኡ? እሱ ዝፈልጠ ኣደይ ዳያቤቲክ ነይራ፣ ወላ ሓንቲ ለሚን ይኹን ፃዕዳ ሽጉርቲ ትጥቀም እያ ነይራ። ግን ንሓኪም ምሕታት ይሓይሽ። ኤግዛክትሊ ኣነ ኣይፈልጦን እየ ሓቂ ዘረባ። ቴንክ ዩ ገሬ ሓወይ፣ የቐኒልና ገሬ፣ የቐኒልና። ኦኬ ገሬ ቴንክ ዩ፣ የቐኒልና። ህይወት ኢድካ ሓፍ ኣቢልክ ኣለኺ? ህይወት ኢድ ሓፍ ኣቢላ ኣላ። እወ፣ ከመይ ኣምሲኹም? የቐኒልና ፌቡ፣ ብጣዕሚ ነመስግነኪ። ዌልካም። ኣነ ከም ርእይቶ ሓንቲ መፅሓፍ ኣላ ዘንበብክዋ ማለት እዩ፣ ናይ ዶክተር ኣብርሃም ገብረ የሱስ ዝበሃል ካብ ጀርመን፣ መፍትሒ ጥዕና ትብል ማለት እዩ። እዚኣ ክተንብብዋ ኣይ ከም ክስታይ ይውከሰኩም። ካልኣይ ከዓ ኣነ ሕጂ ዋሕዲ ኣይሮን ኣለኪ ኢሉኒ ዶክተር፣ ግን ምስ ፅሟቕ ናይ ኣራንሺ ጌርኪ ከዓ ውሰድዮ ኢሉኒ። ሕጂ እቲ ቪታሚን ስስ ኣነ ብጣዕሚ ጠሊአዮ እቲ ፅሟቕ ኣራንሺ ዝሽየጥ ማለት እዩ ኣብኡ ከሎ። ብጣዕሚ እየ ዝፀልኦ እዚ ፅሟቃት። ሕጂ ኣብቲ ናቱ ቦታ ሲ ብምንታይ ክወስዶ ይኽእል? እሱ ጥራይ ንገብሮ። ኣነ ምስ ምንታይ ከም ዝወስዶ ክነግረኪ ክእል እየ። ኦኬ። ኦኬ፣ ካልኦት እሞ መልሱላ ክመፅእ እየ። የቐንየለይ። እታ መፅሓፍ ኣብ ግሩፕ ክሰደልኩም እየ። እታ ካቨር ናታ፣ በታ ካቨር ናታ ጥራይ ኢኻ ክሳይ ትኸውን። ኣዝያ ጠቃሚት እያ ኣብ ኣመጋግባን ክስታይ ማለት እዩ። የቐንየለይ። ኣቶ ኣነ ምዚ እየ ዝወስዶ። ረኣይ ኣሎ ድዩ? ሬዶክሳን ዝበሃል ቫይታሚን ሲ እዩ። ከምዚ ኣብ ማይ ኣእቲኻ ምሽ ኣሎ ተሕቅቆ። ኣብ ክስታይ ክትረኽብዮ ትኽእል ኢኺ፣ ኣብ ፋርማሲ። ኦኬ። ሬዶክሳን። ኣራይ ስኢለ። ዚንክ ኣለዎ። እዚ ዚንክ ትርኢ ኣለኺ፣ እዚ ዚንክ። እወ። ክልቲኡ እዩ። ሶ ዚንክ ንኣንቲ ኢንፍላሜሽን ድዩ ዝበሃል እዩ። ዋላ ኣብዚ ናይ ኮሮና ግዜ ሕጂ ናትካ ኢሙን ሲስተም የበርትዓልካ። ሶ እዚ ገይረ ሽዑ እቲ ኣይረን ወስዶ ማለት እዩ። ኣራይ የቐንየለይ ፌቡ። እታ መፍትሒ ጥዕና ትበሃል መፅሓፍ ሓውና ወጊሑ ኣብ ዝሓለፈ ሓቢርኒ ነይሩ። ኣብቲ ግሩፕ፣ ዋትስኣፕ ግሩፕ ሼር ኢለ ኣለኹ። ዶክተር ኣብርሃም ገብረየሱስ ዝደረሳ እያ። መፍትሒ ጥዕና ትብል ንኣመጋግባ ትምልከት ብዙሓት ኣንቢቦማ እዮም። ኣገዳሲት ምዃና ገሊፆሙልና እዮም። ስለዚ ኣብቲ ግሩፕ ሼር ኢለ ኣለኹ። ብኸመይ ትግዛእ ከዓ ወጊሑ ሓበሬታ ምስ ሃበና ኣብኡ ናይቲ ደራሲኣ ክስታይ እንድሕር ረኺብና ኣድራሻ ወይ ቴሌፎን እንድሕር ረኺብና ናይ ዶክተር ኣብርሃም ካብኡ ብቐጥታ ክትእዝዝዋ ትኽእሉ ኢኹም ማለት እዩ። ኣብ ጀርመን ይኹን ኣብዚ ዓዲ ይኹን ኣላ ኢልኒ ነይሩ ወጊሑ። ስለዚ ዝያዳ ድሓር ከብርሃልና እዩ። ኣይፓድ ሽምኩም ኣይተፃሕፈን፣ ግን ኣይፓድ ኢድካ ሓፍ ኣቢልካ ኣለኻ ወይ ኣቢልክ ኣለኺ? ኣኽበረት እያ ብሰራ። ኣኽበረት፣ ከመይ ውዒልኪ? ከመይ ውዒልኩም? ከመይ ኣምሲኹም ብሓበራ? ሰላም እግዚኣብሔር ይመስገን። ሰላም ፌበን ከዓኒ ከማኺ ብዙሑ ዕድመን ጥዕናን ይሃብኪ። ኣነ ክሓታ ደልየ ዘለኹ ከዓ ብዛዕባ ማይ። ሕጂ ኣነስ ከምዚ ኣብ ሰራ ዝበለቶ ሲ ብዙሕ ሰታይ ማይ ኣይኮንኩን። ዝያዳ ካብ ብማይ ጋዝ ሰቲ። ሕጂ ኣብ መንጎ ማይ ጋዝ ምናልባት ሳዕቤናት ዘለዎ ኣብኣ ክትንፅረለይ ደልየ ኣለኹ። I don't know፣ ማይ ጋዝ ሳዕቤናት ኣይኮነን። ማይ ጋዝ ጋዝ ኣለዎ። ብዙሕ ሰብ እንታይ ይብል፣ ከምዚ ኮለስተሮል ስለ ዝኾነ ከብድኻ ይነፍሓካ ገለ ብል። ግን ስጋብ ማይ ጋዝ ዝፈተኺ እሞ ዝሰተኽዮ ኣነ ብወገነይ ብዙሕ ፀገም የብሉን ይብል። ግን ብሓፈሽኡ ሲ ማይ ፅሩይ እንድሕር ኮይኑ ብዘይ ጋዝ ዝበለፀ ንነብስና። እቲ ካልእ ኩሉ ግዜ ትውስኽሉ ኢኺ ዘለኺ። ኮለንሶይረ እዚ ጋዝ ኖ፣ ጋዝ ዘለዎ ነገር እንድሕር ወሲድና ከዓኒ I don't know፣ ናይ ኣነ ሕጂ ናይ ከብደይ ክስታይ ስለ ዘለኒ ብዙሕ ይንፋሕ ገለ ክእልን እየ። ሶ ፅሩይ ማይ ብዘይ ጋዝ እየ ዝወስድ፣ ግን ሳዕቤን ብዙሕ ዘለዎስ ኣይመስለንን። እንድዒቶም ካልኦት ከ እንታይ ይብሉ? Thank you ፌቤ። ምናልባት ከምቲ ፌበን ኣቐዲማ ዝበለቶ ኤክስፐርት ስለ ዘይኮነት እቲ ኣንቢባ ኣያዳልያትልና፣ ግን ብዙሕ ከምኡ ምስ ጥዕና ዝተኣሳሰር ሕቶታት እንድሕር ኣለና ኮይኑ እውን ኣነ ክፍትን እየ ንዶክተር ኣብርሃም ክረኽቦ። ኣብ ዝቕፅል እውን ንዶክተር ኣብርሃም መፂኡ ኣብዚ ነዚ ኣብ ዘሎ ሰብ ሓበሬታ ክህበና ምስ ሞይኡ ዝተኣሳሰር ብቐጥታ ስለ ዝኾነ ምናልባት ንወጊሑ ድሓር ክውከሶ እየ እሞኒ እንተ ደኣ ኮንታክት ናቱ ሃልይዎ ኮይኑ ንዶክተር ኣብርሃም ብቐጥታ ኣብዚ ምፂና ከዓኒ ዘለና ሕቶታት ክንሓቶ ንኽእል ኢና ክብል እደሊ። ግርማ ኣለም ኢድካ ሓፍ ኣቢልክ ኣለኺ? እንደ ኣብሲራ ኣነ ይመስለኒ። ግርማ ኣለም ኢዳ ሓፍ ኣቢልክ። ኣነ ግርማ ኣለም እየ ካብ ባዝል። Thank you ኣብ ሳራ ሓፍተይ und ፌበን፣ ብጣዕሚ ፅቡቅ ትምህርቲ እዩ፣ ኣገዳሲ። ሓንቲ ንእሽተይ ሕቶ ነይራትኒ ናይ ብዛዕባ ናይ ደም ዋሕዲ ማለት እዩ። ደም ዋሕዲ እዚ ሕክምና ይኸይድ ኣነ፣ ሕክምና ከይደ ደም ዋሕዲ ኣለኪ ይብሉኒ። ምናልባት እንታይ ክበልዕ ኣለኒ ኢለ ከም ልምዲ ማለት እዩ፣ ከምዚ ኣብ ዓድና ዝብሎ ነበሩ ቀይሕ ሱር ፅቡቅ እዩ ወይ ኣሕምልቲ ወይ ፍረታት ይብለኻ። ሕጂ ኣብ ገዛ ይጥቀም ነይረ ማለት እዩ። ቁሩብ ወላ ሰሙን ድዩ ወላ ሓደ ወርሒ እስከ ሕጂ ምክንያቱ ነብሰ ጾር ስለ ዝነበርኩ ማለት እዩ። ሕጂ ገለ ለውጢ ከምፅየ ኢለ ይኸይድ፣ ልክዕ ከምኡ ቲባ ኣሎ ይብሉኒ። ሕጂ ዝኾነ ለውጢ ዘይብሉ ድሕሮ ገዲፈዮ፣ ወላ ምክትታል ገዲፈዮ፣ ለውጢ ስለ ዘይብሉስ ገዲፈዮ። ሕጅስ ኣብ ደም ዋሕድስ እንታይ ኣሎ ዝኾነ ነገር ገለ ክቕይረልካ ዝኽእል? ያ፣ ኣብ ደም ዋሕዲ ኣነ ዝፈልጦ እዚ ናይ ብሬነስልቴ ትፈልጥዮ ዲኺ? ብሬነስልቴ፣ ብሬነስል እዚ እቲ ቆፅሊ ምሻሎ ዘቃፅለካ እንታይ ዝበሃል? ብሬነስል ብትግርኛ ዘቃፅለካ ቆፅሊ ምሻሎ ትዳ ተንኪፍካዮ ዘቃፅለካ ቆፅሊ። ይለኣኽ እንታይ ዝበሃል ኣብ ዓድና? እወ፣ ያ፣ ኣብ ዓድና ነይርዎ። ኣምዐ። ናይ ኣምዐ ቆፅሊ ሻሂ ማለት። ኦኬ፣ ናቱ ሻሂ ኣሎ ብሬነስልቴ። Und dann ብሮይሳፍት ዝበሃል ኣሎ፣ ክፅሕፈልከ ኣብቲ ቻት። ያ፣ ኦኬ፣ ፅቡቅ እዩ ብሓፍተይ። ብሮይሳፍት ናይ wie heißt ቢዮታ፣ ቢዮታ ብሮይሳፍት ቀይሕ እዩ። እሱ መዓልታዊ ቅድሚ መግቢ ምብላዕክን ንእሽተይ ቢኬሪ ትወስዲ። መግቢ ምብላዕክን ንእሽተይ ቢኬሪ ትወስዲ፣ ሰለስተ ግዜ ኣብ መዓልቲ ማለት እዩ፣ ወይ ክልተ ግዜ ኣብ መዓልቲ ፈትንዮ። Und ንደም ዋሕዲ እዚ ስጋ ትበልዒ ኢኺ ምሽ? So ሌበር ምሽ ዝበሃል ኣሎ ኣብዚ ዓዲ ዝሸጥዎ፣ እዚ ሊቨር። ጸሊም ከብዲ እዩ ዝበሃል። እሱ ብጣዕሚ ብጣዕሚ ክስታይ ኣለዎ፣ ደምካ ክውስኸልካ ዝኽእል። ኣበር እንተ ደኣኒ ነብስኺ ዘይወስዶ ኮይኑ እቲ ጠንቂ ክትፈልጥዮ ኣለኪ። ንምንታይ እዚ ኩሉ እንዳገበርኪ ነብስኺ ዘይቅበሎ? ዝኾነ ቫይታሚን ድዩ ዝውሕደኪ ዘሎ፣ ነብስኺ ዘይቅበሎ ዘሎ፣ እሱ ከማን ኣሎ እዩ። እንተ ደኣ ኩሉ ትገብሪ ኣለኺ ዘድልየኪ ሲ እሞ ደም ገና ይውሕድ ኣሎ ወይ ኮንሱም ኣይገብርን። ብገለ ይጠፍእ ኣሎ ደምኪ፣ ወይ ናትኪ ፒሪየድ ድዩ ብጣዕሚ ሽታርክ ወይ ዋትኤቨር ክትፈልጥዮ ኣለኪ ንምንታይ እቲ መግቢ እቲ ክስታይ ዘይቅበሎ። ከምኡ ኢልኪ ክትሓቲ ክትክእል ኣለኪ ነቲ ሓኪም ሲ፣ ቁርብ ቻለንጅ ግበርዮ። ኦኬ፣ ቴንክ ዩ ፌቡ። ናፅነት፣ ሕቶ ነይርኒ ኢልኪ ነይርኪ መስለኒ። ሰላም ኣብስራ፣ ሰላም ኩልኹም፣ ከመይ ኣምሲኹም? ሰላም፣ ከመይ ኣምሲኺ? ሰላም። ንኣነ እኳ ኣጋጣሚ ሕቶ ኣይኮነን ነይሩኒ፣ ርእይቶ እየ ክደሊ ነይረ። ብመጀመርያ ብጣዕሚ የመስግነኩም። ብዛዕባ እቲ ናይ ኣይረን ገለ፣ እቲ ዝበዝሐ ሰብ ኣብዚ ከባቢ ዘለኽዎስ ብፍላይ እተን ደቂ ኣንስትዮ ዘጋጥመን ሽግራት እዩ። ብዙሕ ግዜ እውን ብስራሕ ምኽንያት ገለስ ከምኡታት ሰምዕ ነይረ። ካብቲ ሓበሬታት ዝወሃቦ ምናልባሽ ዝጠቅም እንተኮይኑ ዓደስ፣ ብፍላይ እዚ ቆርበት ዘለዎ ዓደስ፣ በዓል ጃኬት ዲና ንብሎ እንተ ዘይተጋጊ። ፅቡቅ ኣለኺ፣ ያ። እሱ፣ ካሮት፣ ካሮት እጂ ብጣዕሚ ጠቃሚ እዩ። ካሮት ብዘብሰልናዮ መጠን እውን እቲ ኣይረን ናቱ እንዳወሰኸ ስለ ዝኸይድ፣ ወላ በሲሉ ወይ ከዓ ብጥርኡ ከምኡ። እዚ ፋጆሊ ንብሎ ቀይሕ ስጋ ወይም ሚላት ከምዚ ፀሊም ከብዲ ከምኡታት ብብዝሓት ይምከር። እቲ ኣይረን ከኒና ዝወሃብ ግን ኩሉ ሻዕ ምስ ምንታይ ክውሰድ ኣለዎ ይብሉ ሰብ? ምስ ቪታሚን ሲ ክኸውን ኣለዎ። ክሰርሕ እንተኮይኑ ኩሉ ሻዕ ቪታሚን ሲ ዝኾነ ነገር፣ ምናልባሽ ከምዚ ህይወት ዝበለቱ ሕጂ እቲ ናይ ኣራንሺ ፅማቕ ዘይሰማማዓ ኸውን፣ ግን ከምኡታት ትሕዝቶ ዘለዎም፣ ቪታሚን ሲ ትሕዝቶ ዘለዎ ነገር ምስኡ እንተተወሲዱ ብዝያዳ ክሰርሕ ይኽእል ማለት እዩ። እዚኣ ነይራ ርእይቶይ። ካልእ እቲ ማይ ብብዝሓት ዘይሰቱ ሰባት ከም ዝበልክዮ ኣብ ሲራክ ማይ ክንብል ከለና እንተተኻኢሉ እቲ ማይ ፅሩይ ማይ፣ እንተተኻኢሉ ማይ እቲ ፅሩይ ማይ ክንሰቲ ብውሑድ 2 ሊትሮ እዩ ዝበሃል። እንተተኻኢሉ ካብ 2 ሊትሮ ንላዕሊ። እቲ ማይ ክወስድ ዘይክእል ሰብ ግን ብካልእ መጠን እውን ክወስዶ ይኽእል እዩ። ኣብ ኣመጋግባና ማይ ትሕዝቶ ዘለዎም ምግብታት ኣለዉ ብዙሕ፣ እሱ ክንጥቀም ንኽእል ኢና። ደሓር ከምዚ ከም ሻሂ ይመሰል እንድሕር ሕጂ ንኣብነት ሓደ ሰብ ማይ ክወስድ ዘይክእል ኮይኑ ሻሂ ካፌን ብዙሕ ዘይብሉ ሻህታት ኣሎ። ዓይነት ሻህታት ብዙሕ ስለ ዝኾነ ካፌን ዘይብሉን ሻህታት ካብኡ ብሻሂ መጠን እውን ክወስድ ይኽእል እዩ። እቲ ማይ ክወስድ ብዙሕ ድሌት ዘይብሉ ሰብ ማለት እዩ። ሕጂ ከምኡታት ንኣብነት ፅሟቕ ንባዕሉ፣ ፅሟቕ ኣብ ገዛና ፀሚቕና ንወስዶ ፍሬሽ ፅሟቓት እውን ንባዕሉ ናይ ማይ ትሕዝቶ ስለ ዘለዎ ካብኡታት ከነብል ንኽእል ኢና። እንተተኻኢሉ እቲ ማይ ኣብኡ ከሎ ይምረፅ፣ እንተዘይተኻኢሉ ግን በዚ መጠን እውን ክንወስድ ንኽእል ኢና። ማይ ግድን ነቲ ኣይፈትን እየ ገለ ንዝብል ሰባት ማለት እዩ። ካልእ እቲ ኣበሳስላ ምግባና እውን እቲ ብጣዕሚ ዘሻቕል ሓደ ኮይኑ ዘሎ እሱ እዩ። ኣበሳስላ ምግባና እቲ ኣዝዩ ዝበሰለ ነገር እቲ ናይ ትሕዝትኡ ስለ ዝጠፍእ ማለት እዩ። ኣብኢታት እውን ክንጥንቀቕ ኣለና። ማዕረ ክንዲ ምንታይ ክበስል ኣለዎስ የብለካ ማለት እዩ። ኣብኡ ክንጥንቀቕ ኣለና። ካልእ ብጣዕሚ ኣብ ብዙሕ ጌጋ ዝሪኣ መብዛሕትኦም ህፃናት ንሕና ተፍረድ ንብሎ ኣይስቲ ድዩ ዝበሃል፣ ኣይስቲ ዝበሃል መስተ ኣሎ። ብብዝሓት ቆልዑ ክጥቀሙላ ገለ ይርኢ። እሱ ከዓ ሓካይም እቲ ካብቲ ሽኮራዊ መስተታት ዝበሃሉ ብጣዕሚ ክንጥቀሞም ዘይብሎም ነገራት እዩ። ኣዝዩ እውን ኣብ ሕክምና ዘጋጥመን ብዙሕ ግዜ ንስኒ ኣዝዩ ሃሳይ ብምዃኑ እሱ እውን ክላቦ ይደሊ ማለት እዩ። ኣዝዩ ቀሊል ብምዃኑ ንቆልዑት ብብዝሓት ክወሃብ ስለ ዝሪኦ ማለት እዩ። እዚኢታት ካልእ ኣቀማምጣ ኣብቲ ፍሪጅ ነቐምጦም ምግብታት እውን ክንፈልጥ ኣለና። ፅሬቶም እውን ከመይ ክትሓዝ ኣለዎ እውን እዚ እውን ክሕሰበሉ ዘለዎ ነገር ማለት እዩ። ብዙሕ ግዜ ኣብ ፍሪጅ ክቕመጡ ዘይብሎም ምግብታት ኣብ ፍሪጅ ዝቕመጡ፣ ኣብ ፍሪጅ ከዓኒ ንክንደይ ክቕመጡ ኣለዎም፣ እዚ እውን ክንጥንቀቀሉ ካብ ዘለዎም ነገራት ማለት እዩ። ብዝተረፈ ብጣዕሚ የመስግን፣ ፅቡቅ ነይሩ። ፌቡ ከምቲ ኩሉ ሻዕ ብሉፅ እዩ። ንኩልኩም የመስግን። ብጣዕሚ ነመስግነክ። ንሕና እውን ናፂ ኣዝዩ ፅቡቅ ቲፕስ ይሂብክና፣ ብጣዕሚ ኣገዳሲ እዩ። በቃ ኣዝዩ ምክንያቱ ኣንቶይ እውን ከምኡ ኢለ ተወሳኺ ብዙሕ ሰብ ከምኡ ተመክሮ ክህልዎ ስለ ዝኽእል እቲ ፅቡቅ ነገር ሕጂ ወጊሑ ፅሕፈለይ ኣሎ። ናይ ዶክተር ኣብርሃም ቴሌፎን ክሰደልኪ ኢልኒ ኣሎ። ሞር ሕቶታት እንድሕር ኣለና እውን ብቐጥታ ንዕኡ ኣብዛ መደብና ከም ዝመፀና ከም ዝሳተፈልና ክንገብር ክንፍትን ኢና። እቲ መበገሲ ሕጂ ካባኻትክን ረኺብና ኣለና። ሞር ከዓ ብፍላይ ምስ ጥዕና ዝተኣሳሰር፣ ምስ ጥዕና ሕጂ እቲ ክትገልፆ ዝፀንሐት ፌቡ ዋላ ምስ ጥዕና ዝተኣሳሰረ ይኹን ብፍላይ ምስዚ ምስ ፀቕጢ ደም ይኹን ደም ብዝሒ ይኹን ደም ዋሕዲ ይኹን ካልእ ካልእ ሕቶታት ተሎ ክንሓቶ ንኽእል ኢና። ቴንኪዩ ወጊ ሓወይ ክሰደልኪ ኢልካ ንለኻ የቐንየለይ። ሓራይ ካልእ ኣብ ስራሕተይ ካልእ እውን ክላቦ ዝኽእል እቲ ኮርን ፍሌክስ ገለ ምሻሎ ንቆልዑት ንቁርሲ ገለ ንህቦ እሱታት እውን ኣዝዩ ብጣዕሚ ናይ ሽኮር ትሕዝቶ ኣለዎ። ብጣዕሚ ብዙሕ ናይ ሽኮር ትሕዝቶታት ኣለዎ። ሕጂ እሱ እውን ኣቃልቦ ክንህበሉ እንተንኽእል፣ ምክንያቱም እቲ ሽኮራት ኣይነንብቦን ኢና፣ ስለ ዝፈትዎ ጥራይ ኢና ንህቦም እምበር ኣዝዩ ሃሳይ እዩ። እቲ ሕብርታት ዝግበር እውን ኣብቲ መመቀሪታት ተባሂሉ ወይ ቆልዑት ሰሓቢ ክኸውን ተባሂሉ ዝግበር ሕብርታት እውን ኣሎ። እሱ እውን ብጣዕሚ ሃሳይ እዩ። እሱታት እውን ኣቃልቦ ክንገብረሉ ብጣዕሚ ይላቦ ማለት እዩ ከመደ። ቴንኪዩ የቐንየልና ናቲ። ስእሊ ነይራ ኮርንፍሌክስ ብዙሕ ሽኮር ከም ዘለዋ ገለ ኤባ። ኦኬ ዶክተር ዳንኤል ርእይቶ ክህብ ብለና ኣሎ። ኦኬ። የቐንየለይ ሳራ። ቴንኪዩ ፌቨን ከዓ። ሶሪ ድንጉ ኢለ ኣትየ ካልእ መደብ ነይርኒ ኣጋጣሚ ዳርጋ ምውዳእ መፅየ። ስለዚ ኣገዳሲ ኣብቲ ናይ ገሬን ህይወትን ሓቲቶም ነይሮም። ገሬ ብዛዕባ ጥቕሚ ናይ ለሚን ይዛረብ ኢልና ነይሩ። ህይወትካ ብዛዕባ ናይ ግድን ምስ ኣይሮን ዘለዎ ክውሰድ ኣለዎ ኢልኒ ዋሕድ ደም ኢላ እሞ እቲ ጥቕሚ እየ ኣነ ክዛረብ። ኣብ ናይ ገሬ ሕጂ እቲ ቪታሚን ኣይ ሚን እቲ ሌሞን ቪታሚን ሲ መብዛሕትኡ ካብቶም ሚነራል ካብቲ ቫይታሚን ቪታሚን ሲ ዝያዳ ትሕዝቶ ዘለዎ። ሕጂ ቪታሚን ሲ ከ እንታይ ረብሓ እዩ ዘለዎ እንተኢልካ ብዙሕ ረብሓ እዩ ዘለዎ። ገለ ካብኡ ንምጥቃስ ንዕቤት ናይ ኣካላት ንዕቤት ናይ ዋህዮታትና ጠቅም እዩ። ከምኡ እውን ኣብ ዝጉድእሉ ግዜ ወይ ቁስሊ ኣብ ዝወፀካ ግዜ ቀልጢፉ ናይ ምፅጋን ስራሕ ኣለዎ ማለት እዩ። ካልእ ዝተፈላለየ ብዓብዩ ከዓ ነዚ እንታይ ዝበሃል ኣብዞርብሽን እዚ ምምፃው ድኸውን ትግርኛ ምምፃው ናይ ኣይሮን ኣብ መዓናጡኻ ማለት እዩ። ኣይሮን ምስ ወሰድካ ግድን ቪታሚን ሲ ክትወስድ ኣለካ ማለት እዩ። That's why ሕጂ ምሳ ናይ ህይወት ከተሓሓዛ ዝኾነ ጁስ ዓይነት ውሰድ ዝበለኪ፣ እቲ ጁስ ወይ I mean እቲ ኣራንሺ ቪታሚን ሲ ብብዝሒ ስለ ዘለዎ ነቲ ኣይሮን ክሰርሓልኪ ተኮይኑ፣ ኣብ ደምካ ኣትዩ ትሕዝቶ ናይ ኣይሮን ናብ ንቡር ክምለስ ተኮይኑ ግድን ቪታሚን ሲ ዘለዎ ትሕዝቶ ዘለዎ ምስኡ ክትወስድ ኣለኪ። ካብቲ መዓናጡኺ ናብ ደምኪ ብግቡእ ንክኣቱ ማለት እዩ። ስለታ ረብሓ እዚኣ እያ። እንታይ ወስድ ፀልኦ ገለ ክትበለኺ ከም ፌበን ዝበለት ግን ዝኾነ ኣማራፂ ዘሎ ኣብ ኣፍኪ መቐረት ክህበኪ ዝኽእል ግን ቪታሚን ሲ ዘለዎ ዓይነት ክወስድ ትኽእል ኢኺ ማለት እዩ ሲስተም። ካልእ ጥቕሚ ናይ ቫይታሚን ሲ ብሓፈሻ ንፈልጦም ኢና። ቫይታሚንስ እንታይ እዩ ቀንዲ ዝስርሖም? ኢሚን ሲስተም ወይ ከዓ እዚ ተፃዋርነት ናይ ሕማም ንምምዕባል ካብኡ ሓደ ቪታሚን ሲ እዩ። That's why ቪታሚን ሲ ሌሞን ውሰድሉ ብዝሒ፣ ምክንያቱ ቀላል ቀላል ሌሞን ሕጂ ብዋጋ ቀላል እያ። ሌሞን ቀላል እያ ብዋጋ፣ ዝኾነ ሰብ ክገዝኣ ክእል እዩ። ኣብ ዝኾነ ዕዳጋ ኣቐሚጥካዮ እውን ነዊሕ ኣይትበላሾን፣ ብኸምኡ ክኸውን ይኽእል እዩ። እዚታት ኣሎ። ካልእ ናይ ዓፅምትን ናይ ስኒ ጥዕናን እውን ይከላኸል እዩ። ብዓብዩ ግን ኣነ ብምንታይ ዝሪኦ ሌሞን ብቐሊሉ ኣክሰሲብል እዩ፣ ብቐሊሉ ክትረኽቦ ትኽእል ዓይነት መግቢ እዩ ማለት እዩ። ስለዚ ተመወሰድካ ኣብ ዓቐን መፂኻ ኣብ ክንደይ ክወስድ ኣለኒ ገለ ዝበሃል ግን ኩሉ ግዜ ምስ ኪኢላ ኢኻ ተብል። ምክንያቱ ዶዝ ናቱ ኣለዎ፣ ዓቐን ናቱ ኣለዎ፣ ክንደይ ኣብ መዓልቲ ትወስድ ኣለካ፣ ክንደይ ኩባያ እዩ፣ እዚታት ክኢላ እዩ ዝምልሶ። ዝኾነ ሰብ ኣብ ዝመፅና ሕጂ ክንተይልና ከይነጋግየኩም ማለት እየ። ዝያዳ ግን ኣብኡ ምውካስ ከድሊ። ካልኣይ እንታይ ዓይነት ፀገም ናይ ጥዕና እዩ ዘለካ? ኖርማል ጥዕና ኣለካ ድዩ ወይ ክሮኒክ ዲዚዝ ዝኾነ ኣለውካ ድዮም? ከዓ እዚ ዝተሓሓዘ ፅፁይ ዝኾነ ኣፍልጦ ክህልወካ ኣለዎ። ምክንያቱ ምስ ሓመምካ ኩሉ ግዜ ሓኪም ሓደ ግዜ ክልተ ግዜ እዩ መምርሒ ዝህበካ እምበር ነቲ መምርሒ ናይ ምትግባር ሓላፍነት ባዕልኻ ኢኻ ተተግብሮ። ሕጂ ምስ ኣመጋግባ ተተሓሓዘ ኩሉ ግዜ ሽግር ዝመፅእ መብዛሕትና ኣብ መድሃኒት ተመርኮሰ ኣካይዳ ንኸይድ ኢና መብዛሕትና ማለት እዩ። ፖለቲካ ዓይነት ተግብሮ ኢና መብዛሕትኡ ግዜ ኣብ ነዊሕ ግዜ ኣድማዒ ዝኸውን ኣመጋግባኻ፣ እቲ ስፖርት ንብሎ፣ ጠባይካ፣ ስትረስ፣ ሶሻል ህይወትካ ገለ እዚ ባላንስ ተጌርካዮ ጥራይ እዩ። ምክንያቱ መድሃኒት እናወሰድካ ሶሻል ህይወትካ ባላንስ ተዘይጌርካዮ፣ ስትረስ ተሊካ፣ ዝኾነ ፀገም ተለካ ንዑ ክትፈትሖ ዘይትኽእል ተኾንካ እቲ መድሃኒት ብግቡእ ተቐባልነት የብሉን። ስለዚ መድሃኒት ዝወስድ ኩሉ ግዜ ምስ ኣመጋግባ ባላንስ ክትሕዞ ኣለካ፣ ምስ ስፖርት ባላንስ ክትሕዞ ኣለካ። እዚ ኸ ከመይ እዩ ተኢልካና ሓደ መዓልቲ ክልተ መዓልቲ ሰሪሕኻ ትገድፎ ኣይኮነን። ሬጉላር ኣብ ጠባይካ ክቅየር ኣለዎ። ሬጉላር ማለት ቀፃሊ ክኸውን ኣለዎ። ቀፃሊ ክኸውን ብፍላይ ፀቕጢ ደምን ዲያበቲክስ ዘለዎ ሰብ ዝያዳ መድሃኒት ልክዕ ከምቲ ሓኪም ዝበለካ ክትወስዶ ኣለካ። ብዓብዩ ግን ኣብ ኣመጋግባኻን ማይ ኣወሳስዳኻን ምንቅስቃስ ኣካላትን ብፍላይ ከዓ ህይወትካ ማለት እዩ። እቲ ሶሻል ማሕበራዊ ህይወትካ ዝኾነ ነገር ዕንቅፋት ከተወግድ ኣለካ። ምክንያቱ ሆርሞናል ኣተሓሕዛ ስለ ዝኾነ ዝነዝዕ ዝኾነ ነገር ንዑ ስለ ዝትንክፎ ነቲ ግሉኮዝ ኣብ ደምካ ዘሎ ንላዕልን ታሕትን ስለ ዘብሎ ኩሉ ግዜ ክትሓርቕ ከለኻ ወይ ስትረስ ዝኾነ ዓብዪ ፀገም ገጢምካ ንዑ ክትፈትሕ ትገብሮ ፃዕሪ ኣብቲ ደምካ ናይ ግሉኮዝ ለቨል ላዕልን ታሕትን ናይ ግሉኮዝ ዓቐን ላዕልን ታሕትን እዩ ዘብሎ፣ ክብል ለጠቐን የብሎ ማለት እዩ። ብኡ መሰረት ከዓ እቲ ግሉኮዝ ኖርማል ተዘይኮይኑ ዝተፈላለዩ ኣካላትካ ፅልዋ የምፅእ ማለት እዩ። ብሓፈሻ እዚኣ ክብል ዝኽእል ብሓፈሻ እየ ዝዛረብ ዘለኹ። የቐኔልና ብጣዕሚ ዶክተር ዳንኤል። ዕድለኛታት ኢና ብዙሕ ዓይነት ሰባት ስለ ዘለዉ ኣብዚ ግሩፕ። ዳንኤል መኮነን ክመፀካ እየ ዳኒ ሓወይ። ዶክተር ዳንኤል ከይወዳእካ ከለካ ሩታ ሓቲታ ኣላ፣ ምናልባት ምስ ፌቨን ተሓጋጊዝኩም ትምልሱላ፣ ምስ ቆልዑ ባዕለይ ክሓትት ኣይከኣልኩን ኢላ እሞ ዓሳ ንዘይበልዑ ቆልዑ ሲ ዘይቲ ዓሳ እንተ ደኣ ዝወስዱ ኮይኖም ሙሉእ ብሙሉእ ክትከኣሎም ይኽእል ዶ ነቲ ናይ ዓሳ ትሕዝቶ እንተ ደኣ ዓሳ ዘይበልዑ ኮይኖም እሞ ዘይቲ ዓሳ ተወሲዶም? ባለስ ብገምጋም ኢና ክንዛረብ። እዚ ናይ ኑትሪሽን ናይ ክኢላ ናይ መግቢ እንዲ ክምልሶ ዘለዎ፣ ኑትሪሽናሊስት እንዲ ክምልሶ ዝግብኦ። ግን ኩሉ ግዜ እንታይ መስለካ ዓሳ ብኣካሉ ክትበልዖ ከለኻስ ወይ ብዓሳ ብምሉእ ክትበልዖ ከለኻ ኣብቲ ኣካላቱ ብዙሕ ዓይነት ቫይታሚን፣ ሚነራል፣ ፕሮቲን፣ ካርቦሃይድሬት፣ ኤነርጂ ኩሉ እዩ ዘሎ። ኣብታ ሓንቲ ክፋል ናቱ ናይ ዘይቲ ጥራይ ክትወስድ ከለኻ ግን ዝተወሰነ እዩ ዘሎ። ብገምጋም እየ ዝዛረብ ዘለኹ። ሕጂ ዝተወሰነ ስለዝኾነ ልክዕ ከምቲ ዓሳ ትረኽቦ ሙሉእ ሙሉእ ክረኽበካ ክትረክብ ኣይትኽእልን ትኸውን። ግን ከምቲ ኦሜጋ 3 ንብሎ ዓንቶ ዝረአ ዝነበረ ትሕዝቶ እሱ ክህልዎ ስለ ዝኽእል ጠቃማይ እዩ። እዚኣ ግን ዓሳ ድሕር ዘይበላ ኣለርጂ ክህልዎ ክእል ወይ ካልእ ኢንቶለራንስ ክህልዎ ክእል ዝኾነ ኣይንፈልጥን። ፀገም ተልዎ ግን ዝያዳ ምስ ሓኪም ኢኻ ትውክስ። በቃ እዚኣ ምስ ሓኪም ተወኪስካ ከምዚ ይወስድኒ ወደይ፣ ስለዚ ናይዚ ኣማራፂ እንታይ ክገብር ኣለኒ ኢልካ ምክሪ ትረክብ ማለት እዩ። ምክሪ ምውሳድ ካብቲ መን? ካብቲ ዝግብኦ ስፔሻሊስት ማለት እዩ። ብኸምኣ ክድምድማ ዝኽእል። ኦኬ፣ ቴንክ ዩ፣ የቐኒልና። መምህር ሰሎሞን ዕድል ክበካ እየ። ሕራይ፣ ዳኒ ናባኻ፣ ዳንኤል መኮነን። ኣቐዲምና ንዓ ሃብዮ፣ ድሓሩ ድሕሪ ኣነ ክዛረብ ሰዓብ ይመስለኒ። መምህር ሰሎሞን ትብል ኣለኺ። ኖ፣ ኖ። ኣነ ደ ክትዛረብ? መምህር ሰሎሞን ክምለሰካ እየ ኢለሲ ክህበካ እየ ዕድል ኢለስ ንዳንኤል እየ ዕድል ሂበ ነይረ። ድሓን እሱ ይዓቢ መስለኒ። ኦኬ፣ ኦኬ፣ ሕራይ፣ ኦኬ። ኣነ ዛረብ እያ። ኣነ ደ ክትዛረብ? ያ። ኦኬ፣ ሰላም ኣምሲኹም እሞ። ሰላም፣ እግዚኣብሔር ይመስገን። ሰላም። ናይ ብሓቂ ውሁድ ዝኾነ ዲስካሽን ኣሎ። 00 ተርእስትስ ከምዚ ጥዕናናስ ኣብ ማኣድና ዝዓይነቱ እዩ ዘሎ። ብፍላይ ከዓ ኣብዚ ሎሚ እዋን ካብቶም ሓካይም እቶም ናይ መግቢ ክኢላታት ወይ ናይ ኒትሪሽን ክኢላታት እዮም ዝያዳ እንዳዓብለሉ መፅኦም። ሰብ እንታይ ዓይነት ክምገብ ኣለዎ፣ እንታይ ዓይነት ተመጊቡ እዩ ኣካላቱ ዝሃንፅ፣ ወሃዮታቱ ዝሃንፅ፣ ዋላ ጭዋዳታቱ፣ ኣዕፅምቱ ወይ ከዓ ብሓፈሽኡ ናይ ምክልኻል ዓቕሙ ከማዕብል ዝኽእል። ምናልባት ሓኪም ከምዚ ግበር፣ ከምዚ ብላዕ፣ ንመዓልቲ ሰለስተ ግዜ ብላዕ፣ ከምዚ ሓይሊ ኣለዎ ክብለካ ክእል እዩ። ግን ብውሽጢ ኣትዮም ብደቂቕ ሒዞሞ ዘሎ እዞም ናይ ኒትሪሽን ክኢላታት እዮም። ሕጂ ምስ ከምኡ ንሕና ክሳብ ኣብቲ ክኢላ ንበፅሕ ዕድል ደይ ክንረክብ ንኽእል ወይ ግዜ ወሰልና ወይ ዋጋ ይሓትት ይኸውን። ከምታ ቀደም ዝተምሃርናያ ሳልሳይ ክፍሊ ከለና ዓንቶይታ ናይ ፒራሚድ ኣምፅኣታ ነይራ ፌበን፣ ብኣኣ ብውሑድ ዓቐን ስሩዕ እንድሕር ንምገብ ኮና እኹል እዩ ንግዜኡ ማለት እዩ። እንታይ ማለት እየ? እዚ ቫይታሚንስ ሚነራልስ ኣብ ኣካላትና ኣይክዘኒ፣ ነብስና ከዓ ብውሑድ ዓቐን እዩ ዘድልዮ። ሕጂ ስሩዕ ዝኾነ ብውሑድ ዓቐን እንድሕር ንወስዶ ኮይንና ኩሉ ግዜ እቲ ዘድልየና ኣማሊእና ንኸይድ ኣለና ማለት እዩ። ሰዓል ሒዝካ ቫይታሚንስ ብዙሕ ይብሉኻ፣ ሸውዓተ ሸሞንተ ኣራንሺ ትበልዕ ትውዕል፣ ኣብ ርእሲኡ ለሚን ትውስኸሉ፣ ካልእ ፍረታት እውን። ጅንጅብል ይጠቅም ይብሉኻ፣ ቆራሪፅካ ክትሰትዮ ትውዕል ብሻሂ። እዚ ብዙሕ ኣየብለካን ይሕግዘካን እዩ። እንታይ ደኣ ኣብቲ ሻሂኻ ቁሩብ ጅንጅብል ትገብር ትኽእል፣ ለሚን ከዓ ቀፃሊ ሓንቲ ድዩ ንመዓልቲ ወይ ከዓ ምሸት ትውስኸላ፣ ኣራንሺ እውን ከምኡ፣ ኩሉ ነናቱ ትሕዝቶ ናይ ቫይታሚናት ስለ ዘለዎ ከምዚ ከይተሰከፍካ ስሩዕ ብውሑድ ዓቐን ካብ ኩሉ እንዳማልእካ ክትከይድ እቲ ዝበለፀ እዩ። ብዛዕባ እዚ ናይ ኣይሮን ኤንድ ቫይታሚን ዲ ሃና እዞም ኩለን የሕዋትና ካብ ኢታሊ ዋላ ካብ ስዊስ ክሳብ ሰሜን ኖርወይ ዘለኽን ናይ ግድን እዩ ቀፃሊ መርመራ ጌርክን ቀፃሊ ካብ ቫይታሚን እዚ ኣይሮን ክትወስዳ ኣለክን። ሓደ እቲ ተፈጥሮ ኣሎ፣ እዚ ናይ ወርሓዊ ፅግያት ስለ ዘለክን ምስኡ ብዙሕ ኣይሮን እዩ ዝኸይድ። እንደገና እቲ ኣመጋግባና ከምዚ ሕጂ ክትጠቕሶ ዝፀንሐት ሓንቲ ዋላ ነቲ ትሕዝቶ መግቢ ከምውት ዝኽእል ኣካሻሽና እዩ ዘለና ኣብ ርእሲ። ሕጂ ምስ ከምኡ ስለ ዝኾነ ተወሳኺ ኣይሮን ከድልየክን እዩ። ምስ ሓኪም ተረዳዲክን ብመልክዕ ዝነጥብ ድዩ ዋላ ብመልክዕ ታብለት ክበክን እዩ ክትወስዳ ኣለክን ማለት እዩ። ምስ ምንታይ ውሰድ ከምቲ ፌበን ክትብለክን ፀንሐት ምስኡ ዝጥዕመክን ክትወስዶ ኣለክን፣ ግን ናይ ግድን እዩ። ኩልኽን ደፊሸንሲ ኣለክን። ኣመጋግባ ድሕን ክትክኦ ኣብ ቀፃሊ፣ ንግዜኡ ግን በቲ ብመልክዕ ታብለት ክትወስዳ እቲ ዝሓሸ እዩ። ቫይታሚን ድማ ከምኡ እዩ። ንሕና ናይ ኣፍሪቃ ሰባት ኢና፣ ፅልም ዝበለ ቆርበት እዩ ዘለና። እታ ተፈጥሮ ከዓ ኣብቲ ኢኩዌተር ከባቢ ቀሚጣና፣ ኣብቲ ቀፃሊ ፀሓይ ዘለዎ ማለት እዩ። ሕጂ ኣብ ቆርበትና ስለ ዝስራሕ ቫይታሚን ዲ እሞ ከዓ ዓመት ሙሉእ ፀሓይ ስለ ንረክብ ኣብ ሃገርና ፀገም ናይ ቫይታሚን ዲ ደይክህልወና ክእል። ሕጂ ግን ናብዚ ቴምፕሬት ዞን ወይ ናብ ፖላር ዞን መፂና ኣለና። ኣብኡ ሕጂ ቀፃሊ ፀሓይ ኣይረክብን እዩ ቆርበትና። ኣብ ርእሲኡ ድማ እቲ ቆርበትና ብናዊ ወይ ጸሊም እዩ። እቶም ጸዓዱ ኦፍ ኮርስ ብርህ ዝበለ ቆርበት ስለ ዘለዎም ክሰርሕ ይኽእል ይኸውን እቲ ቆርበቶም። ግን ኩሉ ግዜ ደበና እዩ ወይ ዝተሸፈነ እዩ። ኣብ ርእሲኡ እቲ ኣከዳድናና ምስቲ ቁሪ እቲ ቆርበትና ሙሉእ ግዜ ተዓቢጡ እዩ ዝውዕል። ቀጻሊ እውን ቁሪ ስለ ዝኾነ ንደገ ኣይንወፅን ኢና፣ ኣብ ገዛ ኢና ኮፍ ኢልና ንውዕል። ስለዚ ናይ ቫይታሚን ዲ ጉድለት ኣለና። መብዛሕትኡ ሰብ ከዓ ብመልክዕ ዝነጠብ ድዩ ዋላ ጀሊ ድዩ ታብለት ቫይታሚን ዲ ክወስድ ኣለዎ ኣብዚ ኤሮፓ ዘሎ። ናብ ሓኪምኩም ከድኩም፣ ናይ ገዛ ሓኪም ማለት እዩ፣ መርመራ ጌርኩም ቀጻሊ ክትወስዱ የብለኩም። ምክንያቱ ድኻም ይገብረልካ እዩ። ተምሃራይ ተኾንካ ብግቡእ ክተጽንዕ ወይ ትምህርትኻ ክትከታተል ኣይትኽእልን። ዝሰርሕ እውን ድኻም ስለ ዝገብረሉ ኣብዚ ቫይታሚን ዲ ክንጥንቀቕ ኣለና። ፕላስ ተን ኣሕዋትና ድማ እዚ ኣይሮን። ምስኡ ስዒበ ክጠቕሶ ደልየ ዘለኹ እዚ እንጀራ ንገብሮ ወይ ሕምባሻ ድዩ ባኒ ንሰርሖ ፊኖ፣ ጻዕዳ ፊኖ እዩ። ካብቶም ሰለስተ ነገር ኣወግዶም ዝበሃል ዓይነት ምግብታት እዩ። ጻዕዳ ሽኮር፣ እዚ ቴብል ሱገር ንብሎ፣ ሓደ ጻዕዳ እዩ። ፊኖ ከዓ እዚ ሕምባሻ ንገብሮ ልምዲ ስለ ዘለና ግን ንዑ ደስ ዝብለና። ፕላስ ጨው ማለት እዩ። ጨው ዓቐን ጨው ከዓ ክነጎድል ኣለና። ከም ራብዓይ እውን ደእትዎ ጻዕዳ ስብሒ እዩ። ስብሒ እውን ክጎድል ኣለዎ ማለት እዩ። ሕጂ እቲ ሓሰር ንፋይ ዘለዎ፣ እቲ ዘይተጻረየ ትብሎ ማለት ዘይተነፍየ ዓይነት ሓሰር ንፋይ ዘለዎ ሕሩጭ እንተተጠቐምና እቲ ዝሓሸ እዩ ማለት እዩ። ጽሕጊ ዘለዎ ማለት እዩ። እዘን ቀጻሊ ቡን ንሰቲ ወይ ትሰትያ ኣብ ክንዲ እዚ ጻዕዳ ሽኮር ወይ ናይ ጣውላ ሽኮር ድዩ ዋላ እዚ ኖርማል ሽኮር ንጥቀመሉ ተምሪ ክንጥቀም ወይ ፕላንት ሱገር እቲ ዝሓሸ እዩ። ወይ ከዓ ካልእ መዓር ገለ ወይ ድማ ዓንተወይ ተርእየክን ነይራ ፌቨን ስእልታት ከምኡታት ክንገብር ኣለና። ምክንያቱ እንድሕር ናይ ወልፊ ቡን ኣለና ቀጻሊ ሽኮር ሽኮር ክንወስድ ከለናስ ሓጋዚ ይኮነን ንጥዕና። ሕጂ ኣብ ከምኡ ክንጥንቀቕ ኣለና። ምስኡ ዝኸይድ ዝኾነ ዕሽግ መግቢ ዋላ እዚ ፒሳ ድዩ ተርእየክን ዝነበረት ዋላ እዚ ናይ ታኒካ ድዩ ናይ ማክዶናልድ ድዩ ገለ ሽኮርን ጨውን ዘይብሉ ፕላስ ካሊእ ቅመማት ከማን ኣሎ ንኸይባላሾ ኢሉ ዝኣትዎ። እዚ ከዓ እቲ ጠንቂ ናይ ጥዕና ዝኸውን ፋይናል እቲ ዝኣቱ ቀመም እቲ ዘይንፈልጦ ተኣኪቡ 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 ኣብ ዝተናውሐ ግዜ ጠንቂ ናይ ሕማም ወይ ጠንቂ ናይ ጥዕና፣ ሳዕቤን ናይ ሕማም ወይ ጠንቂ ናይ ጥዕና ዝኸውን ማለት እዩ። እዚኣ መጽናዕቲ ክገልጽዎ ከለዉ ኣርባዕተ ኣንጭዋ ነንእሽተይ ስሚ እንድሕር በሊዐን ኣይሞታን እየን። ንኣብነት ንዕአን ግን ሓደ ሊሎ መጺኡ እንድሕር በሊዕወን ናይ ኩለን ስሚ ይወስዶ ስለ ዘሎ እቲ ሊሎ ይመውት። ምክንያቱ ተኣኪቡ ናብኡ መጺኡ ኣሎ ማለት እዩ። ንሕና ድማ ካብዚ ንወስዶ መግቢ ዝዕሹግ ነገር፣ ኩሉ ነገር ዋላ እዚ ሽኮር ሕጂ ብተፈጥሮ ክስራሕ ከሎ ሓመድ እዩ ዝመስል፣ ከምዚ ሓሬት እዩ ዝመስል። ከምኡ ዓይነት ዝሽየጥ እውን ኣሎ። ግን መጻረይ ኢሎም ዝገብሩሉ እቲ ኬሚካል እዩ ነቲ ሽኮር ጻዕዳ ዝገብሮ። እቲ ኣብኡ ዝኣቱ ኬሚካል እዩ ድማ እቲ ጠንቂ ጥዕና ዝኸውን ወይ ሳዕቤን ናይ ሕማም ዝኸውን። ሕጂ ብኸምኡ እዩ እዚ ኣይትፍተዎ ገለ መለታት ዝበሃል፣ ጻዕዳ ነገር ኣልግስ ዝበሃል ከዓ ሓደ ብኸምኡ እዩ። ሕጂ ኣብዚ ድማ ክንጥንቀቕ ክንክእል ኣለና ማለት እዩ። ያ፣ ቴንክ ዩ መምህር ሰለሞን፣ ብጣዕሚ የቐንየልና። ኣኺሉ ድዩ ዋላ? ያ፣ ኣለዉ መምህር ኣሎ፣ ክፍሉ ኣሃ። ኣቢሉ ኣሎ። መርሓባ በል። ያ፣ ቴንክ ዩ፣ የቐንየልና ብጣዕሚ። እታ ግዜ ክንጥቀመላ ምእንቲ፣ ዘይተሓተተ ሕቶ ከይሓልፍ። ዳኒ? ከመይ ኣምሲኹም ኩላኹም ኣሕዋት? ሰላም፣ ከመይ ኣምሲኻ? ቴንክ ዩ ኩላኹም ኣብዚ ዘለኹም፣ ብፍላይ ከዓ ፌቡ ብጣዕሚ ኣዝዩ ሓጋዚ ነይሩ። ቀስ ኢላ ኣላ መስለኒ ናትካ ክስታይ። እቲ ኣነሲ ኩሉ ግዜ ኢኹም ከምኡ ትብሉኒ መስለኒ እየ። ሕጂ ክስማዕ ኣሎ? ያ፣ ሓይሽ፣ ቀጽል ሕጂ። እዋ። ኦኬ፣ ቴንክ ዩ ኩላኹም ኣብዚ፣ ኩላኹም ሓሳብኩም ክትህቡ ዝጸናሕኩም ኣዝዩ ጠቓሚ፣ ብፍላይ ከዓ ፌቡ ማለት እዩ። ኩሉ ግዜ ደኺመ ከይበልኪ ከምዚ ጌርኪ ኣጽኒዕኺ ክትመጺ፣ ምክንያቱ ቀሊል ኣይኮነን። ብዛዕባ እዚ እኳ ኣብ ዓድና እኳ ሓቂ ሓይሽ ሃልኪ ስለ ዘለዎ ድዩ ወይ ከዓ ክሳይ ኢልካስ ብዙሕ ዘጨንቕ ኣይኮነን ነይሩ እቲ ኣመጋግባ። ኣብዚ ዓዲ ግን ምስ ዘሎ ኩነታት ክላር የድልየካ እዩ ክትምገብ፣ እቲ ከመይ ጌርካ ክትምገብ ከም ዘለካ፣ እንታይ ክትወስድ ከም ዘለካ ኩሎም ካብ ገሊፆም እቲ ናይዚ ዓዲ ክሕመካ ዝኽእል ነገር እንታይ እዩ፣ እቲ መድሃኒት እዩ። ምክንያቱ ኤክስፓየር ንኸይከውን ናይ ወርሒ ናይ ክልተ ወርሒ ልክዕ ዋላ እቲ መቓረት ናይ ስጋ ኣብዚ ዓዲ ሲ ስጋ ኣይኮነን ሓሰር እዩ። ንዑ ዝቕይር ከዓ እንታይ እቲ ኬሚካል ስለ ዝጥቀምሉ እዮም። ስለዚ እሱ እቲ ቀንዲ ኣጎዳኢ። ጌጋ ክላሊ መምህር ሰሎሞን እውን ገሊፅዎ ፀኒሑ እዩ። ምናልባት ኣብዘይ ክሳይ ከይከውን ኣነ ብዛዕባ መፅሓፍ ደታይለ ክብል እታ መፅሓፍ እውን ኣነ ኣንቢበያ ምሳይ ኣላ። ኢሜል እውን ኣለዋ። ምናልባት ብትግርኛ ፅሒፍኩም ክትመፃልኩም ኣይትኽእልን እያ እምበር ሰሪ ናምበር ወይ ከዓ እዚ እንታይ ኢና ንብሎ እዚ ያ ቁፅሪ ኣለዎ። ኣነ ቁፅሪ ሂበ ምክንያቱ ትግርኛ ፅሒፍካ ትግርኛ ጎግል ዋላ ሓደ ክፍለጥ ስለ ደይክእል ኣይመፀካኒ። ኣነ ግን ኣብ ኣማዞን ኣትየ ነቲያ ሰሪ ናምበር ምስ ረኸብኳ ንዓ ሂበ ኣትየ። ኣብዚ መፅሓፍ ዘሎ እቲ ተፃሒፉ ደሎ ጥራሕ ናይ መምህር ናይቲ ዶክተር ኣብርሃም ዝፀሓፎ ደይኮነስ ካብ ብዙሓት መፅሓፍ ይምፅኦ። ናይ ልዕሊ 30 40 መፅሓፍ እዩ ደሎ፣ ናይ እንግሊሽ ናይ ዶች ካብ ብዙሕ። ስለዚ ኢላትና ነይራ እውን ኣንተ ሓፍትና ከም ብጣዕሚ ኣገዳሲት እያ። እታ መፅሓፍ ጥራሕ ካብ እሱ ዝፀሓፎ ዘይኮነስ እሱ እውን ዶክተር እዩ። ብዙሕ እውን ካብ ናቱ ደጋትር ትፈልጦም ካብ ጀርመን ከም ተፃሓፈት እያ። ገለ እውን ካብ ናታ ታይል ኣነ እውን ብእንግሊሽ ደንበብኳ ነይራ። ስለዚ እታ መፅሓፍ ከዓ ምናልባት ኣብ ሲራ ትሰደልኩም ትኸውን ተዘይኮይኑ ኣነ እውን ሰሪ ናምበር ወይ ከዓ እቲ ኢሜል ክሰድድ ይኽእል እየ። እቲ ኣገዳሲ ኣብ ጥዕና ከመይ ገይረ ክምገብ ኣለኒ ዝብል እንድሕር ብጣዕሚ ተገዳስነት ዘለዎ ሰብ እንድሕር ተኮይኑ እታ መፅሓፍ ከተንብባ ኣላቦ። እዚኣ ጥራሕ ክብል። ቴንክ ዩ። ቀኒልና ዳኒ፣ ብጣዕሚ ነመስግን። መምህር ክፍሉ። መርሓባ፣ ከመይ ኣምሲኹም ኩሎም ኣሕዋት? ሰላም። ብጣዕሚ ፅቡቅ ነይሩ ፌበን ሓፍትና ከም ወትሩ። ቴንክ ዩ። ብሓቂ ማለት ደስ ዝብል ነገር እዩ። እሲኡ ካ ተባቢዕና ኣብዚ ንመፅእ ዘለና ማለት እዩ። ስለዚ ስለቲ ግዜ ከወፊኸ ከምዚ ጌርኪ ንዓና ከተዕድሚ ምፍታንኪ ብጣዕሚ ዝምስገን ነገር እዩ ማለት እዩ። ኩልኹም ብሓፈሻ ኣሕዋት ከምዚ ጌርና ዝያዳ እንድሕር ዳ ተቢልና ዝያዳ ሰብ ሞያ እንዳመፁ እውን ካብዚ ዝዓቢ ብዙሕ ነገር ክብሉና ምዃኖም ርዱእ ነገር ማለት እዩ። ኣነ ክብላ ዳርጋ ተናኺፎመን መጀመርያ ሓሲበ ነይረ ብምሉኦም ዳርጋ ተናኺፎም እዮም ትኽስታየይ። ግን ኣብዚኣ ሕጂ እንታይ ዝብላ መብዛሕትኡ ግዜ ብቲ መጋግባ ሲ ከምዛ ዳንኤል ክብላ ዝፀንሐ ኣብዚ ንሕና ብዙሕ ዕረፍቲ ስለ ዘለና እቲ ንወስዶ መግቢ ከዓ ስለ ዘይሃልኽ ዘን ናብ ኮለስትሮል ኮይኑ እቲ ውሽጣዊ ኣካላትና ብምሉእ ብግቡእ ከም ዘይሰርሕ ይገብር እሞ መወዳእታ ናይ ዝተፈላለዩ ግዳያት ናይ ሕማም ንኸውን ማለት እዩ። ሕጂ ናይ ግድና መግቢ ክንመርፅ ንግደድ ማለት እዩ። ስለዚ ከምቲ ዝብሎ ማለት እዩ ሰለስተ ፃዓዱ ነገራት ኣይትውሰድ፣ ስብሒ፣ ሽኮር፣ ጨው ወይ ከዓ 3S፣ ሹገር፣ ሳልት፣ እዚ ሶር ገለ ዝብል ማለት እዩ። ከምኡ ክስታይ ኣሎ ማለት እዩ። ኣነ ግን ሕጂ ኣብተን ናይ ፃዓዱ መምህር ሰሎሞን እንዲ ቀዲሙ ዛረብ ፀኒሐ ብዛዕባ ትንክፍ ኣቢልዋ ነይሩ። ሓደ ዶክተር ከዓ ካብ ኣሜሪካ፣ ሶሪ ኣይሓዝክዋን፣ እታ ስቴይ ሴቭ ኣይገበርክዋን እምበር ካብ ኣሜሪካ ሓደ ዶክተር እንታይ ይብል ነይሩ? ሓበሻ ሲ ነዚ ፊኖ እንጀራ ትስንክትዎ ሕምባሻ ትገብሮ ብጣዕሚ ሓደገኛ እዩ፣ በጀኹም በጀኹም ካብዚ ተበሉ፣ ካብዚ ተቆጠቡ፣ ካብዚ ምምጋብ ተቆጠቡ። ፊኖ በሊዕኻ ማለት ብጣዕሚ ሓደገኛ ምዃኑ እዩ ዝገልፅ ነይሩ ማለት እዩ። ማለት ብብዙሕ ክስታይ ዝገብር ነይሩ ክንምገቦ ከም ዘይብልና ኣዝዩ ሓደገኛ ምዃኑ ብዙሕ ሰብ ድማ ኣብ ሕማም ዘውድቕ ዘሎ እዚ ነገር እዚ ምዃኑ ካብዚ ክንቁጠብ ከም ዘለና የብል ነይሩ። ሕጂ ምናልባት ዶክተር ዳንኤል ኣሎ ወይ ካልኦት ከዓ እንድሕር ሃሊኹም ከመይ እያ ሕጂ ማለት ካብ ፃዓዱ ነገራት ዝያዳ ክትቁጠብ ዋላ ሩዝ ዋላ ገለ ኩሉ እቲ ናይ ካርቦሃይድሬት ዘሎ ብብዝሒ ብዓቐን ክውሰድ ከም ዘለዎ እንዲ ዝነግረካ። እዚኣ ናይ ፊኖ ግን ፊኖ ሲ ውፅኢት ናይ ስርናይ እዩ። ሕጂ ስርናይ ከም ሕማቕ ሳዕቤን ኣይተራእየን። ንምንታይ ፊኖ እቲ ውሽጡ ዘሎ ክስታይ ሲ ከም ሕማቕ ወይ ከም ሓደገኛ ዝረአ ዘሎ ስለምንታይ ማለት እዚኣ ከብርህለይ ማለት እዩ። ካልእ ግን ተናኺፎሞ ስለ ዝኾኑ እዚኣ ተሓተይ የቐንየለይ። የቐንየልና መምህር ክፍሉ። ማን ክምልሰሉ ኽእል? እታ ናይ ኦኬ። ስርናይ። ኦኬ ዶክተር ዳንኤል። ቀዲመኩም ዳ እምበር። ናና ፅቡቕ። ትሕዝቶ ናይቲ ስርናይ ኢና ክንዛረብ ማለት ብደቂቕ እንዲኻ ተፅንዖ ዘለካ። ብላዕሊ ክንሪኦ ከለና ግን እንታይ ሕጂ ስርናይ እዛ ፊኖ ፃዕዳ ፊኖ እሞ ነምፃያ ኣብ ገዛና ክርዳእና ብቐሊሉ ክንለውሳ ከለና ወይ ንቅጫ ክትስንከት ከላ ድዩ ወይ ንኸለ እሞ ክንሕዛ ከለና ትሕዘና ንባዕላ ማለት ሲ ፕላስቲክ ዓይነት እዩ። ግሉተን። ሕጂ እዚ ፕላስቲክ እዚ ኣብ መዓጣና ምስ ኣተወ ከዓ ልክዕ ከምኡ ገይሩ እዩ ነቲ መዓንጡና፣ እቲ መዓናጡና ሕጂ እንታይ እዩ ዘለዎ መስለካ? ዘይረኣዩ ደቀቕቲ ነገራት ነቲ ዝበላዕኻዮ ካብ ከስዕኻ ጀሚሩ ክሳብ ገፊሕ መዓንጣ ዘሎ ደቀቕቲ ነገራት ነቲ ዝበላዕኻዮ ኣብ መመድረኹ ገሊኦም ኣብ መጀመርያ ናይ ቀጢን መዓንጣ ዝፅመቑ ኣለዉ ናብ ደም ዝኸዱ፣ ገሊኦም ኣብቲ ውሽጢ ማእኸላይ መዓንጣ ኣለዉ፣ ገሊኦም እውን ኣብ ገፊሕ መዓንጣ ኣለዉ፣ ከም በዓል ማይ ማለት እዩ፣ ከም ካልእ ዝተፈላለየ እዚታት ስለ ዘሎ ሕጂ እቶም ኣብኡ ዝስሕቡ ስራሕ ዝሰርሑ ደቀቕቲ ዋህዮታት ንዑ ነቲ ኣብ መድረኹ ዝሰሓብ ነገር ወይ ድምፀ ነገር ዝሰርሑ ምስራሕ ይኸእሎም ኣሎ ብቐላል ክንርዳእ ተኽኢልና ማለት እዩ። ምክንያቱ ይሽፍኖም ኣሎ ማለት እዩ። ክንዲ ስርሖም ዝሰርሑ ይሽፍኖም ኣሎ፣ የልምሶም ኣሎ ማለት እዩ ብካልእ ዘሃርባ። ስለዚ እቲ መናድቕ ናይ ውሽጣዊ መናድቕ ናይ ቱቦ ናይ ዳይጀስቲቭ ሲስተም ወይ ናይ ስርዓተ መሕቐቒ ከም ዘይሰርሕ ይገብሮ ኣሎ ማለት እዩ። እዚኣታ ብቐላል ክትርዳእና ትኽእል ኢኻ፣ ብዙሕ ነገር እዩ ዘሎ። ብዓብዩ እቲ ፊኖ እዚ ቅራፍ ወይ ከዓ ፋይበር ንብሎ የብሉን። እዚ ቅራፍ ከዓ እንታይ ጥቕሙ እንተኢልናዮ ነቲ ኣብቲ ጎኒ ናይ መናድቕ ናይ ኢንተስታይን ወይ ከዓ ናይ ስርዓተ መሕቐቒ ኩሉ ንበሎ ብሓፈሻ ዘሎ ነገራት እናፅረየ እዩ ዝኸይድ ናብቲ ገፊሕ መዓንጣኻ ማለት እዩ። ስለዚ ዝኾነ ቶክሲክ ነገራት መቸስ ከም ንፈልጦ ኩሉ ብኣፍ ዝኣቱሲ ኩሉ ጥዑይ ማለት ኣይኮነን። ምስኡ ተሓዋወሰ ብዙሕ ቶክሲክ ክህሉ ይኽእል እዩ። ንዑ እንዳፅረየልና እንዳፅረየልና ኣብ መወዳእታ ከዓ ምስ ቀልቀል ኮይኑ ይኸይድ ኣሎ ማለት እዩ። ኣስተብህሉ ሕጂ ንኣብነት ምግቢ ዓድና እንድሕር በሊዕኻ ዝተፈላለየ እኽልን ወይ ፊኖ ተበሊዕኻን ኣብ ቀልቀል ክትሸይን ከለኻ ፍልልይ ኣለዎ። ኣይወፅን ልሕግ እዩ ዝብል እቲ ፊኖ፣ ብጣዕሚ እዩ ደሽግር። እቲ ናይ ዓድና ተበሊዕኻዮ ግን ሜይቢ ቀልጢፉ ፅቡቅ ኖርማል ዝኾነ ቀልቀል ናይ ምውፃእ ተኽእሎ ኣሎ ማለት እዩ። ብቐሊል ንክርድአና እየ ትዛረብ ዘለኹ። ስለዚ ኣብ ርእሲኣ እንታይ ክውስኽ ይኽእል መስለካ? እዚ እቲ ሓደ ኣነ ዝፈልጦ ማለት እዩ። ገሊፅኩሞ ትኾኑ ኢኹም፣ ኣንተ ወይ ፌበን ገሊፅኪ ትኾኑ ኢኺ። ኣብዛ ዓዲ ዘሎ ዕዳጋታት ቀሊል ቀሊል ኣሎ፣ ናይ ዓድና ዕዳጋታት ማለት እዩ። ሕጂ ኣብ ክንዲ ፊኖ መብዛሕትና ብፍላይ ደቂ ኣንስትዮ ነቲ ፊኖ መብዛሕትአን ደቂ ኣንስትዮ እቲ መግቢ ፅቡቅ ክረአ ፅቡቅ ክወፅእ ገለ እየን። ሶሪ ደው ኢላ ሓቂ ነይራ፣ ኮኔክሽን ደው ኢላ ነይራ መስለኒ። ኣለኻ ኣለኻ፣ ፅቡቅ ኣለኻ። ስእሊ ናይ መሽን ደው ኢላ ፅቡቅ ክወፀለን እየን ዝደልያ እቲ መግቢ መብዛሕትአን ደቂ ኣንስትዮ ማለት እዩ። ከምዚ ፅቡቅ ክረአ ዝበሃል ምሻ ኣሎ። እዚ ብደገ ልክዕ ፅቡቅ እዩ። ንዕኡ መማቕርቲ ዝግበር እውን መወዳእታ ብሉን ብጣዕሚ ቶክሲክ ዝኾነ ንመዓናጡና ማለት እዩ። ስለዚ ካብዚ ገዲፍና ሕጂ ሲምፕል ናብቲ ናይ ዓድና ኣመጋግባ ቡዮ ምሽ ዝበሃል ሕጂ እንታይ ዝበሃል ዋላ ቡዮ ዝበሃል ሓቂ ብኣኹም ኦርጋኒክ ከምዚ። እወ እዚ ሕጂ ምሽ ኣሎ ክቡር ዝበሃል ኣብቲ ዕዳጋ ንዓና ምስቲ ኢኮኖሚ ዘይንኸይድ ኢና ንገዝኦ እምበር እዚ ማለት እንታይ ማለት እያ? እቲ ልክዕ ሓረስታይ ዓድና ብድኹዒ ናይ ጤልን በጊዕን ገይሩ ዘፍርያ ማለት እያ። ዋላ ሓንቲ ሕዋስ ዘይብላ ኬሚካል ብዘይ መዳበርያ ብዘይ ገለ ትፈሪ ከምኡ ዓይነት መግቢ ሕጂ ኣብ ዓድና ኣሎ። ናቹራል ንሕና ከምኡ ኢና ሳላ እቲ መሬት ድኽነትን ገለን ዘሎ ኖርማል ካብቲ መሬት ዝወፀ ኢኻ ትበልዕ ማለት ብዙሕ ዝተጋነነ ናይ መዳበርያ ናይ ካልእ ኬሚካልስ ኣይግበርን እዩ። ኣብዚ ምዕራባዊ ዓለም ግን ነቲ ዕዳጋ ንክቆፃፀርዎ ወይ እውን ንብዙሕ ህዝቢ ክንደይ ቢልዮን በፂሑ ኣሎ ሕጂ ንክተምፅእ ሳፕላይ ከተምፅእ ተኾንካ ግድን እቲ ሓመድ ዝተፈላለየ ናይ ፈርቲላይዘርስ ቀልጢፉ ክዓቢ ዝኽእል ክትጥቀም ኣለካ። ስለዚ ካብዚ ነፃ ዝኾነ መግቢ እቲ ብሓቂ ንጥዕና ጥዑይ ዋላ ብእንስሳ መፂኻ ንመሓረድቲ ዝቕርብ ኣብዚ ዓዲ ድሕሪ እሞ ኣብ 3 ወርሒ ኣብ 4 ወርሒ ክንዲ ገለ ኸውን ፕሮቲን ክንዲ ገለ ኸውን ወጊኦም ክንዲ ገለ ኸውን ገዚፍ ኣብኡ ከሎ ዕዳጋ ይኣቱ ማለት እዩ። ቢዝነስ እዩ እዚ። ስለዚ ዓለምና ከምኡ እያ ዘላ። ኦፍኮርስ ካብኡ ነፃ ክንከውን ኣይንኽእልን ኢና። ብመጠኑ ግን እቲ ክንገብሮ ንኽእል ንገብር። ንኣብነት ኣነ ሕጂ ብመደብ ዝረኣኽዎ ፋጆል ኣሎ፣ እዚ ዕዳጋ ፋጆል ኣሎ፣ ለንቲክ እዚ ዓደስ ኣሎ፣ ክልቲኡ እዚ ተፀፀየን ዋላ ዘይተፀፀየን ወይ ከዓ እዚ ጃኬት ንብሎ ማለት እዩ ብልምዲ። ጣፍ ኣሎ ብጣዕሚ፣ መሸላ ኣሎ። መሸላ ቁሩብ ሕጂ ኣነ ኣይኣምነላን እየ ፐርሰናል፣ ምክንያቱ መሸላ ሓንቲ ካብቲ ኣብ ምዕራባዊ ዓለም ብብዝሒ ኬሚካል ዘፍርይዎ እዩ። ማለት ካብ ኣፍሪቃ ካብ ዓድና ዝመፀ ኣይኮነን መብዛሕትኡ ቁሩብ እምበር ግን ካብ ፊኖ 100 ካብ 100 ይሓይሽ። ዕፉን ኣሎ፣ እዚ ኣደጉራ ኣሎ። ኣደጉራ ሕጂ ሪኦሞ ትኾንኩም፣ ኣነ ኣደጉራ ሕጂ ዳርጋ 10 ኮይነ ደምፃ ኣብ ገዛይ ፐርከ ምስ ረኣኽዋ ማለት ለሚድ እየ። እዘን ሰለስተ፣ እዘን ኩለን ጠቐስኩልኩም ሕጂ ኣነ የምፀን እየ ቀፃሊ። ፐርከ እንዳሓራይ ምስ ረኣኽዎ ናብኡ ሽፍት ጌርና እቲ ፊኖ ዝበሃል ዳርጋ ከነወግዶ ጀሚርና ማለት እዩ። ተቐዳማይ ክትገብሮ ዘለካ ሕጂ ኣብ ኢኮኖሚ እዚ ኣነ ዝተሓትኩ፣ ንሕና ዝተሓትና ኢና ንሰርሕ ኢና፣ መብዛሕትና ዝተሓትና ናይ ኢኮኖሚ ደረጃ እዩ ዘለና። እዚ ግን ኢኮኖሚካ ፈፂሙ ይፀልወኒ፣ ድሕር ብግቡእ ተጠቂምካሉ ኣይፀልወኒ። እታ ፊኖ ከዓ ሕስርቲ እያ ክትከውን ትኽእል፣ ልክዕ እዩ። ክንጥቀመላ ኢና ምስ ኢኮኖሚና ስለ ዝኸደ። ግን ንዐን መተካእታ እዘን ዝበልኩኹም ብቅጫ መልክዕ ድዩ ብጣይታ ድዩ፣ ከም ብጥጥቆ ድዩ፣ ኮታ ብዝተፈላለየ ዓይነት ኣሰራርሓ ባዕልኽን ከሽንክን ከማን እተን ደቂ ኣንስትዮ ነዚ ዝተፈላለየ ተጠቒምክን ዝተፈላለየ ኣሕምልቲ ምስኡ ወሳሲኽክን ከመይ ደኣ ዝሰለ መግቢ ካብ ስጋ ንላዕሊ ጥዕም ክእል ጌርና ክንከይድ ንኽእል ኢና ዝብል ርእይቶ ኣለኒ። ቴንክ ዩ ሒዘኩም። የቐንየልና ዶክተር ዳንኤል። ኣገዳሲ እዩ። ሰምሃር እውን ኣብቲ ነቲ ንመግቢ ንጥዕናና ሃሰይቲ ወይ ከዓ ኣገደስቲ ዝኾኑ ዝበለቶም ፅሑፍ ሰዲዳትልና ኣላ ኣብቲ ዋትስኣፕ ቻት፣ ኣብኡ ክንሪኦ ንኽእል ኢና። ኣብ ዋትስኣፕ 40 ትውድእ ቁፅሪ ቴሌፎን ሕቶ ኣላትኒ ኢልኪ ፅሒፍክለይ ወይ ፅሒፍካለይ ኣለኻ። ካልእ ፌቡ ምናልባት እዚ ሽኮር መብዛሕትኡ ግዜ ፀሊም ሽኮር ገለ ይበሃል እዩ። ሕጂ እቲ ፀሊም ሽኮር ሲ እንታይ እዩ እቲ ፍሉይነቱ ካብቲ ካልእ ሽኮር? መብዛሕትኦም ሰባት ኣነ ፀሊም ሽኮር እየ ዝጥቀም ገለ ይብሉ። ሓደ እዚኣ ከዓ ብቀዳማይ ሓንቲ መሓዛ ያላ ፃዕዳ እዚ ኮኮስ ግሉተን ሱከር ዝበሃል ሂባትኒ። ሕጂ እዚ ከምቲ ኖርማል ሽኮር ድዩ ካብቲ ፀሊም ሽኮር እንታይ እዩ ዝፈልዮ? እቲ ፀሊምን እቲ ፃዕዳን ሽኮር ከ እንታይ እዩ እቲ ፍልልዩ? እንተትገልፁልና ፅቡቅ እዩ። እዚኣ 40 ትውድእ ቁፅሪ ኣብዚ ኢድካ ሓፍ እንድሕር ኣቢልካ ወይ እንድሕር ኣቢልኪ ክርእየኩም፣ ምክንያቱ ሽም የብላን ስለ ዝኾነት ኣብዚ መፅያትኒ ዘላ። ሰኑ፣ ኦኬ፣ ሕራይ ሰኒ፣ ክበኪ እየ። እዛ ሕቶ እሞ ይመልስዋ ክበኪ እየ ሰኑ። ኮኮስ ግሉተን ሱክር ፅቡቅ እዩ፣ ሽኮር እዩ። ግን ኣብዚ ሕጂ መፅዩ ዘሎ ቁሩብ ካብቲ ሽኮር ነቲ ኢንሱሊን ናትካስ ቀልጢፉ ዘየልዕሎ ዓይነት ሽኮር እዩ ዝበሃል። ሶ ካብ ፃዕዳ ሽኮር ኣፀቢቑ ይሓይሽ ይበሃል። ቅድም ኣርእያ ነይረ ኮኮስ ግሉተን ሲሩፕ፣ ናቱ ሲሩፕ ማለት እዩ። ኮኮስ ግሉተን ሲሩፕ ምስቲ ቅድም ዘርእዮ ዝነበርኩም ናቱ ግሩፕ እዩ። ግን እዚ ፀሊም ሽኮር ፃዕዳ ሽኮር ኣሎ፣ እዚ ብራውን ሹገር ንገዝኦ ዝሓሸ ኣይኮነን ካብ ፃዕዳ ሽኮር። ኣይ ሚን ያ ሽኮር እዩ። ነቲ ኢንሱሊን ሲ ስቲል የልዕሎ እዩ። ኣሎ ከምዚ ሮር ሱክር ዝብልዎ ከምዚ ገና ፀሊም ከምዚ ሓርጭ ዓይነት ዝመስል ብዙሕ ዘየመቅር፣ እሱ ከማን ካብ ፃዕዳ ሽኮር ይሓይሽ ይበሃል። ግን ኣነ ብወገነይ ብዙሕ ሪሰርች ገይረ ብጣዕሚ ዝጋራጮ ቴዎሪ ኢኻ ትረክብ። ገሊኦም ኣለዉ ዝብልዎ ኩሉ ዓይነት ካብ ሽኮራዊ ዝኾነ ነገር ንጥዕናና ሕማቕ ይብሉ። ገሊኦም ከዓ ኣለዉ እዚ ሮር ሱከር እዚ በቃ ዘይተ ሕጂ ክብሎ ፀኒሑ ዘይሓውና እቲ ሆል ግሬን ንብሎ እቲ ሕሰር፣ I don't know፣ ሓሰር ንፋይ፣ ሓሰር ንፋይ ዘለዎ። ሓሰር ንፋይ ዝብሎ ከምኡ ዓይነት ናይ ሽኮር ኣሎ። እሱ ፅቡቅ ይብልዎ። እቲ ኖርማል ግን ኣብ ሚግሮ ገለ ንገዝኦ ብራውን ኮይኑ ኢልና ኣብ ክንዲ ፃዕዳ ንገዝኦ it's not፣ ሽኮር እዩ። ሶ ፍልልይ የብሉን። ኮኮስ ግሉተን ሱክር ኣነ ከማን ክፍትኖ ይደሊ ኣለኹ ጃስት ንክርኢ። ካብ ኩሉ ሽኮር ዘይብሉ ሽኮር ዓይነት ኣሎ ክፅሕፈልኩም እየ፣ ግን ጣዕሙ ከም ሽኮር ኣይኮነን። ኣሚን ክትፈትዎ ክትክእል ኣለካ። ዋላ እዚ እውን ምፅፅ ዝበለ እዩ እኮ። ዋላ እዚ ኮኮስ ግሉተን ከማን ምፅፅ ዝበለ እዩ። ሽኮር ከምዚ ቁሩብ ምፅፅ ዝበለ ናብ ምፀት ዝኸደ እዩ። ናብ ሽኮር ዘይኮነስ ናብ ምፀት ዝኸደ እዩ። ናይ ሽኮር ኩሉ ግዜ እንታይ ይመስለኩም? ናትና ኢንሱሊን ቀልጢፉ ንኸየልዕሎ እዩ። ኣሚን ሕጂ በሊዕና ምሽ ሰዓት 3 ገለ እንተ ደኣ ዝኾነ ሽኮራዊ ነገር በሊዕና ወይ ሽኮር ሰቲና፣ ኩሉ ግዜ እቲ ነብስና ነቲ ኢንሱሊን ይሰደልና ማለት እዩ። ነቲ ደምና ሽኮር ንኸይመልእ። ኦኬ? That's dangerous። ሕጂ እቲ ነብስና ባዕሉ ይገብሮ ይገብሮ፣ ግን እንተ ደኣ ኣብዚሕና እሱ እቲ ፀገም። ሽዑ ኢንሱሊን ሬሲስተንስ ንገብር፣ ክስጋብ ዲያቤትስ ክንበፅሕ ንኽእል። ሶ ክንፍትን ኣለና፣ እንታይ ይሰማማዓና ኣይሰማማዓና፣ እንታይ ንፈትዎ ከም ክስታይ። ግን ከምቲ ቅድም ዝበልክዎ ዋላ መምህር ሰሎሞን ክብሎ ፀኒሑ፣ ተምሪ ኣሎ፣ ናብ ሽኮር ቁርብተይ ክህበካ ዝኽእል፣ ወይ ንእሽተይ በናና እንድሕር በሊዕካ እቲ ሽኮራዊ ነገር ክስታይ የጥፍኣልካ እቲ ድልየትካ። ምፍታን እዩ፣ ኤክስፐሪመንት። ኦኬ፣ ኣላትካ ተወሳኺ ዶክተር ዳንኤል? ኦኬ። ፅቡቅ ገልፃት። ሕጂ ኩሉ ሽኮር ኢና ንብሎ፣ እቲ ቃል ሕጂ የሸግረኒ ኣሎ እምበር፣ እታ ፍልልያ ፀላምን ፃዕዳን ሽኮር ንብላ፣ እቲ ፀሊም እቲ ሓቀኛ ድሕር ኮይኑ በቲ ሳይንስ ዝብሎ ማለት እዩ፣ እቲ ስታርች ዝበሃል እዩ። እንታይ እዚ፣ እቲ ምስጢር ናይ ሽኮርያ ዘለዎ ሰብ ብፍላይ እንታይ ይመስለካ ይመስለኩም? ሓደ መግቢ ምስ በላዕኻዮ ኣብ ሰዓቱ ቀልጢፉ ሓቂቑ ኣብ ሰዓቱ ናብ ደም ክኣቱ ኣለዎ። ንኣብነት ሽኮር እንድሕር እዛ ሽኮር እዛ ንሰትያ ኩሉ ግዜ ምስ ቡን ወይ ምስ ሻሂ ንገብራ ግን ብጣዕሚ ቅልጡፍ፣ ቀልጢፉ ሓቂቑ፣ ዋላ ኣብ ኣፍካ ከማን ነስተማቕሮ እሞ ቀልጢፉ ሓቂቑ ደም ቀልጢፉ ናብ ደም ዝሕወስ ማለት እዩ። ሕጂ ድሕር ቀልጢፉ ናብቲ ደም ዝሕወስ ተኮይኑ እንታይ ይገብር ኣሎ ማለት እዩ? እቲ ደም፣ እቲ ግሉኮዝ ናትካ ኣብ ደምካ ዘሎ ብጣዕሚ ይልዕል ኣሎ ማለት እዩ። ሕጂ እዚ ማለት ከዓ ንፈልጦ ኢና ሳዕቤኑ ማለት እዩ። ስለዚ ነዚ ንክተወግድ ቀዳማይ ሽኮር ዘይምጥቃም። ናይ ብሓቂ ኣነ ከም ዳንኤል ክሓስብ ከለኹ፣ ድሕር ለሚድካዮ ሽኮር ዘይምጥቃም ብጣዕሚ ፅቡቅ ነገር እዩ። ተኽኢልካ ከዓ እዚ ስታርች ዝብልዎ ወይ ከዓ ፀሊም ሽኮር ሓቀኛ ዝኾነ ዕዳጋ፣ ሕጂ ከቢድ እዩ እዚ ዕዳጋ ክትፈልዮ ብጣዕሚ እዩ ዘሸግረካ። ግን ሓቀኛ ድሕር ረኺብካዮ ከዓ ፅቡቅ፣ እቲ ስታርች ዝበሃል ረኺብካዮ ከዓ፣ ምክንያቱ እቲ ግሉኮዝ ሽኮር ዝወስዶ ኣብ ፍርቂ ሰዓት ኣብ ደምካ ድኣቱ ተኮይኑ እሱ ኣብ 3 ሰዓት ቀስ እናበለ እዩ ድምፀ። ስለዚ ኣብ ቀስ እናበለ ናብ ደምካ ስለዝኣቱ ሽኮርካ ኖርማል ይኸውን ማለት እዩ። እታ ምስጢር ንሳ እያ። ስለዚ እታ ዓፂኻ ኣለኻ፣ ዓፂኻ ኣለኻ ዶክተር ዳንኤል። ኦኬ፣ ያ። ብቐሊሉ ንፈልጦ ኢና ክንገብር ዘለና ኩሉ ግዜ ንፈልጦ። ምክንያቱ ኣብ ዕዳጋ ኣነ ከም ዝረኣኹ ኣብዚ ዓዲ እቲ ዕዳጋ ብጣዕሚ ሰፊሕ፣ እተን ካምፓኒታት ከዓ ቢዝነስ እዩ፣ ነቲ ንዓኻ ዝስሕብ እዮም ዝፅሕፋሉ እምበር ብሓቂ ሳይንስ ተመርኪሰን ንዓኻ ነቲ ጥዕናኻ ዝጥዒ ኣይኮነን ዝገብራ መብዛሕትኡ። ስለዚ እቲ ትፈልጦ ከምዛ ዓንቶይ ዝጠቐሶ ነበርና እዞም ዝተፈላለዩ ኣእኻል፣ እዚ ሕጂ ቨሪ ሲምፕል ቀሊል ቀሊል ነገር እዩ። ከምዚ ክትጥቀም ትኽእል ኢኻ፣ ቁርስኻ፣ ምሳሓኻ፣ ኣብ ድራርካ እሞ ኣሕምልቲ ወሲኽካ ምስኡ ማለት እዩ። ዝተፈላለየ ኣሰራርሓ ሚሰር እንታይ ዝበሃል ተጠቒምካ ክትጓዓዝ ትኽእል ኢኻ ዝብል ርእይቶ እዩ ዘለኒ። ስለዚ እቲ ቀሊል ንፈልጦ እቲ ንቆፃፀሮ ንግበር መጀመርያ እምበር ኣብቲ ዕዳጋ ክብድ ዝበለ እዩ የጥፍኣካ እዩ ባህላ እያ። የቐንየለይ፣ ወዲአ ኣለኹ። ኦኬ፣ ታንክ ዩ። እዛ ናይ ፀሊምን ፃዕዳን ሽኮር ትበሃል ሲ በቲ ቀደም ዝነበረ እኳ እቲ ሓመድ ዝመስል ሽኮር እቲ ናይ ሱገር ኬን እዩ። ካብ ቃንጫ ሽኮር ዝስራሕ እዩ። ክጠሓን ከሎ ከዓ ሓሬት እዩ ዝመስል፣ ከምኡ ኢሉ እዩ ዝወፅእ ነይሩ። ምናልባት መፃዕዳዊ ዝግበሮ ቅመም ኣሎ። እቲ ዝተፃዕደወ ንዕዳጋ ክጥዕም ኢሎም ማለት እዩ። እዚ ብዛ ዓዲ ዝስራሕ ሽኮር ከዓ ክንሪኦ ከለና ካብ ገለ ሱር ድመስል እዮም ኩዒቶም፣ ትሪእዎም ተኾንኩም ሕጂ ይገብርዎ እዮም ማለት እዩ። ግን ሽኮር ሽኮር እዩ ነቲ ንጥዕናና እንድሕር ኮይኑ። እቲ ፀሊም ሽኮር ይሓይሽ ዝበሃል ነቲ ናይ ብሓቂ እቲ ዝኾነ ኬሚካል ደይብሉ ማለት እዩ። ደሓር ንስኻ ካብ ዓቐንካ ባዕልኻ ትውስን። ክተብዝሕ የብልካን ሽኮር ብሓፈሻ። እታ ናይ ፊኖ ዝበላ ድማ ፊኖሲ ዋላ ካብ ስርናይ ዳ ይሰራሕ እምበር ብክንደይ ዋዕን ዋላ ፕሬዠርን እዩ ናብቲ ደረጃ እቲ ዝመፅእ። እዚ ኩሉ ዋዒ፣ እዚ ኩሉ ፕሬዠር ሓሊፉ እንደገና ገለ ተሓዊስዎ ናብ ንምግቢ ክቐርብ ከሎ ዋላ ሓንቲ ትሕዝቶ የብሉን፣ ዜሮ እዩ። እቲ ጉድኣቱ በዝሕ፣ እቲ ዝኾነ ነገር ንኸይሰሓብ ዝኽልክለኩም ዝብለኩም ዝነበረ ኣንቶኒ ዳንኤል ማለት እዩ። ንሱ እዩ እቲ ዝኸፍኦ፣ ዋላ ሓንቲ ትሕዝቶ የብሉን። ምስኣ ኣትሕዛ ኣቢለ ክነግረኩም እንተለ ሓንቲ፣ ዝኾነ መግቢ ንበልዖ ድማ ኣንቶይ ጋዝ ይገብር ይነፍሓና ንብል ነበርና። ኣብዚ ሕጂ ግዜ ብምንታይ ምኽሪ ይህቡ? ኣብ ኣፍና ግዜ ክንቦ ኣለና፣ ብግቡእ ክንሓይኮ ክንክእል ኣለና። ማለት ነቲ ኢንዛይም ፉድ ኢንተራክሽን ክጥዕም ማለት እዩ። ኣድሓር ኣብ ጨጎራና ከይድ ከምኡ እንዳበለ ተዘይኮነ ውሕጥ ውሕጥ እንድሕር ኣቢልካ ፈርመንት እዩ ዝገብር ኣብ ነብስኻ ይንፋሕ፣ ከምዚ ይበኩዕ ማለት እዩ። ሽዑ ጋዝ ዝገብረልካ። ሕጂ ግዜ ሂብና ምግቢ ክንበልዕ ከለና ሕይኽ ኣቢልና ብስነ ስርዓት ነቲ ምግቢ ዝኸውን ግዜ ሂብናስ ክንጥቀም ኣለና። ኦኬ፣ ቴንክ ዩ። የቐንየልና መምህር ሰሎሞን። ሰናይት፣ ምናልባት ግዜ፣ ሓፃር ግዜ ኣላትና፣ 10 ደቃይቕ ኣለዋና። ሕቶ ክሓትት ኢልኪ ፅሒፍክለይ ነይርኪ እሞ ቀፅሊ ሕጂ። ሓፃር እያ እዛ ሕቶ ናተይ። ከመይ ኣምሲኹም ኣሕዋት ኩላትኩም? ሰላም። የቐንየልና፣ ብጣዕሚ ፅቡቕ መደብ ነይሩ። ናተይ ሕቶ ብዛዕባ ማይ እያ። ማይ ብጣዕሚ ብዙሕ እየ ዝሰቲ፣ ካብ 2 ሊትሮ ንላዕሊ ይሰቲ እየ መዓልቲ። ኣብዚ ዓዲ ካብ ዝመፅእ 2 ዓመት ገይረ ኣለኹ፣ ግን ካብ ዝመፅእ ውዑይ ማይ ካብ ቡምባ እየ ዝሰቲ። ሕጂ ብዙሕ ሰብ ፅቡቕ ኣይኮነን ይብለኒ። ሕጂ ከመይ እዩ እዚ ናይ ቡምባ ውዑይ ማይ? ከምቲ ኣነ ዝፈልጦ ውዑይ ማይ ካብ ቡምባ ኣይትስተይ፣ ማይ ኣፍሊሕኪ ስተይ። Das ist nicht gut. ፌበን ኣፍሊሓ እያ ትሰቲ፣ እሳ ዋላ ንጎ ውዑይ እያ ትሰቲ፣ ግን ንጎ ተሲኣ ኣውዕያ፣ ኣፍሊሓ እንዳዝሓለት እያ ትሰትዮ፣ ኣነ ዝሪኣ ማለት እዩ። ኖርማል ማይ ቀዲሕኪ እኮ ኣብ ጣውላ ክትሕድርዮ ትኽእሊ ኢኺ፣ መትሓዚ እንድሕር ኣለኪ። ናይቲ ገዛ ቴምፕሬቸር ይወስድ፣ እኹል እዩ ካብኡ ንላዕሊ። እዚ ውዑይ ማይ ዝመፀና ናይ ቡምባ ግን ኣብ ገለ ተኸዚኑ ዝነበረ ከም ገለ እዩ፣ ፅሩይ ኣይኮነን። ነቲ ኢድካ ንክትሓፅበሉ፣ ነብስኻ ክትሓፅበሉ ፅሬቱ ተሓለወ ኣይኮነን ንሱ። ማይ ኣፍሊሕኪ ድሓር ቁሩብ ተዝሕልዮ። ኣነ ሕጂ ኩሉ ግዜ ለበጥ ዝበለ ማይ እየ ዝሰቲ፣ ወይ ከዓ ውዑይ ማይ ቁሩብ ክትሰቲ ከማን ንነብስኻ ፅቡቅ እዮም ዝብልዎ፣ የፅርየልካ እዩ፣ ነብስኻ ጥዕና ኣለዎ። ግን ማይ ኣፍሊሕኪ፣ ኣዝሒልኪ ስተይዮ is the best. Okay, thank you. ከምኡ ጀሚረ ኣለኹ ሳልስቲ። Thank you ሰና ሓፍተይ። Okay, እስራኤል። እሺ፣ የቐንየልና። Okay, ናቱ ሓወይ። ኣዎ፣ ናቱ፣ ሓራይ ናቱ። መጀመርያ የቐንየልና ፌበን፣ ካልኦት ኩልኩም፣ ኣብ ሳራ፣ ነቲ ናይ ብሓቂ መሃሪ ኣገዳሲ ዝኾነ ኣርእስቲ፣ ምሽ ንደቅና ዘይኮነ ንዓና ማለት እዩ። ካብቶም ብዓብዩ ከማን እቶም ዓበይቲ ኢና ኣብ ክልተ ዝተፈላለየ ከይዝዓበና ማለት እዩ። ነብስና ኣብ ካልእ ቦታ ነይሩ ብዝተፈላለየ ዓይነት ብዝተፈላለየ ምግብታት ዝለመደን ኣብዚ ለውጢ። ሕጂ ሲ እዚ ዝተዋሃበና ትምህርቲ ሎማዓንቲ ናይ ብሓቂ ኣገዳሲ እዩ። ኩልና ክንጥቀመሉን ብዕቱብ ክንወስዶ ዝግብኦ እዩ። ሓንቲ ክብላ ዝደሊ ተወሳኺ ኣብቲ ኩሉ ዝበልናዮ፣ ኣንቶ ፌበን ኣብታ መጀመርያ ጠቂሳታ ተመጣጣኒ ምግቢ ኢላ። ካብዚኣ ትገልፅ መግለፂ ካልእ ወላ ሓንቲ ክንወስድ ኣይንኽእል ኢና። ተመጣጠነ ምግቢ ተባሂሉ ተመጣጣኒ ምግቢ እዩ። ስለዚ እዚኣ እንድሕር ኣብ ርእስና እቲናያ ከማን እዚኣ ዓባይ ዳርጋ ልዕሊ እቲ ፍርቂ ዝበልናዮ ነዚ ኩሉ ነገራት ሸፊንልና ኣሎ ማለት እዩ። ምክንያቱ ካብ ሰለስቲኡ ነገራት ንወስድ ኣለና ማለት እዩ። ካብቲ ነቲ ነብሲ ዘድልዮ ካልኣይቲ ተወሳኺ ክብላ ዝደሊ፣ ሓንቲ ምስላ ኣላ ኩሉ ሻዕ ኣብዚ ዓዲ ካብ ዝኣቱ ኣብ ርእሰይ ደይ ከይገብራ፣ ተመን ዝሓደሮ መስል ትበሃል ነገር ኣላ። ኣብ ብዙሕ ነገር እየ ከተግብራ ዝፍትን ኣብቲ ዓዲ ማለት እዩ። ኣብዚ ካብ ዝመፅእ ሓደ ካብኡ ውሕጅታ እዩ። ብዙሕ ሰብ ኣብዚ ዓዲ ምስ መፀ እቲ ኣመጋግባ ካብ ዓድና ሒዝዎ ዝመፀ ከም ዘለዎ ይቕፅሎ። ንሱ እንታይ እዩ ጉድኣቱ? እቲ ኩነታት ኣየርን ትነብረሉ ቦታ ሲ ወሳኒ እዩ እቲ ንበልዖ መግቢ። ስለዚ ኣብ ኤርትራ ንበልዖ ነበርና ኩልና ከም ንፈልጦ መብዛሕትኡ ኦርጋኒክ ዝኾነ፣ ባህርያዊ ወይ ከዓ ሓንቲ ሕዋስ ዘይብሉ ነገር ንበልዕ። እዚ እዩ ነብሲ ለሚዱ። ሕጂ ኣብዚ መፅኻ ግን ፊኖ ብፊኖ ኢልካ እንድሕር ወይ እንጀራ ብእንጀራ እንድሕር ተኪእካያ፣ ታሽማ ጥራይ እንጀራ ትሰግር ዘላ እምበር እቲ ትሕዝቶ በበይኑ እዩ ኣብ ክልቲኡ። ስለዚ ነቲ ናይ ዓዲ ኣመጋግባ እውን ክንሪኦ ክንክተሎ ወይ ከዓ እቲ ምሳና ዝኸይድ ኣመጋግባ ክንወስድ ከማን ፅቡቅ እዩ። ምክንያቱ ጥራሕ ኤርትራውያን ኢና እሞ ሓበሻ ኢና እሞ ናይ ሓበሻ መግቢ ጥራሕ ክንወስድ ኣለና ማለት ፅቡቅ ኣይኮነን። ንዓይ ከም ናተይ ርድኢት እየ ዝዛረብ ዘለኹ። ምክንያቱ ኩነታት ኣየር እንድሕር ርኢናዮ ኣብ ዊንተር ሕልፊ ሙቐት ዝህብ መግቢ ክንህብ ክንወስድ ፅቡቅ እዩ። ምክንያቱ ኣብ ቤት ትምህርቲ ኣነ ክሪኦ ከለኹ ሕጂ እቶም ንሕና ደቅና ጣዕሞት ሒዞምዎ ዝመፁ ክሪኦ ከለኹ ምስቲ ኩነታት ኣየር ፈፂሙ ሓደ ግዜ ዘይከይድ። ሓይካ ሽኮራዊ ዝበዝሑ ክኾኑ ይበልናዮም። ሕጂ እቶም ቆልዑ ተኾኑ ብዙሕ ግዜ ደገ ክወፁ ከለዉ ሓደ ብሽኮር ነገራት ስለ ዝበልዕዎ ብዙሕ ግዜ ሓደ የድክሞም። ነብሶም ኣብቲ ዕረፍቲ ኣክንዲ ኣክቲቭ ወይ ከዓ ሙሉእ ሓይሊ ረኺቦም ዝሰርሑ ሽኮራዊ ነገር ምስ በልዑ ሓደ ዓብዪ ዓብዪ ክንገልፆ ፀኒሕና ገሊፅና ኢና። ናይ ሽኮር ክሳይ ሕጂ ምድጋም ኣየድልን እዩ። ካልኣይ ምስ በልዕዎ ይደኽሙ፣ ኣብቲ ክሳይ ሽዑ ከምዚ ይተኸሱ ማለት እዩ። ስለዚ ዳሕራይ ተወሳኺት ምስዛ መግቢ ተመጣጣኒ መግቢ ዝበልናያ ሓንቲ ከዓ ኣብ ነብስና ክነተኣትዎ ዝግባልና ድማ እቲ ምንቅስቃስ ኣካላት ስፖርት ባዕሉ እሱ እውን ሓደ ዓብዪ ተራ ኣለዎ። ምክንያቱ ከምቲ ዓንቲ ወይ ዝገለፅናዮ መብዛሕትና እንድሕር ኣብ ተዛነየ ክሳይ በሊዕናዮ እንድሕር ነቲ ሓቂ ኣሎ ኮይኑ ኣብ ከምዚ ክሕግዞ ዝኽእል እቲ ምንቅስቃስ ኣካላት ዓብዪ ተራ ኣለዎ። ምክንያቱ መብዛሕትኡ ሰብ ንሕና ተሪእኩሞ ኣብዚ ዓዲ ምስ በለ ቀዲሙ ቀልጢፉ ሚዛን ወስኽ፣ ቀልጢፉ ናብ ሕማም ክሳይ ይኸይድ። እዚ ኸ እንታይ እዩ? እዛ ዝበልኩኹም ምስላ ንምንታይ እየ ደምፅያ ሕጂ? ኣብዚ ዓዲ እንተሪኢኹሞ ኩሉ ካብ ዘይበልኩም መብዛሕትኡ እቲ ወዲ ዓዲ ኣብ ነብሱ ዘተኣተዎ ናይ ስፖርት ክሳያት ኣለዎ፣ ንጥፈታት ኣለዎ። ንሱ እንታይ እዩ? ምሕምባስ ዝፈቱ ምሕምባስ፣ ጉያ ዝፈቱ ጉያ፣ ብሽክለታ ድዩ ኣብ ነብሶም እንታይ ሕጂ ክትሪእዎም ከለኹም ብጣዕሚ እዮም ብዙሕ ዝበልዑ ከም መብላዕ። ንሕና ክንዋድሮ ከለና ግን ንሕና ሓንቲ እንጀራ ቢያቲ ጌርና ሰለስተ እንጀራ በሊዕና፣ እሶም ኣብ ሓንቲ ኣብ መዓልቲ ዝበልዕዎ እንድሕር ርኢኻዮም ብጣዕሚ ብዙሕ ካባና ንላዕሊ ይበልዑ ዋላ ብዓቐን። ግን እንታይ እዮም ይህልኽዎ እዮም እቲ ሓደ ወገን። ሕጂ እንታይ እዩ እሶም እቲ ተመጣጣኒ መግቢ እንዳበልዑ በቲ ከዓ ምስኡ ከዓ ስፖርት ስለ ዘውትሩ እቲ ነብሶም እውን ኣብቲ ምሕቓቕ ምግቢ እውን ስራ ኣለዎ። ሕጂ መብዛሕትና ንሕና ወይ ምስ ሓመምና ወይ ሓኪም ከይልና ኢና ንኸይድ። ካብ ነብሰይ ጀሚርካ ግዜ የብልናን። ኣብታ ስፖርት መፅእ ከላ መብዛሕትኡ ግዜ የብሉ። ኣብቲ እንድሕር ርኢናያሲ ኣብ መዓልቲ ፍርቂ ሰዓት ነብስኻ ምሃብሲ ኣገዳሲ ኮይኑ ይስምዓኒ። ምክንያቱ መግቢ ጥራሕ በይኑ ዝበልናዮ እኹል ኮይኑ ኣይስምዓንን እዩ። ምክንያቱ ተጠንቂቕካ ተጠንቀቕ፣ ግን ካብ ሰብ ናብ ሰብካ ይፈላለ እዩ። ናይ ምሕቓቕ ምግቢ ግዜ፣ እቲ ዓይነት መግቢ ንወስዶ፣ ዳሕራይ ክኢላ ምምኻር ከዓ ዝዓበየ ነገር። ኩሉ ሻዕ ናህና መብዛሕትኡ ግዜ ኣሎ ኢሎሞ ኢላቶ ገለ ዝበሃል ነገር ኣሎ ከንወስዶ ከምዚ ምሻ ኣሎ። ብዙሕ ግዜ ነቶም ክኢላታት ንክንሓትት ብዙሕ ግዜ ዓቕሚ ድዩ ትጎድለና ዋላ ፍርሒ ድዩ ወይ ከዓ ተኣማንነት እዩ ዘየለ ኮይኑ እንታይ ንኸውን ቀልጢፍና ናብቲ ሓበሻ ዝበሎ ወይ ከዓ ሓውና ዝበሎ ኢና ብዙሕ ግዜ ዘወትር። ግን ንዓይ ክስርሓለይ ይኽእል ይኸውን እቲ ምኽሪ፣ ንካልእ ሰብ ከይስርሓሉ ይኽእል ይኸውን። ስለዚ ካብ ከምኡ ነቲ በዓል ሞያ ክትሓቶ ከለካ እቲ ዝበለፀ ኮይኑ ይስምዓኒ። ስለዚ ዝተመጣጠነ መግቢ ከምኡ ከዓ ምንቅስቃስ ኣካላት በዓል ሞያ እንድሕር ተወኪስና ሲ እዚአን እተን ሰለስተ ኣገደስቲ ነጥቢ ናይ ሎማዓንቲ ኮይነን ይስምዓኒ። ካልእ ኩልና በብወገና ንነብሱ መቸም ሕማቕ ዝምነን ወይ ሕማቕ ዝገብር ሰብ የለን። ግን ብዘይፍላጥ ንገብሮ ነገር ብዙሕ ጌጋታት ኣሎ። ስለዚ ነቲ ጌጋታት ክንእረመሉ ምስታት ከነዘውትር ክኾን ይስምዓኒ። ዳንከ ፌቡ፣ ዳንከ ካብ ሴራ፣ ካልኦት ኩልኩም ዝሃብኩምና ኣርእስቲ ናይ ሓቂ ኣገዳሲ እዩ። እዚኣ ውስኽ ከብለልካ እኹል ድቃስ ከዓ። እኹል ድቃስ ያ። Thank you, thank you ናቲ ሓወይ፣ ብጣዕሚ የቐኒልና። ኣገዳሲ ቲፕስ ኢኻ ሂብካና። ሰላም ፅሒፋ ኣላ ኣብዚ ቻት ማለት እዩ። ሽኮር ከይበዝሐ ብዓቐኑ ንኣካላትና የድልዩ። ኣነ ብወገነይ ብዙሕ ሽኮር ኣይሰትኔ ኣይወስድኔ ነይረ፣ ሓኪመይ ግን ሽኮር የብልክን ይብለኒ ነይሩ ትብል ኣላ። ስለዚ ብመጠኑ ኣገዳሲ እዩ ንምባል እያ ፅሒፋታ። ናይ መወዳእታ እስራኤል ዓንተወይ ዕድል ሂበካ ነይረ። እስራኤል ሓወይ መዛዘሚ በታ ናትካ ንገብር። ኦኬ፣ ሕራይ ሰላም፣ ከመይ ኣምሲኹም ኩላሃትኩም? ዳንከ ፌበን በዓል መምህር ኩላሃትኩም ነቲ ድሃብኩምና ሰፊሕ መብርሂ ብጣዕሚ ደስ ዝብል ኣስተምህሮ እዩ። ኣነ እኳ ዓንተቦ እንድያ ኢደይ ኣልዒለ ነይረ ናብታ ናይ ንደም ዋሕዲ ንሓደ ሓደ ንፀቕጢ ገለ ትብል ተኣሽሙ ነገር ኣብኣ እታ ሓፍትና ሓቲታታ ነበረት። ንእሽትለይ ሓንቲ ኣነ ከዓ ምናልባሽ ሰብ ሞያ ከዓ ፈልጥዋ ኮኑ ብዛዕባ ከርከደ ማለት እዩ። ኣብዚ ሕጂ ዋላ ኣብዚ ዓዲ ሂቢስኩስ ቴ ይብልዎ ማለት እዩ። ብጣዕሚ ንብዙሕ ነገር ብዙሕ ጥቕሚ እዩ ኣለዎ ማለት እዩ። ኣነ ከምቲ ኣብዚ ምስ ረኣኽዎ ኣብ ኢንተርኔት ዋላ ኣትየ ምስ ረኣኽዎ ማለት እዩ ንብዙሕ ነገር ጥቕሚ ኣለዎ ይብሉ ማለት እዩ። ምስ ደም ተተሓዘን ምስ ኦርጋን ኣካልካ ተተሓዘ ማለት እዩ። ኣፍሊሕካ ከም ሻሂ ክትሰትዮ ትኽእል ኢኻ። እንደገና ከዓ ኣዝሒልካ ኣፍሊሕካ ኣብ ፍሪጅ ኣዝሒልካ እውን ንክልተ ሰለስተ መዓልቲ ቀሚጥካ ብጣዕሚ ብፍላይ ኣብ ዓድና ብጣዕሚ ኣብ ከበሳታት ኣይኮን ኣብ በዓል ባፅዕ ገለ ብብዙሕ ብጣዕሚ መዓልታዊ ዝዝውተር መስተ እዩ። ሕጂ ብዚ ከዓ ምስ ረኣኽዎ ብጣዕሚ ብዙሕ ነገር ጥቕሚ ኣለዎ ገለ ይብሉ ነይሮም። ምናልባሽ ከምኡ ዓይነት ነገር ከዓ እንተኣሽሙ ሓቲታ ተፈተነቶ ወይ ተረኣየቶ ፅቡቕ ይብል ኣነ ማለት እዩ። እዚ እውን ኣብ ፍሉይ ነገር ኣብ ከምዚ ድሮገሪ ወይ ኣብ ፍሉይ ኣብ ቴ ቀመማት ዝሽየጦ ቦታ ገለ እዮም ዝሕዝዎ፣ ኩሉ ቦታ ኣይተሓዝን እዩ። ሂቢስኩስ ቴ ይብልዎ ማለት እዩ። ያ ኣነ ጥቀመሉ እየ ብዙሕ ግዜ ሓደ ሓደ ግዜ ማለት እዩ። ብዙሕ ካብቲ ናይ ደም ገለ እንተኣሽሙ እንተደይብለይ እሱ ከዓ ምናልባሽ ከምኡታት ጌርካ ከዓ ፈትንዮ ይብላ ማለት እዩ። እንታይ ክብል ደሊ ሰላም ምሸት ንኩሉ። ነመስግነካ። ብዙሕ ግዜ እውን ፌቡ ጅንጅብል ሕጂ ብዙሕ ሰብ ጥቀመሉ እዩ። ኣብ ብዙሕ ሓበሬታታት ክወሃብ ከሎ እውን ጅንጅብል ንብዙሕ ጥዕና ዝህብ ምዃኑ ንብዙሓት እውን እንታይ ዝበሃል ኣገዳሲ ምዃኑ ይግለጽ እዩ። ምናልባት ኣብኡ ተወሳኺ ተሎ፣ ብተወሳኺ ግን ኣብ ቻት ብዙሕ ተጻሒፉ ኣሎ። መምህር ሰሎሞን እውን ነቲ ፌበን ትብሎ ነበረት እንዳሓበረ እዩ መጺኡ። ካልእ እውን ኣብኡ ኣብ ቻት እውን ተጻሒፉ ኣሎ ሓበሬታ። ኩሉ ከነንብቦ ጽቡቕ እዩ። ምናልባት ኣይ ቲንክ ሕጂ 8 ኮይኑ ኣሎ፣ 2 ደቂቕ ኣሕሊፍና ኣለና። ንኩልኩም ብልቢ የመስግን። ፌቡ፣ ናቱ፣ መምህር ሰሎሞን፣ ከምኡውን ዶክተር ዳንኤል፣ ኩልኩም እቶም ሓሳብ ዝሃብኩምን ርእይቶ ዝሃብኩምን ደጊመ ንኩላትኩም የመስግን። ደጋጊምና ከምቲ ኩሉ ግዜ ንብሎ እዩ፣ ኣብዚኣ ሓሳብ ንሓሳብ ንለዋወጠላ፣ ንሓድሕድና ንማኸረላ መደብ እያ። ብዛዕባ ከምዚ ርእስቲ እንተንዛረብ ትብልዎ ነገር እንድሕር ኣልዩ ኮይኑ ኣብታ ናይ ቻት፣ ናይ ዋትሳፕ ግሩፕ ቻት ኣብኣ ሓሳብ ጽሓፉልና። እንተ ደኣ እንተመጸ ጽቡቕ እዩ ትብሉ ተኮይንኩም፣ ኩላትኩም እንድሕር ተሰማሚዕኩም ንዶክተር ኣብርሃም ክረኽቦ ክፍትን እየ ኣነ ማለት እዩ። ደጊመ ንኩላትኩም ኣብዚ ዘለኹሞ ሰላምን ጥዕናን ይምነየልኩም። ዕላማና ከመይ ጌርና ኣብ ስደት ዘጋጥመና ብድሆታትን ሽግርን ንፈትሕ፣ ብፍላይ ኣብ ናብራና ማለት እዩ፣ ምስ ዘለና ናይ ባህሊ ይኹን ናይ ኩሉ መዳያዊ ናይ ፍልልይ ናይ ኣነባብራ ኣብዚ ከመይ ጌርና ጥዑያትን ዕዉታትን ሕብረተሰብ ክንከውን ንኽእል ንምህናፅ እዩ፣ ንምዝራብ እዩ። ስለዚ ደጊምና ስለቲ ቀጻሊ ተሳትፎኹም ኣዚና ንመስግን። 41 42 ሰባት ኣምሲና ሎሚ፣ ኣዝዩ ኣገዳሲ እዩ። 2 ሰዓት ሙሉእ ኣብ ክንዲ ኣብ ዘይጠቅም ነማሲ ብሓባር ከምዚ ኢልና ሓሳብ ንሓሳብ ክንለዋወጥ ምምሳይና ኣገዳሲ እዩ። ኣብታ ቻት ጸሓፉልና እንተ ደኣ ብዛዕባ እንታይ ክንዛረብ ከም ዘለና ኣብታ ዋትሳፕ፣ ምክንያቱ 2 ሰሙን ዕድል ኣላትና። እቲ ኣሳይመንት ንህቦ፣ እቲ ዕዮ ገዛ ንህቦ ሰብ እውን ግዜ ክህልዎ ምእንቲ ውፅእ ምስ በልና ሓሳብ፣ ዝኾነ ሓሳብ ኣብ ርእስኩም ተመፂኩም ብዛዕባ እዚ እንተዝቐርብ እንድሕር ኢልኩም ከነቕርብ ንኽእል ኢና። ፌቤ ደጊምና ነመስግነኪ ስለቲ ቀጻሊ ኣበርክቶኺ። ስለዚ ኣብ ኩሉ ጽባሕ ድማ ሰናይ ናይ ስራሕን ናይ ዕረፍትን ናይ ትምህርቲ ምጅማርን ግዜ ክኾነልና ተስፋ ገብር። ፌቡ። ኣሜን። ዳንክሽን። የቐኒየለይ። ኣነ ከማን ጽን ኢልኩም ምስማዕኩም ናይ ኢንትረስት። Thank you. የቐኒየልና። ሕራይ የቐኒየልና። እሞ ሰላም ምሸት፣ ሰላም ቀንዩ። ሰናይ ምሸት። ሰላም ምሸት። የቐኒየልና። ሰላም ምሸት ንኹላትና። ቻው፣ ሰላም ምሸት። ኦኬ፣ ሰላም ቅነ። ሕራይ፣ ኦኬ። ብልቢ ነመስግን። የቐኒየልና ኩልኹም። ብሩኽ ምሸት። የቐኒየልና ንሕና እውን። ኦኬ። ብሩኽ ምሸት። ብሩኽ ምሸት።